أو طرحي زلو أو طرحي دلو هاليلويا نفسنا أب إغزابير حديقة أنت زي تتصبع بقى كله كنتو ناي كنتو نت كنتو ددحر نفاس مغيايو ገንዘብ ተመጻ ያርፈካ ወርቅ ጨርቅ ተመጻ ያርፈካ እግዚአብሔር ግን ሙሉ ሰላም አለው ሙሉ ውሕስነት ዘለው ሴፍ ቦታ ሴፍ በቃ ዕረፍቲ ዘለው ሰላም ዘለው ከም ይኹነልኩም ሕዋተይ ሃሌሉያ ሰላምኩም ይብዛ ሃሌሉያ በቃ አምሮ ቆጻጸር ሰላም ክርስቶስ ካብ ጸጉሩ ርእሶም ክሳብ ጽፍር እግርኩም ይቆጻጸር ፍጹም ህድአት ለማዓልቲ ቡዬ በቃ መጽ እግዚአብሔር ይመስገን ቡዬ መጽ በቃ እግዚአብሔር ይመስገን ፍጹም ዕረፍት ክትዕርፉ እግዚአብሔር ይዝናግረኩም አሉ ንፈልጦይና ነፍስና ግን ስለተረስዕ ስለተውኸና ኩሉ ግዜ ከነዘክራ ይግባአና ኩሉ ግዜ ነፍሰይ ሃዲ እኺ አው ጥራይ ተጸበይ ንበላ ዕረፊ ሃሌሉያ ግደፍኒ ታውኽኒ በቃ ነፍስና ረባሽታ እቲ ነፍሲ ባዕሉ በቃ ኸሚዩ መንፈስና ኃይሉ እንተ ዘይ ተዘቢልዋ ረባሽት ያነሳ ለማዓልቲ ነፍሳትና ሁላትና በቃ ብዘለና ሁላትና በኦንላይን ዝካታተሉና ኩሉ ነዚ መደብ ዝሪኦ ዘበለ ዕረፍቲ ይኹነሉ ኣብዚ ከባቢና ዕረፍቲ ይኹን ሃሌሉያ ኣብዚ ከባቢና ዕረፍቲ ይኹን ሃሌሉያ መን ይፈልጥ ለማዓልቲ ኣብዚ ከባቢ ተዕለብ ጥደላ ነፍሲ ትህሉ ትኸውን ነፍሲ ቅጥለት ክትፍጽም ትደሊ ደላ ነፍሲ ዝጸባ ዕጹብ ማዕጹድ በጽሐት ትህሉ ትኽእል ያ ሰላም ንሰድዳለና ካብ ቤት አምላኽ ካብዚ ቤት አምላኽ ዕረፍቲ ህድአት ንሰድዳለና እግዚአብሔር አምላኽ ጸሎታይ ትንዕቕኒ ኻንስኻ ኣብዚ ከባቢ ኣብዚ ዘለናዮ እግዚአብሔር ይመስገን ሓንቲ ነፍሲ ዝጨነቕ አንተላ ሎሚ ትዕርፍ ፍጹም ዕረፍቲ ይኹነላ ኣብ ኩሉ ሆስፒታላት ዝጭነቃ ደለዋ ነፍሰት ሎሚ ንዝክረና ኣለና ኣብ ቤት ማዕዘርቲ ኣብ ኩሉ ቦታ አምናይ አእምሮ ሕሙማን ኣብኡ ዘለው ነፍሳት ሎሚ ንዝክሮም ኣለና ካብ ቤት አምላኽ ንባርኾም ኣለና ፍጹም ዕረፍቲ ህድአት ክኾነሎም በቃ ፍጹም ክሳዕ ዝግረሙ እግዚአብሔር ይመስገን ንስኻ ትኽእል ኢኻ ንስኻ ኣብ ኩሉ ኣለኻ እግዚአብሔር ይመስገን መንፈስካ ንልእኸሎም ኣለና ዕረፍቲ ክኾነሎም ንጸልይ ኣለና እግዚአብሔር አምላኽ አባኻ ጥራሕ ዘሎ ህድአት እግዚአብሔር ይመስገን በእውነት ሓንሳብ እግዚአብሔር ክሰርሕ ከሎ ንሕና ኣይንፈልጦይና ንምንታይ ንጽልለና ኣይንፈልጥን ነገር ግን ይሰርሓሎ መንፈስ አምላኽ ኣብቲ ድጸልናዮ ኣብኡ ከስልጥ ደሊሎ እግዚአብሔር ይመስገን ዝተጨነቁ ነፍሳት ሎ መዓልቲ ረሃዋ ይኹነሎ በቃ መፍታሕ ይኹነሎ ሰላም ይኹነሎ ምብል ኣለኹ ካብ ቤት አምላኽ ካብዚ ንባረኽ ኣለና ካብዚ ጥዑም መንፈስ ትሰድድ ንልእኽ ኣለና እዚ መንፈስ ካዚ ከባቢ ክቋጻጸሮ እግዚአብሔር አቦ ንጸልይ ኣለና እግዚአብሔር አምላኽ ንስኻ ትፈልጥ ኢኻ እንታይ ከመይ ትገብር ኣይትፈልጥን ንሕና ኣይንፈልጥን እንታይ ትገብር ኣይንፈልጥን ንሕና ነገር ግን ንጸልይ ኣለና እግዚአብሔር አምላኽ ንሕና ዝተዓምናዮ ክጥዕምዎ ንጸልይ ኣለና ህድአት ሰላም ካባኻ እሙ እግዚአብሔር አቦ ንጸልይ ኣለና ሃሌሉያ thank you Jesus እግዚአብሔር አምላኽ ተመስገን ኢየሱስ ሃሌሉያ ሃሌሉያ እግዚአብሔር አምላኽ ኣብዚ ጊዜ እዚ ኣብዚ ክፉእ ዘመን ነፍሳት ብጭንቀት በቃ ተበሊዐን አእምሮ ሰባት ተታሒዙ ክውጠር ክትኮስ ደልዩ ንሕና ግን ሰላምካ ዕለቕሊቁና እግዚአብሔር ይመስገን አባኻ ተወኪልና ኣለና ኣብዚ በቃ መውጽእ ዘይብሉ ጊዜ ሃሌሉያ መውጽእ ጌርካልና ነመስግነካ ኣለና ሃሌሉያ thank you ሩባታት ማይ ህይወት ካብ ከብድና ፈልፊሉ ሃሌሉያ ነህለና ንነብር ኣለና thank you Jesus ተመስገን ኢየሱስ ሃሌሉያ እዚ ንሕና ዝጣዓምናዮ ኩሉ ህዝቢ ዓለም ይጣዓሞ ምድሓን ይኹን ሃሌሉያ ወንጌል በኃይል ይሰበኽ ምድሓን ነፍሳት ይኹን ሃሌሉያ thank you Jesus ሃሌሉያ ሃሌሉያ thank you Lord ንባረኸካ ኣለና እግዚአብሔር አምላኽ ተመስገን ነፍስና ተኽብረካ ተዕብየካ ኣላ ሃሌሉያ እግዚአብሔር አምላኽ ብርግጽ መንፈስካ ይዘገልግለና እሞ እግዚአብሔር አምላኽ ሎሚ መዓልቲ
ንምንታይ ከምዚ ዓይነት ጸሎት ክጽለ ስለ ዝደለኻ ኣይንፈልጥን ግና ትበጽሐ ነብስላ ሎ መዓልቲ I know it እግዚአብሔር ይመስገን ሎሚ ትብጽሐ ነብስላ ሃሌሉያ ሎሚ ትድሕድ ነብስላ ሎሚ ከሞት ተርፍ ነብስላ እግዚአብሔር ይመስገን ሃሌሉያ ስቂልና ይኮና ናብዚ ናይ ሃይማኖት ልምምድ ወይ ንደጋግሞ በሐቂ ነን መዓልቱ ብዘገርም ነገር እግዚአብሔር ይስልጥ በአና ጌሩ ይሰርሕ እግዚአብሔር ይመስገን ሃሌሉያ thank you Jesus ሃሌሉያ ተባረክ አምላኬ ተመስገን ሃሌሉያ አጅድማ እግዚአብሔር ይመስገን ከምኡን ምድርና ንዝክራ ለና እግዚአብሔር አምላኬ አቦ ምድሓን ክኸውን ሰላም ክኸውን عرفتي كخون هدأت كخون نصلي علينا لومي يتصببوا من إسيات أمدرنا نصلي يلو مالنا بمسته بالشجارة بولفتات تأثروا لو معلتي مفتاح كونه لوم نصلي علينا بتي خونتات تأبيبوهم نجاراتهم بيك فتحوا سلدي فلتو نام مسته نام الشجارة أوز تألكم من إسيات لو منو تصوم علينا لومي موت أيخون بلالخو مفتاح يخون بلالخو أمرهم سحيتهم كافتي رياليتي زتبات خوبك بزوحات من اسيات هلو وذكرهم الله بز معلتزي عرفتي سلام فوسي هاليلويا أبيت ما أسرتي تأبيبوهم دلو كم تأسرتهم كوين تصلي اللخو ويتا سلام كتصدلهم عرفتي كخون اللهم مفتاح كخون اللهم تصلي اللخو لومي دتصابا نفسي اب إرترا لومي راهوا يخون الله I don't know يفلطني ግን እግዚአብሔር ትኽእሊኻ ሰማያ ጨንዲኻ በቃ ረድኤት ኩነሎም ርዳዮም ሃሌሉያ አቦታት አዴታት መንእሰያት ሃሌሉያ ክትበጽሖም ንጽልይ ኣለና ህፃናት ሃሌሉያ ሃዲአ ነብሶም أباها تعرف لو ما عالتي كسوارهم تصلي الله لو ما عالتي بقى كسواتهم تصلي الله لو ما عالتي كردهم I don't know كم ينتهي انت عفلتن كنا رد أيام إد كان مدحن حد صار يكونتن إد كحد صار يكونتن بتصحيهم دتأميت نفسي تسقف كابي مجيب بزي تردهم من قد يتقابوا هاليلويا እግዚአብሔር አምላኬ ንስኻ ትኽእሊኻ እነሆ ንምድርና ሓሊፍና ንዓኻ ንበካለና እግዚአብሔር አምላኬ ንስኻ ክትረድአ እነሆ አይ ክትናወፅንያ ክወግሕ ከሎ እግዚአብሔር ክረድአ ይብልካ ኢኻሞ ቃልካይሞ አይ ክትናወፅንያ ኤርትራ ክወግሕ ከሎ ክትረድአ ኢኻ ንስኻ ርድአያ ሃሌሉያ بحق رديتك هاليلويا بحق كوني أمدرنا እግዚአብሔር ይመስገን ግን ንዓኻዝ ቅድመካ የለን ኣይትድንጉኒኻ ኣይትቕልጥፍኒኻ ንዓኻዝ ቅድመካ ወላ ሓደ የለን ኣብ ግዜኻ እሙኒኻ እግዚአብሔር ይመስገን ንሕና ድሩትዩ ዓቕምና ኣብ ግዜው ንሕፃሪና ንስኻ ግን ግዜን ኩነታትን ኣይክልክለካን بحق እግዚአብሔር ንዓኻዝ ቅድመካ የለን بحق ኣይትቅደምኒ ኢኻ ብለካ ኣለኹ ክወግሕ ከሎ ክረድአ ይብልካና ኢኻ ክትወግሕ ዩ ሃሌሉያ ከዝረድአ ኢኻ ድማ ኣይክትናወፅና ድማ ሰላማ ድማ ክበዝሕ ዩ ሃሌሉያ ኦ ሃሌሉያ thank you Jesus ከምኡ ድማ እግዚአብሔር ይመስገን ንውሉድና ሃሌሉያ ሃሌሉያ لومي يصلي الله እግዚአብሔር ይመስገን እቶም ኣብዚ ዝሃብካኒ ውልደይ ዝሃብካና ንኹላትና ፍረብርክና ዝኾኑ ደቅና እግዚአብሔር ይመስገን ሰላም ካኽበዝሓቦም ይጽልይ ኣለኹ በቃ በፍጹም ሰላም ክዕለቕልቑ ጸልይ ኣለኹ በፍጹም ህድኣት ካድኡ ጸልይ ኣለኹ በፍጹም ህድኣት ኣባኻ ሃዲኦም ክጽበዩ ኣባኻ ክዓርፉ ጸልይ ኣለኹ እቲ هياو ملكوتاو زخونه قالوم يخغهادلوم كردኦም بلوم معلت تصلي ኣለኹ ጎይታ ርድአዮም ንደቅና ፍጹም ዕረፍቲ በጽሐዮም ሃሌሉያ ኣብዚ ዝተናወፀት ምድሪ ዝናወፁ ደለው ውለድና
كمتم كالو دق عالم كينا وصلوا معلتي أحلفة هبكوها رجعيهم سلامي مبزح هاليلويا بفتصم توكلتم أباخا يكون هاليلويا سلامهم أصبقوا يقوات أصارهم هاليلويا هاليلويا ولدنا نصلي علينا እግዚአብሔር አምላኬ ሰላምካ ካብ ጸጉሩ ርእሶም ክሳብ ጽፈ እግሮም ክቆጻጸሮም ኣብ ቤት ትምህርቲ ብሩኻት ኣብ ዓዲ ኣብ ገዛ ኩሉ ብሩኻት ክኾኑ ጸልያለሁ ቃልካ ዝተረድኦም ኣብቲ መንፈሳዊ ዓለም ፔኔትሬት ገይሮም ዝወጹ ዝጥሓስ ክኾኑ ጸልያለሁ ክወጹ ክፈሪውን ፍሬኦም ድማ ነባሪ ክኾኑ ጸልያለሁ ርእስን በርጭራ ከይኮኑ ጸልያለሁ ለዓለም በርታሕቲ ከይረከቡ ጸልያለሁ እነሆ እግዚአብሔር ይመስገን ሰይጣን በኦም ባህ ይበሉ ሕረር ባዳ ይበል አጀንዱ ይበጣጥሱ ሃሌሉያ አጀንዱ ዘፍርሱ ውሉድ ጽድቅ ዝጨከኑ ውሉድ ይኹኑ እግዚአብሔር ይመስገን መንግስት ኻዘስፍሑ ጥዕና ይውረሶ ሃሌሉያ ዲቫይን ዝኾነ ሄልዝ ኣብኦም ይኹን ሃሌሉያ መለኮታው ዝኾነ ጥዕና ሃሌሉያ ማንም ዘይነቕንቆ ኣብኦም ይኹን ብላለሁ ሃሌሉያ ዕድሜኦም ነዊሕ ይኹን ሃሌሉያ ክብረትካ ደግነትካ ኣውሬዮም ዕድመ ጸጊቦም ካብ ዝምድሪናዊ ቦታቶም ይተኣከቡ ኣብዘይ ዕድሚኡ ዝመውት ውላድ ኣይሃልወና ሃሌሉያ እግዚአብሔር ኣቦ ዕድሜኦም ነዊሕ ይኹን ሃሌሉያ ክፉእ ሞት ድንገታዊ ሞት ካብ ቅድሚኦም ይርሕቕ ኣለኹ بدم يسوع شفنهم علىه شفنكم هاليلويا addiction كفوق من المماد مهروت ألمات بتاعت خلّه هاليلويا أجماد بتاعت خلّه هاليلويا أبتغادك أنا هيك قربي بتاعت خمالله فتصم كيك أربعم هاليلويا الصوم رأسه خطف له هاليلويا فتصم تسألك خون تسألي عليه أب منجو تمرتي سحتاتنا منجو دك أنا فتصم تسألي نبصم كتفنفنو تصلي عليه እግዚአብሔር አምላኬ ነገር ዕድመ ኮይኑ ደፊኡ እንኳ ተመጸበ ኃይሊ ነገር ግን አቤት ካተሐሊኹም ክነብሩ ጸልይ ኣለኹ ከምዘይ ወጹ አቤት ካነ ዘለዓለም ይንበሩ ከም ሳሙኤል ኣብቲ ኮራፕት ድኾነ ሲስተም አትዮም ይዕርዩ ሃሌሉያ ኣብቲ ኮራፕት ድኾነ ሲስተም አትዮም ድምጽኻ ክሰምዑ ክለማመዱ ጸልይ ኣለኹ إنه نبتخالو ما أخل تخالو إلا أخاكم الله خمس بالكا دكنا أما أخل تخالو خينهم عينهم قحز بلا كل زرد أم خونو تسألي الله هاليلويا تسألي يوم فتون تومن كلاليو إنه كم أود ما بتسبب كمل على سو بتزجرم تسبب بمفرح أملاك كمل على سو تسألي الله نتي رخص نتي توريد ما توري كله بك أنا تحكي أنا حسوت حتيات صدق دما صدق يخبلو قص صبري زي فرحو هاليلويا أما بك هاليلويا أبقدم شو ما متدويلهم زفردو هاليلويا كونو تصلي الله سلازي نجر እግዚአብሔር መስገነክ ካለሁ ስለዚህ ነበርና ጊዜ መስገነክ ካለሁ ስለቲ መንፈስካ አብዝ ቦታ ዘሎ ይመስገነክ ካለሁ እግዚአብሔር አምላኬ ስለዚህ ነበርና ጊዜ ስለዚህ ህልውና ጊዜ ንዓኻ ሕሊፈ በካለሁ በሐቂ አብዝ ቦታ ንስኻ በይነኻ ክበር ንስኻ በይነኻ ተረአ ኩሉ ንገብሮ ዘበለ ንዓኻ ጥራይ ንበይነኻ ይኹን በሐቂ ሓደ ሰብ አብዚ አይርአ ሃሌሉያ በሐቂ ንስኻ ግን አብዝ ግነን ሃሌሉያ ነዚ ቦታ ተቆጻጸሩ ንስኻ ኩሉ ነገር ንስኻ ተቆጻጸር እግዚአብሔር በመዝሙርና በቃል አምላኽና በኩሉ ነገርና በምእታውና በመውጻና ንስኻ ጥመይንኻ ክበር ካብዚ ከድና ብደሓን በሰላምና ቤትና ክንኣቱ ስለትፈቱ ስለዝኾኑ እግዚአብሔር ይመስገነካ ኣለኹ ኩሉ ጊዜና ተብረኸቦ ንስኻ ክበረሉ አሜን ክብርን እንሰጣለን በዙፋኑ ስር
ምስጋናችን በፊቱ ሞገስ ያገኝና ከፍ ብሎ ያርግ ዛሬም እንደገና ክብር ለሚገባ ክብርን እንሰጣለን በዙፋኑ ስር እንሰግድለታለን ምስጋናችን በፊቱ ሞገስ ያገኝና ከፍ ብሎ ያርግ ዛሬም እንደገና እናመሰግንሃለን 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 እኔ አመሰግንሃለሁ ጌታ አመሰግንሃለሁ ጌታ አመሰግንሃለሁ ጌታ አመሰግንሃለሁ እኛ አመሰግንሃለን እናመሰግንሃለን አባብዬ ሃሌሉያ ንግሆ ስለዝገበርካ ጎይታ ተመስገን ተሲና አፍና ምስጋና ስለዝመላካዮ ተመስገን እናመሰግንሃለን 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 ጌታ አመሰግንሃለን አሜን አሜን ጌታ ክብር ለሚገባው ክብርን እንሰጣለን በዙፋኑ ስር እንሰግድለታለን ምስጋናችን በፊቱ ሞገስ ያገኝና ከፍ ብሎ ያርግ ዛሬም እንደገና እናመሰግንሃለን ጌታ አመሰግንሃለን ጌታ አመሰግንሃለን ጌታ አመሰግንሃለን እኔ አመሰግንሃለሁ እኔ አመሰግንሃለሁ እኔ አመሰግንሃለሁ ጌታ አመሰግንሃለሁ ጌታ አመሰግንሃለሁ ጌታ አመሰግንሃለሁ እኔ አመሰግንሃለሁ ዕድል ስለዝሃብካ ግና አመሰግንሃለሁ ካብ ኩሉ ስለዝሓለኻ አሜን ይኹነልካ ክብሪ ይኹነልካ አምልኾ ይኹነልካ ዕልልታ ጎይታ ሃሌሉያ ኩሉ ሰብ እስከ ዕልልታ ይሃቦነ ዝጎይታ እዚ ንግሆ ስለዝገበረ ሃሌሉያ ደቂስና ክንትስእ ስለዘኽኣለ ሃሌሉያ ይኹነልካ ክብሪ ጎይታ ሃሌሉያ እናመሰግንሃለን አባ ሃሌሉያ እናመሰግንሃለን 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 ጌታ አመሰግንሃለሁ ጌታ አመሰግንሃለሁ ጌታ አመሰግንሃለሁ እኔ አመሰግንሃለሁ እናመሰግንሃለን
ዝረአን ዘይረአን ስለዝሓለኻ ኣቦ ስለዝኾንካ ሃሌሉያ እንደገና ደው ናይ ምባል ሓይሊ ስለዝሃብካ ሃሌሉያ ብትብዓት ናብቲ ዝፋን ጸጋ ክንቀርብ ካው ጸጋ ክንቅበል እግዚአብሔር ስለዝፈተኻ እናመሰግንሃለን ናይ ንስሓ ዕድል ስለዝሃብካኒ እንደገና ስምካ ጸዊዕ ሓይሊ ክቅበል ስለዝረዳእካኒ እንደገና ኣብ ቅድሚኻ ማሊደ እግዚአብሔር መልጽ ጸሎተይ ቅበል ስለዝገበርካኒ እናመሰግንሃለው ጌታ መሰግንሃለው ጌታ መሰግንሃለው ንስምካ ጸዊዕ ሃሌሉያ مملع كم دلو እግዚአብሔር ዝምስተውዓል ስለዝሃብካና ተመስገን بحيلي وي بخلات هاي كونن ጎይታ መንፈስካ ስለዝረዳአና እናመሰግንሃለን ሃሌሉያ እናመሰግንሃለን አባ ሃሌሉያ እንደገና አምላክ ሃሌሉያ እንደገና ኃይል ስለዝሃብካ እንደገና ዕድል ስለዝሃብካ ጎይታ ስምካ ይባረክ ሃሌሉያ بسمك هاليلويا كمبرتع سلازردا كان سمك يبارك هاليلويا هاليلويا يسوع نمفقاري زدرغني عخا عبهوتي جلسنا يا بلي نمفقاري زدرغني عخا عبهوتي جلسبو يا بلي نمفقاري زدرغني عخا عبهوتي جلسنا يا بلي انت يدعلو ختف قرني زقبركا مجلتي يا بلو فغرقا عيركبن قنقا يا بلي قنقا انت يدعلو ختف قرني زقبركا مجلتي يا بلو فغرقا عيركبن قنقا يا بلي قنقا
ዝድርኽን ዓኻ ኣብ ህይወተይ ገለጽናይ የብለይ ንምፍቃረይ ዝድርኽን ዓኻ ኣብ ህይወተይ ገለጽናይ የብለይ ንምፍቃረይ ዝድርኽን ዓኻ ኣብ ህይወተይ ሃሌሉያ ገና ሓጣን ከለና ገና ዝተበላሸወ ነገር የብለይ አሜን እንታይ ደኣሉ ከተፍቅረኒ ዝገበረካ መግለጺ የብሉን ፍቕርኻ የብለይ ቋንቋ የብለይ ቋንቋ አይርከበን ቋንቋ አይርከበን ቋንቋ ገና ሓጣን ከለና አፍቂርና ገና ርሑቃት ከለና በክርስቶስ ያቅሪቡና ገና ጥፉአት ከለና ደልዩ ረኺቡና ገና ስቀሎና በልና ስለና ማሊዱ ሃሌሉያ ንምፍቃረይ ዝድርኽን ዓኻ ኣብ ህይወተይ ገለሰና የብለይ ንምፍቃረይ ዝድርኽን ዓኻ ኣብ ህይወተይ ገለሰናይ የብለይ እንታይ ደኣሉ ከተፍቅረኒ ዝገበረካ መግለጺ የብሉን ፍቕርኻ አይርከበን ቋንቋ አይርከበን ቋንቋ የብለይን ቋንቋ የብለይን ቋንቋ አብጋህ ዝበለ መሮር ተደርቤ ረኺብካኒ ኣብ ደምክ ዘለኺ ብህይወት ንበሪ ኢልካኒ بيوت نبريلكاني نمفقاري زدرخن عقا بيوتي جلسنا يبلي نمفقاري زدرخن عقا بيوتي جلسنا يبلي ንምፍቃረይ ዝድርኽን ዓኻ ኣብ ህይወተይ ገለሰና የብለይ ንምፍቃረይ ዝድርኽን ዓኻ ኣብ ህይወተይ ገለሰና የብለይ እንታይ ደኣሉ ከተፍቅረኒ ዝገበረካ መግለጺ የብሉን ፍቕርኻ አይርከበን ቋንቋ አይርከበን ቋንቋ የብለይን ቋንቋ የብለይን ቋንቋ አይርከበን ቋንቋ ኢየሱስ አይርከበን ቋንቋ ሃሌሉያ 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 ነመስግነካለና ሃሌሉያ ንባርከካለና ሃሌሉያ ስለዘፍቀርካና ሃሌሉያ አፍቅርካ ፍቅሪ ስለዝምሃርካና ተመስገን እግዚአብሔር ሃሌሉያ ክብሪ ንህበካለና በአኻ ስለዝተፈቀርና ክብሪ ንህበካለና እግዚአብሔር እዚ ከመጋጣሚ አይንሪኦኒና ክብሪ ንህበካለና ሃሌሉያ ተመስገን አንደራደርም ባንተ ጉዳይ እንደ ቀልዳናይም የሆንከውን መስቀል ላይ ከአብ ዘንድ ያገኘነው ውዱ ስጦታ
አንተ ነህና የኛ ቤዛ አንደራደርም ባንተ ጉዳይ እንደ ቀልዳናዩም የሆንከውን መስቀል ላይ ከአብ ዘንድ ያገኘነው ውዱ ስጦታ አንተ ነህና የኛ ቤዛ አንደራደርም ባንተ ጉዳይ እንደ كم قلد ايريوني بأخا مفقاري لعلو كله እግዚአብሔር هاليلويا كم نورمال كم تراي وسدوني አልደራደርም ኢየሱስ هاليلويا ባንተ ጉዳይ በትናይ መስቀል ወዕለትካ በትመስቀል ዘፍቀርካኒ ፍቅርካ አዋጋዕ ዳጋይነት ሆኒና እግዚአብሔር هاليلويا አንደራደርም ባንተ ጉዳይ እንደ ቀልዳናይም የሆንከውን መስቀል ላይ ከአብ ዘንድ ያገኘነው ውዱ ስጦታ አንተ ነህና የኛ ቤዛ አንተ ነህና የኛ ቤዛ አንተ ነህና ፍቅሩ በሓደ ወዱ ገሊጽዎ ሃሌሉያ بممات حدا ودو قليتو عم مسكال بمشنكار ودو فقرون أبانا قليتو يسوس هاليلويا نمفكاري زد الرغن عخا عبيوتي قلسنا يا بالليل قلسنا يا بالليل لمفقاري زد الرغل عخا عبيوتي قلسنا يا بالليل لمفقاري زد الرغل عخا عبيوتي شمكاي بارك أب عين خاسلة زخبر كان شمكاي بارك هاليلويا آمين منم يبلين بخوم أفكرنا بخوم أبكى بخوم أفكرنا هاليلويا انتي دعلو ختف قرني زغبركا مقلتي يبلون فغرخا عيركبون قانقا عيركبون قانقا يبلين قانقا أنا يبلين قانقا عيركبون قانقا عيركبون قانقا آمين دخومات كلنا فكرنا دخومات كلنا برتعاتي لتصوعنا أبزي دخمنا له أبسنبتي إتينا إدنا أبزي تحوسوا أودو سراحي إتينا أبزي تعرنا له هاليلويا أما أديك دوسال مسبع على أبراهام يساق ياقوب سرعنا بكريستوس بيسوس بخمو أفكرنا هاليلويا أتا هزب أملاق مني كماخا بأملاق استفقر كهزبي مني كماخا هاليلويا قويتا أزي كرعتنا بأخا مفكرنا أزي كرعتي بأخا مفكاري يزي كرعتي يزي تمكحتي እግዚአብሔር ስለዘፍቀርከኒ ሃሌሉያ አፍቂርካ ፍቅሪ ስለዝመሃርከኒ ጎይታ ሽምካ ይባረክ ሃሌሉያ እናመሰግንሃለን አሜን የብለይን ጽድቀይ ጽይቕ ጨርቂዩ ጽድቅና ኣብ ቅድሚኡ ክረአ ከሎ ኩሎም ሓጢኦም ክብሪ ኣምላኽ ሲኢኖም ይዝብል ኢየሱስ ስለዘሎ ማእከልና ግን ሃሌሉያ እሱ ትንጉስ ኣብ ማእከልና ስለዘሎ ግን ሃሌሉያ ክብሩ ኣብ ማእከልና ክገልጽ ፈትዩ ብሙማት ናይ ሓደ
هموماتنا حدا السب هاليلويا مدحنا يبزح سب مسيو هاليلويا أمس قلب ممجاو هاليلويا فقرو قليت يسوس آمين آمين هاليلويا آمين يسوس هاليلويا آمين آمين قويتا نمسجنك سلاز فقرزي كبرن هبكا سلازي እግዚአብሔር ሆይ بشم يسوس ጸልለሁ በኢየሱስ ስም ዝፍቅርዚ ዝሓላ ነፍሲ ዝፍቅርዚ ኖ بشم يسوس ዝጠፋ ነፍሲ ሎሚ እግዚአብሔር ምትሳክ ኸውን በኢየሱስ ስም ኖ እዚ ረኺበልካለሁ ኖ ፍቅርካ ዘክር ከም ዝተባሃለ እግዚአብሔር ሎሚ ተቀዳመይቲ በአኻስተ ፍቅርና ፍቅሪ እዚ አምዝካር ክትኮነልና بشم يسوس سلز طفو نصللنا እግዚአብሔር እዛ ፍቅር እዚ አሎም ምዝካር ክትኮነሎም እዛ ፍቅር እዚ አሎም ምን ዳድ ክትከውን ኣብ ልቦም በኢየሱስ ስም አቦ በአኻ ከም ዝተሐሰቡ በአኻ ከም ተዘከሩ እግዚአብሔር ከም ትዝጠፈ እግዚአብሔር አቤት አቦይ ብዙሕ ማሕደር አሎ ኢሉ ዝተመለሰ ሎሚ ምምላስ ክኸውን بشم يسوس ክርስቶስ ንጽልለና እዛ ፍቅር እዚ አመሊሳክ ነድድ بشم يسوس ንጽልለና كتفكرنا خلها منم سلز جبرنا يكونن قويت بخام أو سلز أفكارنا بخام أو دم ما مملاس كون الله متصل الله بشم يسوس هاليلويا أبو هاليلويا يسوس هاليلويا هاليلويا يسوس قويتاي كلاتنا خبزلنا يوتوم نخيل تسينا واسا نفسيك نبلوين أملاخ مسكن واسا نفسيخا هيوتي حلاوي نايدان الأملاخ زناقف كبحوي برهان عين لبي سلماتي مرهوي أتاكاه النفسي نقوسي تفتوي واسا نفسيخا هيوتي حلاوي نايدان الأملاخ زناقف كبحوي برهان عين لبي سلماتي مرهوي وكاه نفسي نقوسي تفتوي عملخوي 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 نعها مزموري مزماري مزموري نعها عملخوي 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 نعها مزموري مزماري مزموري نعها درازي نبعاتي نتسنان عيي أبحزن بخياتي دبسي عرفتي فوسي خان غسلي تاوي حقوسي تسكامي صوري مجناي سلامي منادا منادا عبزال سنتي سلامي ملكا زنجر ببكا بيتي منادا منادا عبزاق الشنتي مزمور زخون كاني آمين ززمر كانفسي منادا منادا عبزان السنتي ببسحي موغسكا زوزاكا قدمي منادا منادا عبزاق الشنتي مزمور مزمور زخون كاني ززمر كانيسي بينكم مسكانات ملعون عفي بمشهد والمزمور عمدك أسي صوريك الكاب أفكار تعندلا أوهوي كم زيلا ختنبر تعادلا صوريك الكاب أفكار تعندلا آمين كم زيلا ختهلوس
كبري تهب نفسي أوصل صباح كبري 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 تهبكا كبري تبل نفسي أوصل صباح كبري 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 تهبكا هاليلويا يسوس كبري نعخا واسع نفسي هاليلويا قبل معشاخة زوعلان نفسي نفس عارفة له ما يزمرح لنفسي هاليلويا زدلين كله زفلت هاليلويا عبلعو أستيو أستعم أبصلال زلوا زنبر هاليلويا أو وحس زلوا وحسنت زلوا زنبر نقصي تفتاوي وصانف سيخا يوتي حلاوي نايداني الأملاق جناقف كابحاوي برهان عين لبي سلماتي مرحاوي أتاكاه النفسي نقصي تفتاوي وصانف سيخا يوتي حلاوي نايداني الأملاق زناقف كابحاوي برهان عين لبي سلماتي مرحاوي أوكاه النفسي نكوسي تفتاوي واسانف شيخا يوتي حلاوي نايداني الأملاق زناقف كابحاوي برهان عين لبي سلماتي مرحاوي أتاكاه النفسي نقصي تفتاوي عملو خوي عملو خوي عملو خوي نعخا مزموري مزماري مزموري نعخا عملو خوي عملو خوي عملو خوي نعخا مزموري مزماري مزموري نعخا عملو خوي عملو خوي عملو خوي نعخا مزموري مزماري مزموري نعخا عملو خوي عملو خوي عملو خوي أريقنا له هاليلويا نقصي ما أكلنا دلو هابوه هابوه هاليلويا عملو خوي عملو خوي نعخا مزموري مزماري مزموري نعخا عملو خوي عملو خوي عملو خوي نعخا مزموري مزماري مزموري نعخا وصانف شيخا هوتي حلاوي نايداني الأملاق زناقف كابحاوي برهان عين لبي سلماتي مرحاوي أتاكاه النفسي نقصي تفتاوي وصانف شيخا هوتي حلاوي نايداني ألو نايداني الأملاق هاليلويا ألو كابحاوي زوجي ألو ألو كابحاوي أما كالحاوي بسلام زنبر آمين نقصي تفتاوي وصانف شيخا هوتي حلاوي نايداني
ንጉሰይ ተፈታዊ ኣምልኾይ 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 ንዓኻ መዝሙረይ ምዝማረይ መዝሙረይ ንዓኻ ኣምልኾይ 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 ንዓኻ መዝሙረይ ምዝማረይ መዝሙረይ ንዓኻ ዕልልታይ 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 ንዓኻ ዕልልታይ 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 ንዓኻ ጭብጨባይ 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 ንዓኻ ጭብጨባይ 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 ንዓኻ ኣምልኾይ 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 ንዓኻ መዝሙረይ ምዝማረይ መዝሙረይ ንዓኻ ምናዳ ምናዳ ኣብዛ ንስነተይ ሰላመይ መሊካ ዘይደርበብካ ቤተይ ምናዳ ምናዳ ኣብዛ ግሽነተይ መዝሙር ዝኾንካኒ ዘዘመርካ ነፍሰይ ምናዳ ምናዳ ኣብዛ ንስነተይ ብብዝሒ ሞገስካ ዝወፃካ ቅድመይ ምናዳ ምናዳ ኣብዛ ግሽነተይ ዋልታ ዝኾንካኒ ኣብ ቅድሚ ጸላተይ ምናዳ ምናዳ ኣብዛ ንስነተይ ሰላመይ መሊካ ዘንጀርበብካ ቤተይ ምናዳ ምናዳ ኣብዛ ግሽነተይ መዝሙር ዝኾንካኒ ክንደይኩም ኢኹም መዝሙር ዝኾነኩም ጎይታ ክንደይ ዘዘመረኩም ኣብ ማእከል ኩነታት ዘዘመረካ ኣብ ማእከል መከራ ዘመስገነካ ሃሌሉያ ሰይ ምናዳ ምናዳ ኣብዛ ግሽነተይ ብብዝሒ ሞገስካ ዘንጀር ምናዳ ምናዳ ኣብዛ ንስነተይ ብብዝሒ ሞገስካ ዘንጀርበብካ ቤተይ ብንግሆ ምስጋና ትመሎን ኣፈይ ብምሸቱን መዝሙር ኣብ ምድቃሰይ ጽሩይ ቃል ካብ ኣፍካ ትዕንግላ ከምዚ ኢላ ክትዝሉስ ተዓዲላ ኣሜን ጽሩይ ቃል ካብ ኣፍካ ትዕንግላ ኣሜን ከምዚ ኢላ ክትነብር ተዓዲላ ክብሪ ትብል ነፍሰይ ኣብ ዘጽባሕ ክብሬ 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 ትህበካ ክብሪ ትብል ነፍሰይ ኣብ ዘጽባሕ ክብሬ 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 ትህበካ ክብሪ ክብሪ ነፍሰይ ኣብ ዘጽባሕ ክብሬ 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 ትህበካ በረኸት ቤቱ ሕይወተይ ናዝገበ የምብረኒ ኣሎ ዓወተ ኸቢበ ከምዝ ናተይ ናብራ ትነብሩ ዘለኹም ዓዳኩም ኣልዕሎ ባርኹ ኣምላኽኩም ዓዳኩም ኣልዕሎ ባርኹ ኣምላኽኩም ኣምላኸይ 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 ለላይ ጽቡቐይ ኣምላኸይ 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 ፈታዊ ሰናይ ኣምላኸይ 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 ለላይ ጽቡቐይ ኣምላኸይ ኣምላኸይ
ሰናይ ኣምላኸይ ኣምላኸይ ንላይ ጽቡቐይ ኣምላኸይ ኣምላኸይ ፈታዊ ሰናይ እቲ ንህይወተይ ጽቡቕ ዝሓስበና ካባይ ኣብሊጹ ዝጥንቀቐላ ካብ ክብሪ ናብ ክብሪ እናሰጋገረ ኣብ ርእሲ ጸላተይ እነኹ ደው ኢለ ኣብ ርእሲ ጸላተይ እነኹ ደው ኢለ ኣምላኸይ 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 ገላይ ጽቡቐይ ኣምላኸይ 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 ፈታዊ ሰናይ ኣምላኸይ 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 ገላይ ጽቡቐይ ኣምላኸይ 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 ፈታዊ ሰናይ ደራዚ ንብዓተይ ጽናንዕየይ ኣብ ሓዘን ብኽያተይ ገበሰይ ዕረፍተይ ፈውሲኻ ንቑስለይ ታዊ ሓጐሰይ ተሸካሚ ጾረይ ምንጭናይ ሰላመይ ደራዚ ንብዓተይ መጸናንዕየይ ኣብ ሓዘን ብኽያተይ ገበሰይ ዕረፍተይ ፈውሲኻ ንቑስለይ መታዊ ሓጐሰይ ተሸካሚ ጾረይ ምንጭናይ ሰላመይ ደራዚ ንብዓተይ መጸናንዕየይ ኣብ ሓዘን ብኽያተይ ገበሰይ ዕረፍተይ ፈውሲኻ ንቑስለይ መታዊ ሓጐሰይ ተሸካሚ ጾረይ ምንጭናይ ሰላመይ ኣምልኾይ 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 ንዓኻ መዝሙረይ ንዝማረይ መዝሙረይ ንዓኻ ኣምልኾይ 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 ንዓኻ መዝሙረይ ንዝማረይ መዝሙረይ ንዓኻ ኣምልኾይ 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 ንዓኻ መዝሙረይ ምዝማረይ መዝሙረይ ምናዳ ምናዳ ኣብዛ ንስነተይ ሰላመይ መሊካ ዘይጀርበብካ ቤተይ ምናዳ ምናዳ ኣብዛ ግሽነተይ መዝሙር ዝኾንካኒ ዘዘመርካ ነፍሰይ ምናዳ ምናዳ ኣብዛ ንስነተይ ብብዝሒ ሞገስካ ዝመጻእካ ቅድመይ ምናዳ ምናዳ ኣብዛ ግሽነተይ ዋልታ ዝኾንካኒ ኣብ ቅድሚ ጸላተይ ምናዳ ምናዳ ኣብዛ ህይወት ናተይ ሰላመይ መሊካ ዘንጀርበብካ ነተይ ምናዳ ምናዳ ኣብዛ ግሽነተይ መዝሙር ዝኾንካኒ ዘዘመርካ ደሰይ ምናዳ ምናዳ ኣብዛ ንስነተይ ብብዝሒ ሞገስካ ዝወጻእካ ቅድመይ ምናዳ ምናዳ ኣብዛ ግሽነተይ ዋልታ ዝኾንካኒ ኣብ ቅድሚ ጸላተይ ብንግሆ ምስጋናት መሎን ኣፈይ ብምሸት መዝሙር ምድቃሰይ ጽሩይ ቃል ከባብካ ትዕልላ ከምዚ ኢላ ክትሉስ ተዓዲላ ጽሩይ ቃል ከባብካ ትዕልላ ከምዚ ኢላ ትነብር
ያነቃቃኝ የአምላኬ መንፈስ ይዳስሰኝ በኔ ላይ መጣ። እዛ አይደርስም ዋጋ የለውም በሰዎች አፍ የተባለ ሰው። አይገርምም ወይ በቸርነቱ ለሱ ክብር ጌታ ሲያነሳው። ምህረቱ እያስደነቀኝ ለጌታዬ መዝሙር ባመጣ። ያነቃቃኝ የአምላኬ መንፈስ ሊዳስሰኝ በኔ ላይ መጣ። እዚህ አይደርስም ዋጋው የለውም የሰዎች አፍ የተባለ ሰው። አይገርምም ወይ በቸርነቱ ለሱ ክብር ጌታ ሲያነሳው። አይገርምም ወይ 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 አይደንቅም ወይ አይደንቅም ወይ አይደንቅም ወይ አይደንቅም ወይ አይደንቅም ወይ እኔ አውቀው የለም ወይ ያደረገልኝ ከጨለማ አውጥቶ ቀን ያወጣልኝ ቀን ያወጣልኝ። የምን ቁጠባ ነው ምንድነው ዝምታ? ምስጋና ይድረሰው ለሰራዊት ጌታ ለሰራዊት ጌታ። እኔ አውቀው የለም ወይ ያደረገልኝ ከጨለማ አውጥቶ ቀን ያወጣልኝ ቀን ያወጣልኝ። የምን ቁጠባ ነው ምንድነው ዝምታ? እልልታ ይድረሰው ለሰራዊት ጌታ ለሰራዊት ይድረሰው ለሰራዊት ጌታ ለሰራዊት እልልታ ይድረሰው ለሰራዊት ጌታ ለሰራዊት ጭብጨባ ይድረሰው ለሰራዊት ጌታ ለሰራዊት እልልታ ይድረሰው ለሰራዊት ጌታ ለሰራዊት ይድረሰው ለሰራዊት ጌታ ለሰራዊት አምልኮ ይድረሰው ለሰራዊት ጌታ ለሰራዊት የምን ቁጠባ ነው ምንድነው ዝምታ? ምስጋና ይድረሰው ለሰራዊት ጌታ ለሰራዊት። እኔ አውቀው የለም ወይ ያደረገልኝ ከጨለማ አውጥቶ ቀን ያወጣልኝ ቀን ያወጣልኝ። የምን ቁጠባ ነው ምንድነው ዝምታ? እልልታ ይገባው ለሰራዊት ጌታ አሜን። ኧረ ይምላሉ ምስጋና ይድረሰው ለሰራዊት ጌታ ለሰራዊት እልልታ ይገባው ለሰራዊት ጌታ ለሰራዊት ናብ ክብሪ እናሰጋገረ አብርስ ጸላተይ እነኹ ደዊለ አብርስ ጸላተይ ያለ እነኹ ደዊለ አምላኸይ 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 በላይ ጽቡቐይ አምላኸይ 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 ፈታዊ ሰናይ አምላኸይ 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 በላይ ጽቡቐይ አምላኸይ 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 ፈታዊ ሰናይ
دلي خازر خبكنا يسوع شمكا يبارك هاليلويا تمسجن هاليلويا تمسجن هاليلويا هاليلويا سمكا يبارك هاليلويا يسوع هاليلويا نمسكن هالن كبرن هبك لنا እግዚአብሔር هاليلويا هاليلويا يسوع كبرن هبك لنا اتني هوتي صبغ زحسبلا كابايا بليتو زتنكغلا كاب كبرينا بكبري الناس سقاقرة عبرسي تلاتي اني خودويلة عبرسي تلاتي اني خودويلة أملاخي أملاخي كل يسمع بلوه دلاي صبغ يسوع هاليلويا أملاخي أملاخي فتاو السناي شمكاي بارك هاليلويا نامسكن هالن يسوع هاليلويا فتاو السناي آمين شمكاي بارك آمين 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 بلو دلاي صبقي ننفسي نرأسي كافت أنا زحسب الله نلعلي قالوا انتايلو أنا زحسب لكم حسابي فلطيلو which means نسخم نجزار نسخم كوا صبق يتحسبونيكم أنا قلت صبق حسبي صبق مدبالني حساب سناي حساب دحان حساب صبوق هاليلويا حساب مدحاني زلني لقويتا أباكم زلنا حسابي حساب مدحانيو حساب مملاقيو حساب متسائيو حساب منزعك موسايو هاليلويا أملاخي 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 دلاي صبوقي أملاخي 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 فتاو السناي دقيم زحزني كلو زأسرني كابايا كراريو فتصم تدكيلو كابقا غراوتي دزي زري آمين دزيوه زقانا يقاقاي دزي اسمعالو تمسكني قاقاي دزي اسمعالو دقيم زحزني كلو زأسرني كابايا كراريو فتصم تدنكيلو كابقا غراوتي قصي زريلو آمين مسقانا يقانقاي دمسي زسمعالو تمسكني قانقاي دمسي زسمعالو تمسكني يسوع تمسكني يسوع تمسكني يسوع تمسكني يسوع بزين السوق عنقاية بالليل نعخاز خوين بزين السوق عنقاية بالليل نعخاز خوين بزي بقوق علات بالليل نعخاز خوين بزين السوق عنقاية بالليل نعخاز خوين
ተመስገን የዝብለካ ደጋጊመ ደጋጊመ ተመስገን የዝብለካ ደጋጊመ በልዎ ተመስገን የዝብለካ ስለ ሁሉ ነገር ደጋጊመ ስለ ምሕረትካ ተመስገን ስለ ተዘይንገር አባታው ጉስነትካ ተመስገን ስለ ተዓቢ ክብርካ ተመስገን አሜን ተመስገን ተመስገን ናይ ክብሪ ዕዱምና ማእከልና ስለ ዘለኻ ምእካብና ምእካብ አወዳትን አዋልድን ስለ ዘይገበርካዮ ተመስገን ኣብቲ ስኻ ዘለኻዮ ክንህሉ ስለ ዝፈተኻ ተመስገን አው ምንጋፍ አው ድማ ምትሳእ ስለ ዘሎ ተመስገን ኣብዚ ስለ ዘለኻ ተመስገን ካብ ሰሎሞን ዝዓቢ ብዚ ስለ ዘለኻ ተመስገን አሜን ተባረኽ ሃሌሉያ ደጋጊመ ተባረኽ ዝብለካ ስለ ኩሉ ትብ ህይወተይ ዝገበርካዮ ተመስገን በልዎ ዕድል ተረኺቡ ከሎ በልዎ ተመስገን በልዎ ኩሉ እንዳሰምዐ ሽግርኩም እንዳሰምዐ ኩነታት እንዳሰምዐ ዘፍርሐኩም ነገር እንዳሰምዐ ተመስገን ሃሌሉያ አነ ንምስጋን ጎይታ ይፈርህኒ ሃሌሉያ በልዎ ሃሌሉያ ካብ ነገረይ ስኻ ስለ ተዓቢ ተመስገን ነቲ ዘፍርሐኩም በልዎ ኣብ ቅድሚዮ ኣመስግኑ አሜን ተባረኽ ዝብለካ ደጋጊመ ደጋጊመ ተባረኽ ዝብለካ ደጋጊመ ደጋጊመ ተባረኽ ዝብለካ ደጋጊመ ደጋጊመ ተባረኽ ዝብለካ ደጋጊመ ደጋጊመ ልዕል ዝብለካ አሜን ንጉስ ሆይ ሃሌሉያ ሃሌሉያ ልዑል እግዚአብሔር ልዕል በል ኣብዚ ጉባኤ አሜን ልዕል በል ንስኻ ኣብ ልዕሊ ነፍሲ ወከፍና ንስኻ ልዕል በል እግዚአብሔር ግዛ ግዛ ይብለካ ደጋጊመ ደጋጊመ ኣብ ልዕሊ ኩሉ ንስኻ ግዛ ኣብ ልዕሊ ኩሉ ነገርና ንስኻ ግዛ እግዚአብሔር መላኽ ስለ ዝኾንካ ኣምላኽ ስለ ዝኾንካ ንስኻ ንጉስ ስለ ዝኾንካ ንስኻ መፍርሒ ስለ ዝኾንካ ንስኻ ንጉስ ስለ ዝኾንካ እግዚአብሔር ኣብ ልዕሊ ኩሉ ንስኻ ግዛ ጎይታ ኣብዚ ጉባኤ ንስኻ ግዛ ኣብ ህይወተይ ንስኻ ግዛ ኣብ ናብራይ ንስኻ ግዛ ኣብ አንደበተይ ንስኻ ግዛ ኣብ ኩሉ ተሓሳስባይ ንስኻ ግዛ እግዚአብሔር ሃሌሉያ ንጉስ ሆይ ንስኻ ግዛ ንስኻ ግዛ ማንም አይዳፋእ ሃሌሉያ አሜን ልዕል በል ዝብለካ ደጋጊመ ደጋጊመ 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 ግዛ ግዛ እብለካ ደጋጊመ ደጋጊመ ግዛ ግዛ ይብለካ ደጋጊመ ደጋጊመ ይብለካ ደጋጊመ ደጋጊመ ሃሌሉያ ክብርና አምላኽ ይኹን ኩላህና ኮፍ ክንበልና ደቅና ድማ መጽኦም ከገልግሉና እዮም እግዚአብሔር አምላኽ ዝተመስገነ ይኹን እንኳዕ ደሓን መጻእኩም እንኳዕ ደሓን መጻእኩም ሃሌሉያ ሕጉሳት ዲና ኣብ ቤት አምላኽ ምምጻና ሕጉሳት ዲና ሃሌሉያ ክብርና አምላኽ ይኹን እንኳዕ ደሓን መጻእኩም ኩል ሰዕ ብጎይታ ተሓጎሱ ብለና ጳውሎስ ክምዕድ ከሎ ኩል ሰዕ ስለ ዝረኸብና ስለ ዝሰኣና ወይ ድማ ካብ ድቃስና ተሲእና ደም ምባልና ብጥዕና ምዃንና እሱ ጥራሕ ኣይኮነን ዝሕጉሰና ካብ ኩሉ ዝዓበየ ነገር እንታይ ኣለና ጎይታ ምሳና ምህላው ብጎይታ ምዃንና ብጎይታ እቲ ምንጭ ሓጎስና ብጎይታ እቲ ዝዓበየ ምንጭ
ሓጎስና ነዚኡ ጳውሎስ ክምዕድ ከሎስ ብጎይታ ኩሉ ሰዕ ተሓጎሱ እግዚአብሔር አምላክ ዝተመስገነ ይኹን ክምዕድ ከሎ እንታይ ይብል ልዕል ኢሉ እምበኣርሲ ኣቱም ኣነ ዘፍቀርኩኹም ዝናፍቐኩም ሓጎሰይን ኣኽሊለይን ፍቁራት ኣሕዋተይ ከምዚ ኮንኩም ብጎይታ ጽንዑ ብል ናይ ጳውሎስ ዝዓበየ ሓጎሱ እትሱ ዝመርሖም እትሱ ብሕብረት ክጸንዑ ዝመዓዶም ሰባት ደው ኢሎም ኣብቲ ጎይታ ጸኒዖም ክሪኦም ከሎ ናተይ ሓጎስ ናተይ ኣኽሊል እዚኡ ዘሐጉሰኒ ይዝብሎም ዘሎ ብሕብረት ክንጸንዕ ሓሳብ ኣምላኽ ይሞኒ እግዚአብሔር አምላክ ናብዚ ሕብረት እንኳን በሰላም መጻኩም አጋይሽ አለውና ዲም ጋሻ በዚ ሓደር የለኸዶ ካበይ መጽካ ሽምካ መንከም ደኾነ ትነግረና ካብ ላስ ቬጋስ አሌክሳንደር እንኳን ደሓን መጻካ እግዚአብሔር አምላክ ዝተመስገነ ይኹን ቤትና ሁሉ ሰዓ ክፉት እዩ ሰንበት ከም ዝዳ መሰለ አምልኾለና ረቡዕ ናይ ጸሎት ጊዜ ለና ሰዓት 6 ፈረቃ እንድጅምር ምሳና ኾንካ ከተሓብር ንጎይታ ከተኸብር ኩሉ ሰዓት ደጊና ክፉት እዩ እንኳን ደሓን መጻካ ካልኦት የለኹምን ደቅና ንጅኹም መጽኦም ትኻል እምተንባታ ዳሕራ ክነግረኩም ንዑ ነጆ Bow your heads and close your eyes. Thank you, Lord, for all your love and all your support. Thank you for everything that you have done for us. Thank you for putting clothes on. Thank you for putting clothes on our body, food on our table, and putting a roof over our head. Thank you for everything that you have done. Thank you for putting your son on the cross for us, Lord. Thank you for everything, Lord. You are the one and only, and you are the Almighty, Lord. You are the one that cast out demons, Lord. Thank you for everything that you have done, Lord. You are the one and you are the only one, Lord. In Jesus' name I pray, amen. Genesis 1:1. In the beginning, God created the heavens and the earth. The earth was formless and without, and darkness covered the surface. And the Spirit of God was hovering over the waters. God said, "Let there be light," and there was light. God saw that the light was good, so he separated the light from the dark and called the light day and the dark night. Genesis 1:6-7. And God said, "Let there be an expanse between the waters and separate the waters from the waters." So God made the expanse, for the expanse is over it and not under it. Genesis 1:9. God said, "The water that is under the sky will come together in one place, then dry ground will appear." And what God said had happened. God called the dry ground land. He called the water that had come together sea. God looked at what he had made. He saw that it was good. Then God said, "The land will cause plants to grow. There will be plants with their seeds and trees with their fruits. Each kind of plant and trees will have its own seeds and fruits." And what God said happened. All kinds of plants and trees began to grow in the ground. The plants made seeds. The trees made fruits with seeds in them. Each plant made its own kind of seed. God looked at what he had made. He saw that it was good. Evening passed, and then it was morning. That was the third day. Genesis chapter 1, verse 20-23. Then God said, "Let the waters abound with an abundance of living creatures
and let every bird fly above the earth across the face of the firmament heavens. And God created great sea creatures and every living thing that moves, with which the waters abounded with according to its kind, and every winged bird according to its kind. And God saw that it was good. And God blessed them, saying, "Be fruitful and multiply, and fill the waters in the seas, and let birds multiply on earth." And the evening and the morning was the fifth day. God said to the land, let the land produce with wild animals, livestock, and creatures. Verse 25, God made the wild animals, living creatures, and wild animals, and God thought it was good. Then God said, "I give you every seed." And then God said, "Let us make man in our own image, and let us make man in our own image, and he will rule over the birds of the air, the fish of the sea, all over the livestock, and all over the earth, and everything that moves along the ground." And God created man in his own image. In the image of God, God created him. He created male and female, and he created male and female. He created them. And then God blessed them and said, "Be fruitful and increase in numbers, and you will rule over the fish of the sea, the birds of the air, and everything that moves along the earth." Then God said, "I give you every seed-bearing plant on the whole face of the earth, and every tree that has fruit with seed in it, they will be yours for food. And all the beasts of the earth, and all the birds of the sky, and all the creatures who move along the ground, I give every green plant for food," and it was so. Then God saw that everything that he made was good. There was morning and there was evening, and it was so. The sixth day. Genesis 1:29 through 31. Genesis chapter 2, verse 1 through 3. Thus the heavens and the earth were completed in all their vast array. By the seventh day, God had finished all of the work that he had been doing, so he rested. And God blessed the seventh day and made it holy, because on it he rested from all of the work that all of the creations that he had been doing. Exodus 3:14. God said to Moses, "I am who I am."
زمني نبرة أملاك نتي برهان قطمات فليو نتي برهان معتي نتي تسمات ليتي أبزال እግዚአብሔር ሰማይ ምድር ፈጢርዎ ከለርአይ መዓልቲ ይኹንዩ ኣድምዎ እግዚአብሔር ሰማይን ምድር ፈጢርዎ ከለርአይ መዓልቲ ይኹንዩ ኣድምዎ أملاخ تأفر قبرو نتيب تحتي تأفر زلو مايات كابتب لعلي تأفر زلو مايات فليو سماي دما بيو እግዚአብሔር ሰማይን ምድር ፈጢርዎ ሳልሳይ መዓልቲ ይኹንዩ ኣድምዎ እግዚአብሔር ሰማይን ምድር ፈጢርዎ ሳልሳይ መዓልቲ ይኹንዩ ኣድምዎ أملاح تحت سماي زلو مايات نتي اكل مايات دما بحر أوصالو نمدرن سعرن زرن فرن ببعينتو زفرن أقوى موصالو እግዚአብሔር ሰማይን ምድር ፈጢርዎ ረብዕ መዓልቲ ይኹንዩ ኣድምዎ እግዚአብሔር ሰማይን ምድር ፈጢርዎ ረብዕ መዓልቲ ይኹንዩ ኣድምዎ ምድሪ በረኸት ነበረ ሰናይ ተብለኒ ማያት ነበረ መንፈስ ኣምላኽ ኣብ ልዕሊ ማያት ይዝምሊ ነበረ أملاك كلتا عبيتي برهانات قبرة تي عابي برهان بمعالتي كسلتن تنئشتي برهان ليتي كسلتن كواخبتي أبتافر سماي قبرة ሰማይን ምድር ፈጢርዎ ሓሙሻይ መዓልቲ ይኹንዩ ኣድምዎ እግዚአብሔር ሰማይን ምድር ፈጢርዎ ሓሙሻይ መዓልቲ ይኹንዩ ኣድምዎ ምድሪ በረኸት ነበረ ሰማይ ኣብ ልዕሊ ማያት ነበረ መንፈስ ኣምላኽ ኣብ ልዕሊ ማያት ይዝምሊ ነበረ أملاك ياود نفسي زلو ونجر جزبل انسساوين أف سمايا واف مفرابلة فريون تبازحون نمايات بحري ملوا أواف كأ أمدري بزحا إلو بارخم እግዚአብሔር ሰማይን ምድር ፈጢርዎ ሰለስተ መዓልቲ ይኹንዩ ኣድምዎ እግዚአብሔር ሰማይን ምድር ፈጢርዎ ሰለስተ መዓልቲ ይኹንዩ ኣድምዎ ምድሪ በረኸት ነበረ
ድማ ብመልክዑ ዝተፈጠረ ተባዕታይና ኣንስታይን ገይሩ ፈጠሮም ኣብ ባሕርና ምድርን ክገዝኡ ስልጣን ውን ሃቦም ባሪኹ ፍረዩን ተባዝሑን ንምድሪ ምልእዋን ምለኽዋን በሎ እግዚአብሔር ሰማይ ምድርን ፈጢርዎ ሸውዓነ ዓቲ ይሁን ኢሉ ኣቂምዎ እግዚአብሔር ሰማይ ምድርን ፈጢርዎ ሸውዓነ ዓቲ ይሁን ኢሉ ኣቂምዎ ምድሪ በረኻን ጽራይ ነበረ ሰማይ ተምልልና ነበረ መንፈስ ኣምላክ ውሽጢ ማያት ይዝንቢ ነበረ ኣምላኽ ሰማይን ምድርን ኩሉ ሰራዊታቶምን ፈጸሞ ነቲ ዝገበሮ ኩሉ ግብሩ ምስ ረኣየ ጽቡቕ ከም ዝኾነ ረኣዮ እሞ ካብቲ ግብሩ ፈጺሙ ዓረፈ ነታ መዓልቲ ባረኻን ቀደሳን እወ One, two, three, four, five, six, seven. 1, 2, 3, 4, 5, 6, 7. On day number 1, God made light. He made the day, He made the night. On day number 2, God made the sky. It's big and blue and way up high. Whoa. Whoa. On day number 3, God made the sea. He made the land and He made the tree. On day number 4, God made the stars. He put the sun in the sky and super duper far. Whoa. Whoa. God made you and God made me. He made everyone, everything we see. He made the earth and He made the heavens. 1, 2, 3, 4, 5, 6, 7. 1, 2, 3, 4, 5, 6, 7. On day number 5, I made birds and fish, dolphins and whales and things that go squish. On day number 6, God made animals and bugs, foxes and cubs, all for us to hug. Whoa. Whoa. On day number 6, God also made man. He said it was good and part of His plan. On day number 7, God stopped to rest. He saw what He made, it was His best. Whoa. Oh. God made you and God made me. He made everyone, everything we see. He made the earth and He made the heavens. 1, 2, 3, 4, 5, 6, 7. 1, 2, 3, 4, 5, 6, 7. God made you and God made me. He made everyone, everything we see. He made the earth and He made the heavens. 1, 2, 3, 4, 5, 6, 7. 1, 2, 3, 4, 5, 6, 7. 1, 2, 3, 4, 5, 6, 7. 1, 2, 3, 4, 5, 6, 7.
kingdoms will bow down. And every chain will dwell as broken hearts declare his praise. For who is the Lord Almighty? Our God is alive, the Lion of Judah. He's roaring with power and fighting our battles. And every knee will bow before him. Our God is the Lamb that was slain for the sins of the world. His blood breaks the chains. Every knee will bow before the Lion and the Lamb. Every knee will bow before the Lion and the Lamb. So open up the gates, make way before the King of Kings. The God who comes to save is here to set the captives free. For who can stop the Lord Almighty? Our God is alive, the Lion of Judah. He's roaring with power and fighting our battles. And every knee will bow before him. Our God is the Lamb that was slain for the sins of the world. His blood breaks the chains. And every knee will bow before the Lion and the Lamb. Every knee will bow before the Lion and the Lamb. How many of you believe every knee will bow, every tongue will confess? ዋው ተሐጉስ ዩ God bless you guys እንታይ ትርእዩ ኣለኹም እግዚአብሔር ዝተመስገነ ይሁን ንኤርምያስ እግዚአብሔር አምላኽ ራእይ ክልተ ራእይ ሂቦሞ ተቀዳማይ ራእይ እንታይ ዝብል ነሩ እንታይ ትርኢ ኣለኻ ኢልዎ እሱ ድማ እንታይ ኢሉ መሊስሉ ኦም ለውዚ ኢልዎ ጨንፈር ኦም ለውዚ እዚኣቶም ኣብ ጎይታ ተተኺሎም ከዓብዩ ነዚ እንዳጠመትና ነዚ እንዳረኣና ካብ ማእከሎም ዓበይቲ ሰባት ክወፁ ካብ ማእከሎም መማህራን ካብ ማእከሎም ዝተፈላለየ ፕሮፌሽን ንርእሶም ጠቂሞም ንሕብረተሰብ ዝጠቕሙ ንቤት ኣምላኽ ድማ ደው ዝበሉ ካብቲ ጎይታ ድሓንፀፀሎም መስመር ከይወፁ ኣብቲ እሱ ድሰርዓሎም መገዲ እንዳኸዱ ንጎይታ እንዳሰዓቡ ዘመኖም ኩሉ ክውድኡ የእዳውና ልዒልና እስከ ክንባርኾም ኢና እግዚአብሔር አምላኽ ይባርኽኩም እስከበልዎ እግዚአብሔር አምላኽ ይባርኽኩም ጸጉ የብዝሓልኩም ከምቲ እሱ ኣብ ልብኹም ዝቐመጡ ብቃል አምላኽን ብጸጋን እንዳዓበኹም ኣብቲ እሱ ድሰርዓልኩም ስርዓት ህይወትኩም ክትመርሑ ንዑ እንዳሰዓብኩም ክትዓብዩ እግዚአብሔር አምላኽ ዝበለጸ ጸጋ የብዝሓልኩም ከባቢኹም ዘሎ ከይብድሃኩም እስኻትኩም ግን ብጎይታ መንፈስኩም እንዳዓበየ ንኻልኦት ትዕብልሉ ትጸልው ክትኮኑ እግዚአብሔር አምላኽ ጸጋ የብዝሓልኩም ይዕብይኹም ብኩሉ ነገር ሰስኑ ዕበዩ ክፉ ኣይተንክፍኩም እግዚአብሔር ምሳኽም ይኹን ዘመንኩም ኩሉ ዝተባረኸ ይኹን ኣብቲ ወጽዎ ኣብቲ ኣትዎ ኩሉ እግዚአብሔር አምላኽ ቅድሚኹም ይኹን እግዚአብሔር አምላኽ ባሪኽኩም እሞ ንበረኸት ኩኑ ጎይታ ብዙሕ ይፈትወኩም እዩ ንሕና ድማ ንፈትወኩም ኢና ዕበዩ God bless you guys we love you all እግዚአብሔር አምላኽ ዝተባረኸ ይኹን ነዞም ቆልዑ ድማ ስድራ ቤት ከምዚ እንዳዳለኹም ስለተምጽዎም ዓብይ ጾር ይደለኩም ነቲ ጾርኩም ድማ እግዚአብሔር አምላኽ ክውስኸልኩም ኣብ ልብኹም እንዳዓበይ ኸይድ ተስፋ ከይትቆርጹ እዞም ቆልዑ ዓብዮም ንሕና ኮፍ ኢልና ሳቶም ነዚ ቦታ ድወርሱ እዮም እሙኒ ነዚ ተዳልዎም ስለዘለኹም እግዚአብሔር አምላኽ ጸጋ ይብዝሓልኩም
سلام حبتنا قليل ነገር አይኮነትን ትገብር ዘላ አብሶሙን ነዘም ቆልዑ እንዳዳለወት አብዚ አይነት ስርዓት ከአቱ ትገብር ስለደላ ጎይታ ይባረካ ጸሎት ዝበረኸትና حبتنا أريام እግዚአብሔር ይባርክኪ በመዝሙር ዘገልግልኩምና ሁሉም እግዚአብሔር አምላክ ይባርክኩም ናብ መባን 10 ቀድመ መኻድና ቁርብ መተንባህት ኣለዋኒ ናን ከዛረብሞ ናብ መባን 10 ክንከይዲና በድሕሪ ቃል አምላክ ክንካፈሊና እቲ መደብና ብሰሙን ንገብሮ ሁሉ ከም ደሎ ይወዶ ሮቦዕ ናይ ጸሎት መደብ ኣለና ክሳብ ጎይታ ድማ ዳልዩ ካልእ ትምህርቲ ዝህበና ጸሎት ክንገብር ኢና ሰዓ 6 ፈረቃን ጀሚርና እስካዕ ሰዓ 8 ኣብዚ ቦታ ኣለና ሰንበት መደብና ይቅፅል ኣሎ ኩላህና ተተባቢዕና ሓይልና ግዜ ዓዲግና ክንመጽእ ኣብቲ እግዚአብሔር መንፈስ ደለዎ እግዚአብሔር ይሰርሕ እዩ እግዚአብሔር ድማ ብሕብረት ዝግለጽ ኣምላኽ እዩ ብውልቅና እኳ ዝረኽበና ዝዛረበና ዝመርሓና ይኹን እምበረ ካብ ኩሉ ላዕሊ ግንዑ ዝሐጉሶ ብሕብረት ደው ክንብል ከለና እዩ እግዚአብሔር ኣምላኽ ነዚ ሕብረት ድማ ልብና ክለዓል ክድግፈኩም ጸጋ ከብዝሓልኩም እጽሊ ካልእ ደጊመ ከዘክረኩም ዝደሊ ናብ ዌስት ኮስት ምዝገባ ተጀሚሩ ኣሎ ንሓውና ኣማን ብሕጂ ክትምዝገቡ ትኽእሉ ኢኹም ንጁን ባጁላይ 16 ኣብ ካሊፎርኒያ ዝግበር ካምፕ ኣሎ ናብኡ ክትዳለው ብግዜ ምዝገባ ክንጅምር ዝብል ስታይ ዘለና ናይ ጉባኤ ናይ ላስ ቬጋስ ቤተል ቤተ ክርስቲያን ጉባኤ ዓመታዊ ጉባኤ ንአፕሪል 16 ክንገበር መዲብና ኣለና እዚ ክትዕድጉ ኣቀድምኩም ክትዳለው ስርዓትና ሰንበት መዓልቲ ዲኾን ስርዓትና ምስ ፈጸምና ብድሕሪኡ ኣብዚ ናይ ሕብረት ግዜ ክህልወና እዩ ኦፕን ዝኾነ ዲስከሽን ብዛዕባ ማሕበርና ክንዘራረብ ኢና ይህን ምህን ክንበሃል ኢና ኣሆፕ ቤተ ክርስቲያን ድማ ምሳሕ ትዕድመና ትኸውን ተዋሓደ ፊሳ ክትገዝኣልና ጾምና ይተውዕለና እንትኸውን ጽቡቕ ግዜ ክህልወና እሞኒ ግዜ ክትዕድቡ ብሕጂ ኣብቲ ካሌንደርኩም ከተእትዎ ሕድር ክንብለኩም ንፈቱ እዚአን እንደለዋና መተንባህታ ደቂ ኣንስትዮ መወዳእታ መደብ ኣለክን መስለኒ ግዜ ኣይንወስን ኢነን ድሕሪ ቃል ኣምላኽ ሕፅር ድበለት ሓደ 10 ደቂቓ ፀብፃብ ክንበኩም እሞኒ ክንፋኑ ኢና እግዚአብሔር ኣምላኽ ይባረኩም መብኣን 10 መሲሁ ክፅለየልና እዩ ጎይታ ይባረካ እግዚአብሔር አምላክና ነመስግነካ ኣለና ክብሪ ንዓኻ ይኹን እዚ መዓልቲ ሂብካ ሎሚ እውን ኣብ ቤትካ ከምዚልና ደው ክንብል ስለ ዝረዳእካና ንዓኻ ነመስግን ኣቦ ካብቲ ንስኻ ባዕልኻ ጉልበት ጥዕና ሂብካ ዝሃብካና ንቤትካ ዝኸውን ሒዝና መፂና ኣለና እሞ ንስኻ ባዕልኻ ክትባረኹን ኣብቲ ግቡእ መዓሉ ክውዕል ነቲ ዘመሓድሮ ሰብ ጸጋ ከተብዝሓሉ ጽልይ ኣለኹ ዝተረፈ መዓልትና መደባትና ንዓኻ ሓሊፍና ሃብና ብኢየሱስ ክርስቶስ ያው ስም ኣሜን يسوسين عيك تبار أمين كنزي لمساقا من باريك اللي كنت عاويت اللي أخاوي أنا لا أخاخ من بتوي بتيك تبار أمين كنزي لمساقا من باريك اللي تعاويت اللي تعاويت ሓንቲ ጌጋ ፈፂመ ኣለኹ ኣፕሪል ከይኮነስ ማርች ክብል ኢለ እየ ማርች 16 ሰንበት ትኸውን ማርች 16 ሰንበት እዛ ናይ ጠቅላላ ጉባኤ ዝበልኩኹም ምሕረት ግበሩለይ ተን ወርሒ ቁርብ ድፍእ ኣቢለየን ኣለኹ ምክንያቱም ኣብ ኣፕሪል ኮንፈረንስ ክህልወና እዩ ብ11 ድጅምር ኣብ ማርች ክብል ኢለ እየ እሙኒ ጎይታ ይባረካ ወሳሪ ማን ነበር ንኹልኩም አጋጌኩም ነሪ ማርች 16 ሰንበት ይድኸውን ድሕሪ ሰርቪስ ንሓባር ግዜ ክህልወና እብዚ ፀብፃብ ኣቦኸልና ከነቐርብ ኢና እግዚአብሔር ኣምላኽ ይባረኩም ሎሚ ቃል ዘካፍለና ሓውና ጆሲ እዩ እቲ ብልቡ ዘቀመጠሉ እግዚአብሔር ኣምላኽ ንዓና ከካፍለና እግዚአብሔር ባዕሉ መንፈሱ ክዛረበና ዘዳሎ ብገሩ ድማ ክዛረበና እሞኒ ንሕና ድማ ልብና ከፊትና እግዚአብሔር እንታይ ተበኒልና ቃል ሒዝና ክንወፅእ
نزي جيزي نحاونا جوسين منفس قدسين حلفة خيبة بدحريو مسودة ناب حصر دبلت سبصاب كن كينا بدحريو دك أنستيو ناب مدب كن تخدا كم يصنعكم كبر دلون እግዚአብሔር እግዚአብሔር ይባረክ ናይ በሓቂ ንባረክ ኣለና this is I don't know ኣብ ቤተል ከምዚ ርኤ ይፈልጥኒ ደጌታት ሰማይ ክኸፈት ርዮ ስቃዳ ቆሉ I don't know many stable I felt this is big mega church زوم عبيت churchat بتكي ملئن أبزان إشتى church كم زي خفت كله is big that means مس بيت إل قويتها قدّي له مالتي أمين ده حواتي عنتي جن كم أرم تاري كونس بتعمل نفع على نامش from glory to glory لسليسنا نمسع أبزي سماك خفت كله كتيفنا دوابينا كم زي خفت كله when you sense something سمعت فلتهم كفت مسبلة مور توسي كارلو كبري ندات خفت يدخل ندات خفت بزح كم ماي كم زي شان كيلو هم يبوش شيلو هو الرياء حواتي زمانات ملوك قالي لنا منفس تدبل ولا حنتي قبل الكاني so لسني سنة نمسع كم زي دقتات ممل شو خفتيو حواتي I don't know قد يالله بزي سدد فتونا ينامبر كم تي سلام حفتنا مزمران دبلوان نبرو قال نجر غيرنا يكونن بصدقنا يكونن السا كبلكم فتو كبر أملاخ أبز بوتاي وردالو قويتا خبرالو أمين دحواتي أبزي دستمستي قلاي نخينا هبره جاي كونن نابت كبر تراين أيكونن دستفوسكوستي زي نتيمبوراري نجر إلا نالمشلو بحجدلو زمن نتي أملاخ دريسة تراي خوزان زي حدار حاليوت فيستو ميستو سراح قلا نابز تسقع قويتا بعلو قبري أمين دحواتي focus on what on God so እግዚአብሔር በጣም ይحግዘናል እዚ መወዳእታ ዘመንዩ ጸልመተሉ ዘመንዩ ንሕና ግን እንዳበርሃና hankeedna እስከ ንጸልይ እግዚአብሔር ክመረና ሎሚ ቃል መንግስቲ ኢየሱስ ክርስቶስ ወደ አምላኽ ከምቲ ኣብ ይሁዳ ኣብ ሰማርያ ኣብ ገሊላ እናዞረ ድምህሮ ነበረ ሎሚ ኸኣ ክመረና እዩ አሜን ደሓዋተ ኢየሱስ ክርስቶስ ትማሉ ሎሚ ንዘላለም ያዊው ጎይታዩ አይተቀየረን ባር ቃሉ ይተቀየረን እሱ ይተቀየረን ንግስነቱ ይተቀየረን ጎይታ ሎሚ ክመረና እስከ ንጸልይ ጎይታ መሃረና በልዎ መሃረና ዘመናት ገሬ ኣብ ህይወተይ ኣብ መንፈሳዊ ህይወት ከመጠን ዘመናትኩም ኣብዚ ምን ወሕኩም ስታይ መምሃራን ክትኮኑ ተገባኩም ኣይኮነ እንዴ ከመጠን ኣብዚ ቤት ኣምላኽ መሃናስ መምሃራን ተገባን ኣይኮነ መምሃራን ኣብዚ ጠራይ ማይክሮፎን ድሕዝ ኣይኮነ ኣብ ቤትና ኣብ ድኸድናዮ መምሃራን ክንኮን ክንምህር ንጎይታ ክነላልዮም ኣይኮነ እንዴ ኣብዚ ዓቂርናዮ ደኮነስ ክነላልዮም እስከ ሎሚ ጸልዩ ዋተይ ክበጽሓና ሎሚ ቃል መንግስቲ ክስበኽ እዩ እግዚአብሔር ሃሌሉያ ወዱ በዓሉ ክሰብኽዩ ባሪኡ ገይሩ ዓብ ቃል እዩ ሕዋተይ ኣነ ዘመናት ሙሉእ ብዙሕ ሕቶታት ነበረኒ ኣብዚ ስብከት እዚ ተመሊሱ እሞ ንኣኻትኩም ክመለሰልኩም መሃረኒ እስክበልዎ መሃለኒ በልዎ በቃ ካብ ድኻመ ያውፂኻስ መሃረኒ ሃለ ክመሃር ደልየ ኣለኹ ተማሂረ ኢለ ኮፍ ኢለ 20 ዓመት ገይረ ኢለ ኮፍ ኢለ ኣለኹ ሎሚ ግን ክመሃር ደልየ ኣለኹ በልዎ ናይ ተማሃራይ ልቢ ሃበኒ ሎሚ በቃ ደገታት ቃል ክኸፈተለ ይበልዎ ሕዋተይ እግዚኣብሔር ተደኸፊት ኢልካ ዋላ ሓንቲ ይርዳእካኒ حلال تيولوجيانس كوفلت ويم قلنا الحين تبزع باقويتا يفلتوني تقاليم تفلتوه سو قويتا ردأنا اسكبلو قويتا ردأنا أبز مودات هذا من ردأنا مستوم دترفو هين هون ردأنا مستوم تدقدفو هين هون ردأنا نفلت سبات هاللويا بزحات هاللويا دترفو هاللويا هيكون عندي حواتي بزح እግዚአብሔር بزح دبل نقرالو كاو كن إلي ما أنتي لومي مسحة حبقان بلو
ጎይታ ሕባአና ጎይታ መሃረና ጎይታ መዓደና ኣይትግደፈና ሃሌሉያ መንፈስካ ኣይትግደፈና ከም ዳዊት ክድብሎ ኢና ኣይኮነ እንዴ ማራ ዳባሻ ካላኖት ጎይታ መሃረና ብሎ ጎይታ መሃረና ኣብ ውሽጢ ኣቲኻ መሃረና ከምቲ ናይ ንስሓ መንፈስ መፂኡ ነበረ ዓንተ ወይ በቃ ለውጠኒ በሉ ለውጠኒ ነዚ ድንጋይ ልቢ ለውጥ በቃ እቲ መንፈስ እግዚኣብሔር ጥራይ ድቕይር ሕዋተይ ቃል ዳኣ ዘመናትኩም ተማሂርና ቃል ዳኣ መን ደይሓዘ ልቢ ቃል ደይተኸስ ግን ሎሚ እቲ መንፈስ ኣብቲ ቃል ደሎ ህይወትን መንፈስን ኣብ ውሽጠና እቶ ጎይታ ስኻ ተዛረብ ቤናኻ ተዛረብ ነዚ ቃል እዚ ክምንጥል ድመፅእ እከይ መንፈስካ ናእስራልና ብስም የሱስ ኣሜን ከመይ ፀኒሕኩም ቃል እዚ ንጉስ ክሰምዑ ሬዲ ዲኹም ቃል እዚ መንግስቲ ክሰምዑ ሬዲ ዲኹም ኣሜን ብጣዕሚ ደስ ይልኒ ጎይታ ከም ስትሪኦ ደለኹም የራኽቡ እየ ደለኹ መዘመራን ዝምርዎ ድፅለይ ምዞም ቆልዑ ከይተረፈ ተኣብዚ ደኽመት ኳ ፍረዩን ተባዝሑን እስዮም ክዝምርዎ ኢሎም that means ኣምላኽ ኣይጋገየኒ he is 100% perfect 100% ኣጋጣሚ ክመስለካ ክእል ገለ ክመስለካ ክእል ከምዚ ክመስለካ ክእል ማንኛውም ነገር ኣብዚኣ ሓንቲ ትነጥፍ የለን ኣሜን ዶ ኣሕዋተይ ዋይት ሃውስ ምፃእ ፔንታጎን ምፃእ ዩኤን ምፃእ ኣብ ቅድሚ ኣምላኽ እዚ ናተይ ኣብዚ ናብዚ ንበሉ ናተይ ሶ እዚ ኣምላኽና ዓብዩ ኣብዚ ተተኣሚና ነዚ እምነት እዚ ኣብ ውሽጡ ተኣቲና እዚ ድመፅእ ደሎ ሓዊ ክንሰግሮ ኢና ኣሜን ዶ ሎሚ ንምሃሮ ብዛዕባ እቲ ዘረኣይ እስኪ እቲ ዘረኣይ በሎ እቲ ሓረስታይ ሓረስቶት ድነበርኩም ትፈልጥዎ ትኾኑ ካባና ንላዕሊ እስኪ ሓረስታይ ፈቱ የበሉ ክንበልዕ ኢና ምሽ ንዋ መን ከም ዳሓረሶ መን ከም ደብቆሎ የለን ማንጃቱታ በቃ ማስገባት ነው ማን ዳሓረሶ መን ኣልበርሰን ኬድካ ስሚዝ ኬድካ ሕዋተይ ኣነ ብጣዕሚ ክዝክሮ ኮሎስ God bless them. God bless them farmers كبروا أمولا علم دلو أبزي أبو خوفنا imagine كندي سعرو كندي دخيمو كندي فوكسو أكون قدمي حدارو قدمي خستايريو كم زي بو إلا دخ بديدو أكون أبزي أنا ولا أنتي نافتن دات أمت كاتب لا ميلا أنا نافتن دات أمت كاتب لا تقدسلو قن من قالو تزرعي so كتحازو دلي نبي حكي حارستاي تاريخمو انتايو بتعمي هارد وركر يكون عندي بتعمي فوكس ديو يكون عندي هي سو سيريس يكون عندي بزعباتي تقبرو كله سيريس بقى تقبر داتا كم يالوا تشيك قبرن استاي قبرن بقى دوحو استاي قبر يلسلسو انتاي دقبرو ነገር አለው يكون عندي كان imagine ብዙ ስለ መሳሰል حارستاي انتاي مخانو انتاي خم دقبر تفلጥና ናይ بحق ردانا ምክንያቱ ጎይታ እዚ ንዘመናት ሓባ ባይ ዘ ወይ እዚ ዝምር ዘሎ ዋላ ዘን ቆልዑ ዝምርዎ ጎይታ ነፍሱ እንዳገለጸ ኸይዳሎ ምክንያቱ ይውዳ አይደለት ዘመን ስዊል ይኮነን እዚ አይኮነ እንዴ ዓለም ካለ ደም ሓድራ ነበረ ሰብ ድመስሎ ሰብ አለ ጎይታ በዚ ኮይኑ በቃ ዓለም ካብ በዓላት መሓደር ገለ ድመስሎ ሰብ ነይሩ ናይ መንፈስ ጥራይ በቃ ህሙድ ብሰብ አለ መንፈስ ጥራይ በር አምላኽ ዳ እንታይ በቃ ዓለም ዳ በዓል ይድካሄድ በቃ ደለኻ ይሰርሕ ደለኻ ክስታይ ከምድ ባህለና ኤቭሪቲንግ ስዊል ገብራ ግን አይተገልጸናን ሕጂ ግን ኣብዚ መወዳእታ ዘመን ይገልጸላሎ እዚ ሁሉ ኣፍሪቃ እዚ ሁሉ ብጥራሕ ሕግሩ ድኸይድ ሰመን ይደብልዖ ኣነ ሞር እንዳፍቀርኩ ድመፅኹ ስለዚ ኣፍሪቃ በቃ ኣብ መዓልቲ ሓንሳብ ውዕሉ ክስሐቅ ዱ ዕሪኹም ኣሎ ጎይታ እዩ ሰው ኣብዚ መወዳእታ ዘመን እንታይ ይገብራሎ እግዚኣብሔር ይገልጻሎ መንነቱ ንመን ንደቁ ሶ እግዚኣብሔር እቲ ዘርኣይ እቲ ሓረስታይ ብዛዕባኡ እቲ ዘርኣይ ድዘርኢ ንምንታይ ክረክብ እዩ ፍረ ክረክብ ኣሜን ዶ ብጣዕሚ ደገርመኩም ኣብታ መጀመርያ እዞም ቆልዑ ዝምርዋ ነበሩ ኣምላኽ ከዓ ባረኾም ኣምላኽ ድማ ፍሬዩን ተባዝሑን ንምድሪ ከዓ ምልእዋን ምለኽዋን ንዓሳን ባሕርን ኣዕዋፍን ሰማይን ኣብ ምድሪ ለመም ንዝብል ኩሉ እንስሳ ከዓ ግዝኡ በሎም ኣምላኽ ከዓ ኣብ ልዕሊ ኩላ ምድሪ ዘርኢ ዘለዋ ኩሉ ኣሕምልትን ዝዝራእ ዘርኢ ዘለዎ ፍረኦም ናይ ኩሉ ኣእዋምን ሂቡኩም ኣለኹ እሞ ምግቢ ይኹንኩም ኢልዎም ብጣዕሚ ድገርመኩም earth is pregnant do you know this كم سؤال كانت أخذ الدربية بالكاس دبوكل سود مسلو سوال أيكونن it's pregnant with nutrients بس مقبي تدلينا بمولو أملاخ نموال كسع زان مريت تتقلل أقول له مقبي ديو كستايك بوكل ديو سرنايك بوكل ديو ميز كبوكل عندك أنا زين داري زي ناي أويل ناي ماكينة ناي كله أيكونن الله قن شو ما بدين سووا مكيات تايبلو سبزحنا الله نقدله مقبي يقدر عليهم ده زم شو ما بدين سووا مكات زم سبز يحلو له خقود له دل له شو ما مسألة دسلاني قصهم ترى هذا آمين ده زفلت هم سامش 10% يأكل يوم دبلوزي sorry
10% ካለ በቃ ይኸድ የምብሎ ማን ይደፈጠረና ማን ይደናብራግን እግዚአብሔር ንዘል ዓለም ከሰዓት ሰከንድ ጸለህ ሙሉ እስኪ ሙሉ ይስንቅና በሉ ሙሉ ይስንቅና አምላክ ጎዶሎ ይብልና ባቴ ኦይልዶ መግብዶ ክስታይዶ በሙሉ ንዓና ንዕዋፍ ንላዮን ኩሉ ድጎዶሎ የለን ምክንያቱ እግዚአብሔር እንታይ ሙሉ እዩ ሶ ታምድሪ እንታይ ክትፈሪ ደሊዋ ክትፈሪ አልቀዲ لإخوان مدري زاري كله أحملتن سيزرع إذا بقعد عم يكونن ذاس فاين أملاح ندافق كودو مزخوس إذا كله أبي وقت كبرسي كون يركع كبريو بمدري نفردلنا مدري تفريدلا آمين بسجاها نفردلنا بتيل أتعو الناس كه مليلا أنا لا زي أتكبرني لنا مش هيكون عندي I think we are over qualified فرين تبازعون قاعد تدبلنا على العالم أكون مدري فريا بدي الكات فريا لا أجد أنت هاي تعرف زعبير كاب منفس كأخ مفر يدلنا اسكت أقولون إذا عمله هذي نو خن مسل كن فري كن قوي نسب مفتاحهم كون نسب ملسخهم كون أكون عوانا خسلل آمين دحواتي ويا شكرات مش عارف صبا مش كابانا ها تو صبا أكون عندي أفتح صبيونا لهم شكرنا خوفينا النابزي أفتح صبيونا لهم أكون عندي بس خد صبينا له بزح مالتي ساسوا እግዚአብሔር ሎሚ ብዛዕባ ዘራእቲ ተና 4 ተፈጥሮ ሆን ምሽ ብጣዕሚ ደስ ድብላኒ ብዙሕ ግዜ እግዚአብሔር ናብ ልቤ የምጽወን እዚ አግን መዓልታ ሆይና ሎሚ ነምሳለና ሶ ሓቅ ደሆን ዛረብ ክንዓቢ እንደሊና ክንፈሪ እንደሊና በሐንሳብ አለና ወይታ ኢየሱስ ክምህር እዩ ሽኮር አምላህ እጁን ከመማር ዶ አይበለን ሶ አሕዋተይ አጀሁም እዚ ግዜ እዚ ንኸዶድና መንገዲ ጋር አገልጠም ለግዚያዊ ሰይጣን ግን ዲስትራክሽን ገይሩ በቃ همز ሁሉ ተወዳው ይርስ በቃ ተወዲው በቃ ግን ግዚያዊ ትዘል ዓለማዊ አቤደሎ አብ ሰማይ በሐንሳ አለና ደሐንሳ ትዘል ዓለማዊ እንታይ እቲ ናይ ሰማይ እዚ ብዝደሎ ጋር አገልጠም ናይቲ ማለ ከማ ረስዒና ይምስታም ድኾነ ሶ ናይ በሐቂና ሎም ክንዛረብ ጎይታ ናይ በሐቅ ረትዕንሎ እዚ 5% 10% ኾነ ያ አነ ብዙሕ የሚሆን ግን በዚ ግዜ ደለና ሓን ሰዓት ጽቡቅ ጌርና ንስማዓዮ ነዚ ድራእየ ሰብ ነዚ ድምሃር ሰብ ነዚ ቃል መንግስቲ ብዙሕ ከም ንቕየር ፈሊጥ ኣለኹ ጎይታ ክምህረና እዩ ቀዳመይ ትሕቶ ቤተክርስትያን ከመይ ኣላ the body of Christ ከመይ ኣላ ኢልኩም ትግምቱ ኣብ ዓለም ደሎ መዝሙር በዚሑ ዶ ወርሽፕ ከምሎም በዚሑ ፈልጥ ከምሎም ስብከት በዚሑ ዶ ፈልጥ ጸሎትካ ውሕድቲ እያ ጸሎት ክጅመር ከሎ ድወፅእ ሰብ ቆፀሮላትኒ ሓንቲ ቦታ ላ ትብፅሐ እዛ ዓርከይ ተኽትንፋስ ሕጂ ካብ መስመራ መፅኡ ድብል ሰብ ብዙሕ እዩ ልክዕዲ ሶ እዛ ዓለም ፍረድ ኣመልያ ደላ እዛ ቤደ ባዲ ኦፍ ክራይስት ወይስ ቆፅሊና ተሸፊና ንኸይደና ምሶሪ ፕሮግራም ንካፈለና ኣብ ህይወት ምካፋል ግን ብጣዕሚ ውሑድ እዩ 2000 ዓመት ሓሊፈና ኣለዋ ፍረ ምክፋል ብጣዕሚ ውሑድ እዩ ይዝመር ወርሺፕ ግበር ይንጠር أملاخ يبارك يسوع قبير له يسوع قال سطرك خبر طرح يكون نحن خانفر يدل حواتي the same all same مزوم على ما يعني كنبر بقول نجارس أكون عندي I'm sorry to say that قال ساب نزاره واحد نصرح واحد ولا عندي نفلينا بنت ده عندي دوبل كله أماني خا ولا حد سردي مثل مالتي سفرة تري ترى ولا عندي تاي كايد مثل يسوع أكون عندي قدم بزح ملكات نيرو سو قويتا أجهم زي كمهرنا سددليو سو صخاتكم بروحاتكم أبز عالم زي بزح بروجرامات بزح كونفرنسات بزح منقسقاتات اكتيفيتي كم زي مارتا عملها باركة ساقدان قويتا حتى قلقل بزح بزح قوزلينا مرينا لنا بقى كابتا أمسي نيشتي فرات رخبلها نيشتي بقى مبزحتو قوزلي بقى بقوزلي قويتا انت عدو قوزلي تشفينا لها زابي تغرسانيسي بقوزلي ايه تشفينا لها تافره كلتا سلسة نطر لك نمنتاي عمق دبله ناي قويتا فلتأ سديدي بلنا ناي تقالو فلتأ سديدي بلنا قلت سدي حواتي سو قويتا كوديوه أبتي مسكالكو تفز أميلو انتاي دا أخوينو اسكمر مروح حواتي كمت المزح عمت خطفكم سنتاي يكون ما مهران كتكونو تقبعكم تخوينا ما مهران ديكونا تخوينا سلاسة سوسة مئتي دي فرنا اسكا لبهم مرمرو حواتي لو مخن فريد المادلو ازي نابزي عابي تشرش دقبع
ነዚ ኣኽበና ሁሉ ኣነ ብጣዕሚ እያ ንኣምንሃ ምስኪን እያ ምክንያቱ ሰብ ብጫውጫው ብቸርች ተመሊኡ ኣሎ እንታይ ኢሉ ገርመኩም ብጣዕሚ ዝገረመኒ ኣብ ዮሃንስ እንታይ ኢሉ ብዙሕ ፍረ እንተፈሪኹም ኣቦይ በዚ ይኸብር ደቀ መዛሙርቴ ድማ ክትኮኑ ኢኹም ኢሉ ሓጎሰይ ኣባኻትኩም ምእንቲ ክጸንዕ ሓጎስኩምን ክፍጸምሲ እዚ ነገርኩም ኣሜን ዳሕዋተይ ሶ ካብ ክብርና ክብሪ ክርስቲያን ንኸይድ ምሽ ኣጆኹም ኣይትከሰሱ ግን እግዚአብሔር ክንፈሪ ንወዱ ድመስሉ ክራይስት ክርስቲያን እንታይ ማለት እዩ ፎሎወርስ ኦፍ ክራይስት ንኣሽቱ ክርስቲያን ብኸም ኢሎም ያውፅኦምልና ምሽ ሕጂ ንኡ እንዳመሰልና እንዳፈረና ተኸድና እግዚኣብሔርካ ሕጉስ እዩ ኣሕዋተይ ሶ እንታይ እዩ ኣሕዋተይ ኣምላኽ ክድብለና ደሎ ካብቲ ሪል ላይፍ ክንመለስ ኣለና ካብቲ ፌክ ላይፍ ካብቲ ጎይታ ይባረክ ጎይታ ይመስገን ኢልካ ውሽጥኻ ግን ካልእ ይመስገን ይደሎ ሓቂ ንዛረብ ሶ ካብኡ ወፂና እግዚኣብሔር ሎም ብትብዓት እዚ ክምህሮ ደሊ ደሎ ጎይታ ባዕሉ እዩ ድምህረና ደሎ ኣበይ ኣለና ኢልኩም እስካ ሕተቱ ኣሕዋተይ ክንደይ ዓመት ገይረ ኣለኹ ከመይ ካፈሪ ኣለኹ ኢልካ ሕተቱ ነብሱ በቃ ክንደይ ፈሪ ኣለኹ ክንደይ ፐርሰንት ክርስቶስ መስል ኣለኹ ክንደይ ፈሪ ኣለኹ ወይስ ቆስሊ እየ ተሸፊነ ደለኹ ቀሊል እዩ ኣይኮነን ሎሚ መፂኡ ፅባሕ ድጎይ ሰብ ኣሎ 20 ዓመት ገይሩ ካብል ሓንቲ ምንቅስቃስ ይገብር ኣሎ ምክንያቱ ኣብቲ ቴምፖራሪ ነገር ኣብ ዝጋዕ ገልጠም ኣስተብሂልና ማለት እዩ ናይ ጎይታ ነገር ከዓ ፍርቂ ርብዒ 75% ኣይኮነ ሙሉእ ልቢ ተደይኮንካ እግዚኣብሔር ፈጠካ ነው እግዚአብሔር ዓብይ ኣሕዋት እግዚአብሔር ዓብይ ካብ ዝንብሎ ንዓሊ ሂዝ ቢግ እዚ ጋዕ ገልጠምና ዓብይና ግን ብዙሕ ግዜ ብዛዕባ ጋዕ ገልጠምና ስነንሕልፍ ካብ ምፍራይ ተዓጊትና ኣለና ኣነ ብጣዕሚ ድገርመን ኣሕዋተይ ኣብ ካልኣይ ጴጥሮስ ድሪኦ ነበርኩ ጎይታ ድገልፀለይ ነበረስ ኣሕዋተይ እግዚአብሔር ነቲ ድላገፅ ነቲ ጆክ ድገብር ነቲ ቃሉ ድንዖ ወላ ሓንቲ ነገር ገበር ኣይክእልኒ ወላ ሓንቲ ከም ሰብና ከብላዓና ክእል እዩ ከስተየና ክእል እዩ ግን ኣብቲ ካልኣይ ጴጥሮስ ቀዳማይ እንታይ ይብሎ ኣሎ እስኪ ኣሕዋተይ ካብ ሓሙሽተ ጀምር ብትግሃት ዘበለ ተጋደሉ ኣብ እምነትኩምን ደግነት ወስኹ ኣብቲ ደግነቱን ፍልጠት ኣብታ ፍልጠት ከዓ ምግታእ ርእስኻ ኣብቲ ምግታእ ርእስኻ ድማ ዓቕሊ ኣብቲ ዓቕሊውን ፍርሃት እግዚአብሔር ኣብ ፍርሃት እግዚአብሔር ድማ ምፍቃር ኣሕዋት ኣብቲ ምፍቃር ኣሕዋት እውን ፍቕሪ ንኩሉ ሰብ እዚ ነገር እዚ እንተለኩም እናማዕበለውን እንተኸደ ንምፍላጥ ጎይታና ኢየሱስ ክርስቶስ ሓካያትን ዘይፍርዩን ክትኮኑ ኣይሓድገኩምን እዩ እቲ እዚ ነገር እዚ ዝብሎስ እቲ እዚ ነገር እዚ ዝብሎስ ካብቲ ናይ ቀደም ሓጢኣቱ ምፅራይ ዝረስዕ ዕውር ነቲ ኣብ ቀረባ ዘሎ ጥራይ ዝርኢ ስለዚ ኣቶም ኣሕዋትና ንፅዋዕኹምን ምሕራይኹምን ክተፅንዕዎ ኣስቲኹም ተጋደሉ እዚ እንተገበርኩም ሲ ከቶ ኣይከንተንዳህልፅኹም ምድልሃፅ ትፈልጡ ኢና ምሽ ኣሕዋተይ ምትጋህ ስለ ድገደፍና እዩ ማለት እዩ ዝኽእሉ በርክ ጎይታ ኢየሱስ ኩሉ ወዲዎ እዩ መስቀል ብሓሳብ ኣለና ዶ ሶ ንሕና ክንዓቢ እንተኮይና ኣሕዋተይ ብጣዕሚ ሲሪየስ እዚ ቃል መንግስቲ እዚ ብጣዕሚ ሲሪየስ ኣነ ነዊሕ እዋን ለመንኮ ነገር እዚ ኣትይኩም ሂወት ክቕየር እዩ ኣሜን ዶ ካብ ግዜ ናብ ግዜ ካብ ዓመት ናብ ዓመት ደይ ተቐየርና እንድሕር ኮይና እቲ ህይወትና ኣባስጋ እዩ ደሎ ዛስዋይ እንታይ ኢልኩም ብጣዕሚ ጴጥሮስ ድገረመኒ ጎይታና ኢየሱስ ክርስቶስ እዚ ነገር እዚ እንተለኩም እዚ ኩሉ ትፍተን ኩነታት ክትፈርህ ገለ ክትገብር ተፈቲንካ ጎይታ እንታይ ምሳኻ እዩ ጎይታ ሌዚ ሰብ ኣይፈቱን እዩ ሓካያት ኣይፈቱን እዩ ከስውእ ደይደሊ ክህከይ ክንበርከክ ደይደሊ ከስውእ ደይደሊ ገለ ደይደሊ ኢማጅን ሞ እዚ ኩሉ ኣይፈቱን እዩ ሶ ሲሪየስ ገቨርንመንት ባይ ዘ ወይ እዚ ኪንግደም እዚ ዓብዩ ግን እንታይ ኢልኩም ኣብዚኣ ንምፍላጥ ሪኦ እዚ ኩሉ ተገይርኩም እናማዕበለውን እንተኸደ እዚ ነገር እዚ እንተለኩም እናማዕበለውን እንተኸደ ንምፍላጥ ጎይታና ኢየሱስ ክርስቶስ ሓካያት ዘይፈርዩን ክትኮኑ ኣይሓድገኩም እንተፈቲና ግን ምሳና እዩ ኣሕዋተይ ኣሜን ዶ ኣሕዋተይ እንተፈቲና ማለት እዩ ኣሜን ዶ ኣሕዋተይ ሶ ቁሩብ ሰባት ዝፈርዩ ንርኢና ንኸዱ ብዙሕ ነገር ከዓ ይሕግዙና ንሕና ግን ፈሪና ከዓ እግዚኣብሔር ሰብ ክንኮኖ ክዓጠና ዳ ይኽእል ኣሕዋተይ የስ ኣሕዋተይ ኣብ ነገርና ኢና ደለና ኣብ ኩነታትና ኢና ደለና እዚ ኩሉ ግን ጎይታ ባዕሉ ድገብሮ ነገር ኢና ንሕና ንጓየ ደለና በኣር ጎይታ ኢየሱስ ብዙሕ ፍረ እንተ ፈሪኹም ሲ ኣቦይ እዚ በዚ ይኸብር ደቂ መዛሙርቱ ድማ ትኮኑ ኢኹም ደቂ መዛሙርቱ ቀዳማ የርኢና ኣለና ምሽ ደቂ መዛሙርቱ ክትኮን ከለካ እንታይ ንየሱስ መሲልካ ኣለካ ማለት እዩ ዓመኻ እዩ ማስተርካ እዩ ማጅስት እዩ እሱ ድበለካ ጥራይ ኢኻ ትገብር ደቂ መዛሙርቱ ክንከውን ኢሉ ደስ ድበለ ነገር
ኣቦ እሱ ይድፈቱና እሱ ኣሕዋተይ ኣይ ነው ኢነርጂና ታይምና ኣበይ ነጥፎ ኣለና ገዛ ፌስቡክ ክንዘውር ከምዚ ናይ ቀደም ኮ እንስሐ እንተ ደዲና ገዛ ኮ ኩሕኩሕካ ይድኸድ ሕጂ ከከፊትካ መን ተመርዒው መን ተፋቲሑ መን ወሊዱ መን ክስታይ ገይሩ መን መርዓ ሓሊፉ ገዛ ፌስቡክ እንዳኸድካ ትከፍት ትውዕል ርኢ ተበልካስ 2 ሰዓት ሓሊፉሎ ከዲ ሕዋተይ ንጎይታኸ የብለን ዋላ ሓንቲ ግዜ የብለን ግዜ እንዴ የለ ወይ ሆነ ዝብለቱ ሶ ጎይታ ኣብ መዓልቲ ክንደይ ይውደና 2 ሰዓትን 4 ደቂቕን 2 ሰዓትን 4 ደቂቕን ኣበይ ናሕልፎ ኣለና ሶ ሕዋተይ እዚ ሲሪየስ ቢዝነስ እዩ እግዚኣብሔር ምስቲ ሲሪየስ ዝኾነ ሲሪየስ እዩ ምስቲ ድላገጽ ከዓ ጉላብቲ ማለት እዩ ዛስ ዋይ እግዚኣብሔር ኣዚዙ እዚ ጠቂሙና እዚ ክጠቅመና ድዛረበና ደሎ ብዙሕ ዓመታት ጌርና ከምቲ ድግብኦስ ኣየፍሬናን ዋይ ንእግዚኣብሔር ከምቲ ድግብኦ ስደደ ደለና ካብታ ሕተቱኒ ድለዩኒ ኳሕኩሑ ካብ ኣይወፀን እግዚኣብሔር ብሓንሳብ ኣለና ሶ ሓንቲ ክትሕዙለይ ደሊ ታ ቨርስ ሎሚ ንኸዳ እንታይ ማቴዎስ 13 ጥራይ እሳ ጥራይ ካልእ ኣይሸግረኩም እየ ካልእ እቲ ድብሎ ፀገም የለን እግዚኣብሔር ኣብ ልብና ክሰዋ እዩ ሶ እዚኣ ጥራይ ከሸግረኩም እየ ሶ 4 ዘራእቲ ኣለዋ እስከ እዚኦም ምስ ረኣና ናብቲ መግለፂ ክንኣቱ ኢና ሶ ኣሕዋተይ እስከ ልብኹም መርምሩ እስኻስ ኮነ ኢልና ክንዘርእ ክንተክል ከምዚ ሎሚ ኣጵሎስ የለን ጳውሎስ የለን ኣይኮነ እንዲ ሽዑ خاص እግዚአብሔር ላይቭ ቪዲዮ ስታይል ገብሮ ነይሩ ጎይታ ኢየሱስ ድዛረቦም ነበረ ዝርአ ነይሩ እዚ ግን ኩሉ ስኻኻ ትድዕቢ ጥራይ እምበር ዘርኢ ስኻኻ ማይ ደስ እቲ ስኻኻ ኩሉ ሪስፖንሲቢሊቲ ኣባሃዊ ደውሎ ማለት እዩ ብሓንሳብ ኣለና ዶ ሶ እግዚአብሔር እስከ ሎሚ 4 እዚኦም ባይዘው ልቢ እዮም 4 ዓይነት ልቢ 4 ቦታታት ክንርኤና ሃሌሉያ ኣሜን ዶ ኣሕዋተይ ተቀዳመይቲ ክንርኤና በታ መዓልቲ ባይዘው እዚ ኣብ ጎይታ ትፈልጡኹም ኣብ እስራኤል ኣብ ይሁዳ ብታሕት ኣሎ ኣብ ማእከል ከዓ ሰማርያ ኣሎ ኣብ ላዕሊ ከዓ ጋሊሊ ወይ ከዓ ገሊላ ኣሎ ማለት እዩ ሶ ካብ ቤቱ ካብ ናዝሬት ከይዱ ጎይታ ናበይ ዝሰብኽ ደሎ ኣብታ መርከብ ኣብታ ጀልባ ኮፍ ኢሉ ኣብ ሲ ኦፍ ጋሊሊ ኣብታ ባሕሪ ናይ ገሊላ እሱ ኣብታ ጀልባ ኮፍ ኢልኩም ቅረፅዎ ኩሉ ባይዘው ኢማጂን ግበርዎ እሱ ከዓ እንዳምሃሮም እንታይ ኢሉ በታ መዓልቲኣ ኢየሱስ ካብ ቤቱ ወፀ ኣብ ገምገም ባሕሪ ድማ ተቐመጠ ብዙሕ ህዝቢ ናብኡ ተኣከበ ናብ ጀልባ ኣትዩ ክሳዕ ዝቕመጥ ከዓ ኩሉ እቲ ህዝቢ ኣብ ገምገም ባሕሪ ደው ኢሉ ነበረ ከምዚ ንሕና ኮፍ ኢልና ደይኮነሲ እሱ ኮፍ ኢሉ ሰብ ደው ኢሉ ማለት እዩ ሶ ንምስላታት ድማ ብዙሕ ነገሮም ብምስላታት ብጣዕሚ ጎይታ ፈትዩ ምክንያቱ እቲ ምስላታት ንኣና ጥራይ ከም ድርዳእ ጌር ስለ ገበሩ እንሆ ዘራእይ ክዘርእ ወፈረ መብዛእቶም ሓረስቶት ስለ ዝኾኑ እሱ ኢዚ ወይ ከረድኦም እዩ ክዘርእ ከሎ ገሊኡ ኣብ ጥቓ መንገዲ ወደቐ ኣዕዋፍ መፅአን ድማ በልዖ ريهم ودهم أجزي بدعمي أستبهلكم رأيوهم هذا ما 4 أمام محنكم دحرك تلاليوهم مجمرة أبي تزريو كزرع كله قاليو أبقى من قدي عواف مسئ عندما بلعوه طقى من قدي خميسك حسبوه طقى من قديو كندي حمد الله وحدات أيكون عندي بزن نقاف مالتي سو تزريو انت غينو بون قال منجس سمعس يستوعلو كله اتي كفا يمصمو نتي اب لبو تزرئ يمنطلو اتي ابطقا مجد تزرئ زيرو استبلو حج من يزي ابزي وانزي البروجرام ساتفيو مثال لومي ببيت ال ترينا حج نيشتي تزرئ نيشتي اتي ابتا لبي ذكر لبي نيشتي اتيو جن مديتيت ايتغبرن ايتصنعن تملالسو اي كمتون اباغ موكس كسايد غبره تملالسو استنتونا دغدسه مالتي سيحج تزري طرايو حج كمنتاي بلازيا كساعه تفرخه ولا انت حلوان اذا اي دونت كير جاي مالتي سنبتي خون خدي الجمت انا ينو سنبتي حج خون دلو ام سوري سي ذات انت كمان من يكم دولو انت ريليجن تقيرالا دينوس كمتم كالوت كابتن بروسيسات almost similar بقى يصلي يزمر تودا اجي سنبتي خوين يصنع عند كمزني ارثوذكس سنبت راي دملالس ولا حنتي كابزي اخو صخلو እንዳደወለ ከመይ ከደሓንዶ ከመይ ኣለና ኩሉ ሰላም ዲ ኣበይ ዳፅን ሓካ ቸርች እሞ እንታይ ተበሉ ንሓን ጽልካ እንዶ ዕለለኒ ብዛዕባ ታዓንቶ ጀመርና نقص ጥራይ መወዳታ እንዴ ብዛዕባ ማሕረስ ገለብል ነይሩና ኣይዳ መን ይድጨው ይደሎ
ሰይጣን ይኸዶ ገና ኸይድ ልክ እኮ ተዘሪያ ኣላ እኮ ጎይታ ኣብዚ ኣኮ ሓጊዝወስ ቁርብ ተዘሪያ ኣላ ግን እንታይ ኮይኑ ዶ በቃ ኣብ ካልእ ደሎ በቃ ብዛዕባ ዕደን ታሰራ ገለ መለ እንታይ ሞት ቀኒ ዓደ ቀኒ ዓን ኣብዚ መፅኡ ሎ ኮፍ ኢሉ ከሎ ከማ ብዛዕባ ማይ ጃሕጃሕ እምባጋልያኖ ገዛባንዳ ጤልያን ኣስመራ ሆሊሉዋ ብሱዳን ወሪዱ ብዩጋንዳ ገለ ድመፀ ማለት እዩ በቃ ዩጋንዳ ሆሊሉ ወሉ ኣብዚኣ ኮፍ ኢሉ ከሎ ኩሉ ሆሊሉ ድመፀ ሰብ እዚ ተቀዳማይ እዩ ሰው ነጥቃሎ ለሓንቲ ሸለል ኢልዎ ሸለል ኣውሲድዎ ኦኬ ኮነ ሊብል ነይሩ ብዝኾይኑ ኣብቲ ምስ ወፃ ከዓ ምስ ዓርጉ ቀሳጥራይ ሞንታይ እዚ ፕራክቲካል አንሪኦ ደና ሞንታይ ዳ አንታ ግድፈና ዶ በቃ ጽቡቅ ነይሩ ብዛዕባ ሓረስታ ገለ ዘርኢ ባህል ነይሩ በቃ ሳይድ ፈልጥ ኢኑ ሞንታይ ዳ ትና አንተ ጀመርና ዕለል ኢሉ በቃ ወሲዶ በቃ እግዚአብሔር በክንዴ ረዲእዎ አይኮን ረዳእና ሰባት ናብ ዝደልና ምሽ ስኢሉ ድመጽ የለን ባይዘወይ አባትራ ዳ ደይመጹ እግዚአብሔር ሓሪና ስለኾነና በዚና እዚ ተቀዳማይ ኣብ ጥቃ መንገዲ እንታይ ኢልዎ እዚ ነቲ ቃል መንግስቲ ሰሚዑስ ዘየስተውዕሎ ዶክተር ማይልስ መንሮ እንታይ ብነይሩ anything that you don't understand is not yours understand ደገበርካ በሙሉ ናትካ አይኮነን አይኮነን እቲ ንቃል አምላክ ተገደሰሉ ግን አስተብሂሉ ሎሚ አነ ሕጂ 4 ገለ 5 ገለ ክዝክር ክእለ ዋይ ብዛዕባ ከለ ብዛዕባ ዝዶ ነፍስ ወከፍ መዓልቲ ሓንቲ ነገር ክሓስኩ ይውዕልኒ በቃ መልእክትስ ኣለኒ every second ሕጂ hopefully ኩልኩም ከኣህሙ ኢኹም ሕጂ እግዚአብሔር ኣበና ከም ድበካ ይትፈጥና God is sophisticated by the way I love God sophisticated ኣብታ ሓንቲ መልእክትናተይ ንኩሉ ሰብ መልእክት ኣለዎ ብኩሉ ዓይነ ብክንደይ መንገዲ ከዓ ይነግረካ that's why ከምዚ ኣልኩም ጽ ኣነ ሕጂ መጽ ሓንቲ መዓልቲ ኣብ ቅድሚ ኣምላኽ ሰዓን ኩላ የለን እዚ ኣነ ኣያብል ተኻና ኣይ ለካ እንታይ እግዚአብሔር በብናቱ ይድዛረ ማለት ሶ እዚ ጥቃ መንገዲ ዝራ ማለት በቃ ወላ ሓንቲ ኣብዚ ኣሎ በቃ he doesn't care about God he doesn't care about ክስታይ ድሒኑሎ ወላ ሓንቲ 20 ዓመት ገብር ክእል ተማል ተወልደ ኾን it doesn't matter ግን ሓደ ኬርለስ እዩ በቃ ነቲ ቃል ወላ ሓንቲ ተገደሰ ማለት ተኻልኣይ ከ እንታይ ገሊኡ ከዓ ብዙሕ ሓመድ ኣብ ዘይብሉ ከውሒ ወደቐ ዓሚቕ ሓመድ ስለ ዘይብሉ ድማ ቀልጢፉ በቆለ ረእይዎ ሕጂ ብልቢ ትሕቲና ስለ ንመጾ ድሓን እዚ ናይ ልቢ ኩነታት እዩ ከመይ ከም ንገበርቲ ፕራክቲካል እንዳርኣይና ንኸይድና እዚ ከዓ የልብ ካውያ ድብልዎ ማለት እዩ እምኑ ልቢ ድኾነ ማለት እዩ ተሪር ክሳድ ተሪር ልቢ ማለት እዩ እዚ ከዓ እንታይ ብዙሕ ሓመድ ዘይብሉ ከውሒ ወደቐ ዓሚቕ ሓመድ ስለ ዘይብሉ ድማ ቀልጢፉ በቆለ ሪኹም ኣሎ ኣብ እምኒ ደለዎን እሽተይ ሓመድ ቅረጽዎ በቃ በቆለ ፀሓይ ምስ በረቐ ግን ሃጎገ ሱር ስለ ዘይብሎ ድማ ነኣፀ ሜዲቴት ኣይገበሮ ኣየፅንዖ ኣየንበቦ ደጋጊሙ እንታይ ኢሉ ሰባኻ የበለ ወይ ከዓ ንጎ ተንብቡ ኣለኹም ምሽ ደየንብቡ ኣሎ ድብዚ እዛን 3-4 ቻፕተር ነንብብ ኣለና ምሽ ደየንብብ ተሊ ወይ ድሕር ዝበለተኑ ክንፅልየሉ ንኽእል ኢና ድሕሪ ፕሮግራም you need it that's a maximum dose as a pharmacist ክነግረኩም 3 milligram 4 milligram the minimum حق نقولكم تهون 10 تنبيبكم ባህሪያትኩም ነገራትኩም every day 10 ተንብቡሞ ነገራትኩም ቀየሪው I don't want to push you 3-4 ግን ሚኒማም ይነግፈልካ የጽሬካ ውሉሎካ ላባጆ ማለት እዩ will change አይኮነን 3-4 መስወሰኩም ላሪሁም ጠባይኩም ተወሲኹ አይትገረሙ ይውጸልኩም ይደሉ 10 ተሞ ግደፈ በቃ መልአክ አትቀየር እዳ ሓንድ ካክሳዕ ትብሎ ተቀል ማለት ፈትኑ አሰሙን በቃ እንታይ መልአክ ዲ ኮይነ አነ ዲ ገለ ያሓት ምክንያቱ ነፍሰድ አብቃል ኸይድ ነበር ቃላማ ህያውን መስለጥን ይሞ ካብ ክልተ አፉ ሰይፊ ዝበልሕ እዩ ነፍስን መንፈስን መፈላለይ አካላትን አንጉዑን ክሳዕ ዝፈላለይ ዘስጥም ኣብ መሐላን ሓሳብ ድማ ከዓ ዝፈርድ እዩ በቃ አምዚ ገይሩ ኣብ ስጋኻ ኣብ ነፍስኻ ኣብ መንፈስኻ ተጣቃቃዐ ካብ ገለን ተጣቃቀ ብሙሉኡ بمن تسرحنا قال أملاك دينو قال أملاك አይጽምብዱ قال أملاك تطرف حزنا دلو قال أملاك فاحته تبل سامبونا قال عيننا ابز فدم بتنبل تبحر خابز ممصه تبحر انت عقيت وقلب النير قدم منفسانه لوزي እዚ بحر استتوحت انا قال لي فرنير تفرد لكم እዚ استتمصي 3-4 70% بحر يوزي كم يقدر تتمصناس نابيك نهد ميلر انير ናብ ሰማይ ካ ክንፍ የብለይ እንታይ ዳተረኸስ ኣምላክ ቃሉ እዩ በለ በቃ ቃሉስ ጠጦ በላ ብዚያ ለሰ ካብዚያ ኸይትኸይድ ነዚኻ በቃ ሳምቡ ከምዚኣ ተንፍስ ከምዚኣ ክስታይ ገበር ገለ መንበር ሓንቲ ማዕት ቃል ኣምላክ ተስሕቡ ኣምላክ ብትንትን ብና በቃ ጆሲ በላ እንዴ 30 ገለብሲ አይነ ከለበለ ብትንትን ብሰረ ቃል ኣምላክ ዝንስተርኒ ፊዝና ደሎ
ዛስ ዋይ ተቃል አምላክ ኣብ ውሽጥና ምጽኣትወ ነቲ ሕማቅ እንዳመታተር ድሰርዓና ስለ ዝኾነ እሱ ኸ ይዕረየና ቮልክስዋገን ተተሰርሓ ናብያ ትኸይድ ናብቲ ቮልክስዋገን ቶዮታ ተሰርሓና ግን ናብያ ትኸይድ ናብ ካልእ ኸይድ ኣሜን ዶ ሶ እዚ ኣብ እምኒ ተተኸለ ልበካውያ በቃ ምን እዩ በቃ በድንጋይ ለውሃ ማፍሰስ ማለት እዩ ወላ ሓንቲ እምኒ ትፈልጦ ዲኹም በቃ ተፍስሰሉ ቃል ኣምላኽ ትብል ወላ ሓንቲ ልቡ ካልእ ደሎ ፍጹም ልቡ ደይተሓስረ ደይተገዝረ ልቡ ደይተሓፅበ ልቡ በቃ ልቡ ልክ ተሳጊሩ ጥራ እዩ በቃ ነታ ከነአን ጥራይ ተሳጊርዋ ወይ ከዓ ነታ ግብፂ ጥራይ ተሳጊርዋ እዚ እንታይ የልብካውያ ሱር የብሉ ገለ የብሉ ተሪድ ልቢ ሪኹም ኣለኹም መንፈሳዊ ኮይኑ ተሪድ ልቢ ልክ ሓንታ ናይ ከደ በቃ ምልስ ክብል ደይ ልቢ ምሻል ምልስ ደይ በቃ የቕረበለለይ ከምዚ ኣኽምን ልብና ሓንቲ ነገር የለን ስቲፍ ሃርት ኖሩት ነታ ረድሲ እንታይ ኢለኩም ሓደ እንታይ ነታ ቀይሕ ባሕሪ ምስ ሰገርካ ሽግር ኣሎ ሰጊርካ ሃንበር ድሕሪኡ ደድሕሪኻ ድመፅእ ሸይጣን ኣሎ ከትርፈካ ምናልባሽ ነፍት ኣይኮነ እንዲ ሽጉርቲ ዶ መሓሸና ደብላና እስራኤላውያን ታኽ ደብልዎ ንጎይታ ማለት እዩ ኣታ ሽጉርቲ ዶ መሓሸና ድንሽ ዶ መሓሸና ኣታብኡ ክዋላ ጡብ እንዳተሸከምና ኮ መሓሸና በቃ እንዳፋፄና ኣይኮነ እንዲ ስሌቭ ክኸውን ሰብ ምነይ ባርያ ክኸውን ምነይ እሞኻ ማና ፀፅባሕ እንዳሃቦም ሲ ተትምለስ መሓሸና ናይ ቀደም ከምኡ ዶ መፁ ተትጭብጦ ትቢራ ይገለ ድብላ ከይድካ ንበር ትጭበጦ በቃ እሱ ኮ የደብነ ፊልካ ደሎ ብልዓሊ ኮይኑ ነቲ ቢራን በር ሓባ ንብል ዕጅ ምስ ተዓርኬ እሱ ዶ መሓሸና ስቃይ በፂሑ ኣብዚ መፅእ حبة محشنا بزيد اللي هو بايزوي بورنيجن تم حدثت اللي هم نتم عبيت رخبنا مهنات مسجركا كمال سكا بزو حيلي دمس نعزو أنا سو أملح سألي كايكونن كمال سكا دمس حيليو أيكونن دجنا خبر تعكها مالتي كتسرب أيكونن سيلفر كتكير جولد كتكير دايموند كتكير نيسوس كتمثل أمين برا أجزاء أبير سألي كايكونن سو زماني أب أمني نكتاتلنا مش أبتقى من قد مالت بقى حدا كيرلس دربي أبيلوها بقى الحنت انت أخم دخونت بقى إلا دي أي بقالتن أبي الله أي صلي الله أي صبي نجزي أبير ولا حتى نقري لهم بقى أبتقى من خا تقى أمني نشتي حمد الله أبو إلا هوجيجا خيدا إذا حدا كيرلس ولا حنت كساد يقبرلو قرب أب سالس تمسح في نبب أب سالس تقاصلي أب 24 hours ولا حنتي أب شو عتمعتك نحدا خلتك زين كريستوس يذكره إذا ما فساوند أنت يتشنك وقال أنت يزي قال هذا بالمعنى إذا حج أمني قطر ولا حد كم تعدل بقى قطر لبس أنت يخبقله قطر مريت أنت يخبقله أبز أنت يبقى الخل ناتي إذا مانيو دال لهم وخدو مهنياتو لبي أنت يلو لبي كاب كله قال عن إزيو حزنونيو ما نيستوعب له هيلو سيدان كو غير وكو كون لكو حاسبوا ترايكو بقى خمس غير من قف سي خمس سبلسي واو زو قال he was beautiful he is anointed انت انا سامل اخونا لانه بر كم لخدو عيلا الله يلو بقى كلهم سدر صبا حاسبوا تراي كوي لبي اب وشتنا خا ندي لب لنا بقى كاب زبلص كاب زسبخ كاب زنعل سبخ كاب زنعل زمر كاب زنعل صلي كاب زمأمنه تحددكم ريخا كاب زبلص سباتنا نرحوات زي ابير كم يفتوني سو ድንጋይ ልብ ኢልና ያለና እዚ እምኒ ድኾነ ልብ ማለት እዩ እቲ ሳልሳይ is very interesting ብሓንሳብ ኣለና ምሽ ኣብ ገሊኡ ኣብ እሾኽ ወደቐ እቲ እሾኽ ድማ ዓበየ ሓነቆ እቲ ኣብ እሾኽ ተዘርአ እዚ ቃል እዚ ይሰምዕ እዩ ጓሂ እዚ ዓለም እዚኣ ግን ምዕሻው ሃብትን ግና ነቲ ቃል ይሓንቆ ከይፈረዮን ይተርፍ እዚ መን ይመስለኩም እቲ 50-50 እዚ هناك انت هات نرجع كل تزلبو سالعكم اكون عندي اذا خا كل تزلبو يبقى ገንዘብ ጉሩሽ በዚ አይደለይ በዚ ኸአ ንእግዚአብሔር ይደለ ማለት ተወጥጥ ይደለ በቃ በዚ ገንዘብን በዚ ቆይታ እዚ ግን ንፍዕ አትሊስት አይኮነን ንእግዚአብሔር ይደለ እግዚአብሔር ዘአብ አምላክ እንዲሁ ካብ ዱባይ ደሻግረኒ ካብ ሩዋንዳን ካብ ዩጋንዳ ናምፂ ኣብ ዝክሳይድ ገብረኒ በቃ ዝኮ በቃ ካቤና የሞት ደምፀኒ ድብል እዚ እንታይ አትሊስት ይፍትኒ 50% ግን ባይብል ስታዲ ኸይድ አይኮነን ባይብል ስታዲ ኸይድ የምንብብ እዚ ቤት የልበለው ተወክስ ታይገብር ይሰምዕ ሲሪየስ አብክልቲዩ ማለት እዚ ኸአመኒው ሲሪየስ አብክልቲዩ እዚ ኸአመኒው እቲ ሞንጎ ድኾነ ላንጋ ድኾነ 50-50 ድኾነ ማለት እዚ እንታይ ሓልዮት ሓዳር ከዲ በቃ ሓልዮት ሓዳር ሕንኩልኩልኩል አቢሎ በቃ ደቀይ ከምዚ ሰብአይ ከምዚ ሓዚ ሓዳር ከምዚ እቲ ሓደ ሳልሳይ ክፍለ ክስታይ ገሉ እቲ ሓደ ምስ መምህር ተባኢሱ ነዚ ኩሉ
በቃ ናይ ሲቹዌሽን ነዚ ኩሉ ሰብ ከለ ኣብ ኣገልግሎት ተባይሰ ሓደ ከዓ ከምዚ ርኢኒ ተጎምፂፁ ድብል እዚ ከዓ እቲ እሾኽ ሰይጣን ትፈልጥኹምሽ ስፕሪንክል ኣሎምሽ ዝማይ ከምኡ ድነፈልና ባይዘው እዚኦም ገሊኦም ኔጌቲቭ ድኾነ በቃ እቲ ኔጌቲቭ ደብቅሎ እሱ ክዘርአ ናውዕል ሶ እዚ እንታይ እሾኽ እንታይ ድገብሮ ኢልዎ ይሓንቆ ሶ ነዚ ኩሉ ደዓበይ እንታይ ይዓቢ ቃል ኣምላኽ ይሓንቆ ይዓቢ በቃ እዚ ሕንቁልቁልቁልቁል ኢሉ ይተርፍ በቃ እግዚኣብሔር ከዓ መዚ የለን ማለት እዩ ብሓንሳብ ደልና ኣሕዋተይ ካብ የኖት ከምሃና ካብ ጠቃ መንገዲ ደልና ኣብቲ እምኒ ተዘርአ ድዩ ወይስ ኣብ እሾኽ ማለት እዚ ሲሪየስሊ ድፍትን እዩ ግን ንኽልቲኡ ተቃቂሩ ዝተረፈ ማለት እዩ ኣብቲ ልሙዕ መሬት መንግስቲ ከዓ ኩላና ባብ ዜና ደልና ብሓንሳብና ሃገር ሰላም ነው ገሊኡ ኣብ ፅቡቅ ምድሪ ወደቀ ገሊኡ 100 ገሊኡ 60 ገሊኡ 30 ተዋሓደ 60% ፈርዩ ማለት እዩ እቲ ኣብ እሾኽ እተዘርአ ከዓ ነዚ ቃል ዝሰምዕ እዩ እቲ ኣም ሶሪ እቲ ኣብ እሾኽ ኣብ ቁጥሪ 8 እያ ገሊኡ ኣብ ፅቡቅ ምድሪ ገሊኡ 100 ገሊኡ 60 ገሊኡ ድማ 30 ፈርዩ ሶ እዚ بمولو لبيو نيكسي أبهر دلي أمين دو حنساب حالنا هو سو أب بيتك زي أبهر لاكس إلن سلاسة سميتي سلاسة سوسة إزي سور سدادة نزي مصحف قدس دبلعو دساتيو مريتات دقبر ستادي دقبر دكاوسو نتقالك أخي قبرو دفتن بمولو لبيو كماكا زحدار كم دخلت تخيد زي أبهر حيسوا إزي سيتويشن كمو أكون حوي بدلني يفكرو إيه درجمني يبارك الله نجزي أبيرك يهبو شجر مسات نجزي أبيرك هتخيد سبديل كان نجزي أبيرك هتخيد نجزي أبير ترى يدري مال نيسوس ندعت ما ترخيد نيسوس متى ما تقول جلسة كم سلفير يا خمس ترى يكونن تمالتيو نتدي بلكا نتدي اسمعك نتي قد بلكا نتي أبت مصحف دلو جلسة كان عقال جلسة كسا وش تأمن الناس اللي ترى ركوي كستو مانو حدث بمسيو خمس يدي بلكا you are wonderfully and beautifully made تلكاس مانو أبصر حكايو أما قال هاس بقى تنكف تبل قال خاص قاري مات مالتي سو زماني وحواتي لبو تتجذره نكسي أبير توهبه سرندر تكبره بار تايم كريستيان ديكونه مالتي كساعد بار تايم ينيرو الثلاثيو أبطأ من قد تزرع أب ابن تزرع أب إشوخ تزرع كله بار تايم كريستياني إذن مولو فول تايم كريستيان كوينو نماني دهبو نيجزي أبير ندهبو تخيد مالتيو كلا سبدي لني يفكروا إيه نيجزي أبير هبو situation كم زخيني يبا كل من ناتو 100% حواتي أبزي أخي نشكا زي أبير إجزي أبيرو منجستي عمله سيريس منجستيو يبزي قلت أمتم دبل منجستي كمان بانش أوت جبرنا بانش إن جبرنا كذا منو كي قصعنا خن تقول ولا نيجزي أبير عاب منجدي عابي منجستي نودو دخفلويو إن نزارب دلنا أمين حواتي سو إذا قد الناس حلبيو بقى الناس نحاوي بديليو نكله بديليو الناس لبي دلو إزي ملو لبو أود كبر مالتي نا إجزي أبير نجر أب جزء بقى كريستوس أب لبو دسالة بقى نيو نجودي بالكريستيان مالتي هواتي أب تأمن قد تزرينايو أب أمني تزرينايو أب الشخ تزرينايو إذا كل حانتي بوكرنيو تاسواي تفرق وحدود الله أب زمن زي a body of Christ. أمين حواتي. كسي أبي رح ميمو إزي كسيد قبر له مخنياتو كل عمت حليفوس still أبي هلنا the same thing بقى قال بتقصي تاكسي قبر بايزوي كنقرأكم إزي قال متقاس imagine لوم زمان قال لي فرد سوالو كم زمان زي قال بس حلو ما نم سبر أيو كاباخدكم ما نم أمن نحاد سبك سبكو خالي يهمون لهم بقى مالي يوتي زقبي من أنا كن اتقالتي مس إجزي أبهر أترى خبر إذا أماني وزي سبعة زي أبي imagine أبزا ماتيوس 10 سبوق يركم رأيوا نايزرأتن كمل كله مثلا كرداد كا وحوري دلو إسرانا 4 له مثلا أدرخا 31 كلتنا له قال مثلا 5 له مثلا منق سمعت سوى سيدو أبقراتو الزرعة فرأدري يتمثل نسخة كاب كله قال زرعي تنقص مسبوقه لقنا عواف سماي مسئين أبج أنا فرا كسا زي عارفة كاب كله تخلي حملتي تعبمو أو تعبت أم تخون ريخا موجود
بتعم دقرمني إزي ماتيوس 13 كله مسرع أخموسي قويتاس إزو كله ندا قبرس فسيمو مزدع إنه مس نعقمه نابعدو مسيوخا إزي تباب إزي حايل إزيس كبير خبو إس ودي تسعرابا ديكونن عديو مريم تبهال ديكونتن أحواتو يعقوب يوسف سمعون يهودا ديكونن أحواتو كلها تسي مسانا دو إلون إزو كله دا كابيتو هبو إلون كسا زيقرمو أبيت صلوتهم مهارم تيوم نحن أبزي بقال توايبنا دكونس أو لايف نا تمهاروسي who is this guy بقو خا تعنقفو يسوس دما نبي بزي أبعدو أبيتون عنقفني بلو كما دبلك على مسير خالص من دا عايز تمال دمسة تبلا مانت يكون من دا عايز نبي دمسة قال كون أخاك حزل كمسي من دا عايز زمالة تمال دمسة رحمه يوني ignore the prophets تايلو ignore God يكون عندي نأهم دي تقبلنا دي تقبل إلو أب هبراوين دست بلني إتي سمعوا قال مستم سمعتو بأمنة سلازي حابركنا هيتقاموا حواتي we are talking about a serious business قلت جينا أنا نزار بدلنا كم زي أنا عمتات كنود دأس على 4 وليدو زحرية حنت زما اكستاجيرو حنت ماكينة نيراتو حنت جزا نيراتو دبي نير حرينا أمريكا موفميرو بقى بيتو بس أمريكا مزيو كم وده حشنا وسفرنا هنقين greatness حواتي great كتكون سعري دليو إذن كلهم سعري بعال بيل جيتس بعال مارك زاكربرغ بعال ستيف جوب إذن كلهم تاريخهم كاب سبب نلا علي زعير منبر نفعت كأنه ما يكون دروب أوت مكون خوليهم تايدا سعري تجهات أتانا أنتوا يدبلكم تجهات قويتا كنت تجهات لنا بق أكون كان بركة عندلي كن سوا عندلي أبنا قرنا بتعمينا نسوا نقال خين خير أمنا أملا خنا كركن شلل إكزابير سيريس يحوالي أنا إكزابير شلل له دبوس عمتات رئي حجيجن بإيدهم بأقرن دقزور له عاب محاونو أفليتوني عاريوني أنا أخشرف سددلي كحباكم كنا قرأكم كفريد لي نكروستوس كما سلدلي نخلو تقحتكم دلي أكون عندي بروفيشنالي لكوف قبل خلي أكون عندي لأن أنا أسرع عدا بالعنا أنا قرأ لهمش كوف كتب تغلها قل إكزابير نزيد فاتيرنا نزيد يفليو أبزكوها بيلنا سو أبزي أبقل سجرنا كستان قبرنا نلبهم سكمرمرو كابينوتهم كابينهم كابت أمن قد يتزور أديهم أبت أمن يتزرع أديو تستايكم أين يتلبهم أب إشوخ عمد إشوخ دملو أديو لمع مريت زمان قست قال يسبه له قويتا هاللويا قويتا يسبه له سو قويتا كن فريدة لنا الحوادي كنت شعمت حالفه سو أبزي أقل سجينا حنزاربنا نمن تاينا دينا إذا يوم 4 يوم سي نابتو لموع مريت كنكيدنا كن bad heart and good heart ده تكخ سامبون ده سكخ سامبون ريهم تفضلوا تفللي ترى بياسك هو رأي لور زي أبى زي لا تعتعيتيا زي تعتي لبي زي أخذ قصرت لبي تكد بلعت لبي دحاميت لبي سب تقمت على لبي كنتم تدلوا على لبي seriously I'm منفسكم يو زي physically that's why لبي قوي تلا CPR قلتيفنا أكون medical field صار حط فوتهم قلتيف كان لبي تخير خير كها لب خاطة تجاوي خا أملاح يلن مساخة ويمسانا يلن so سبوعنا هنزار بينا أمين ده كنا عبينا دلنا مش كنفري بت bad hearts كان رينا جروز يلن حواتي زي أصبح خنا أقولكم fake net جبز النت أبيت خرسان بزي حلو إجزي أبير أب جبز لبي فرخ فر أكلني يسوس كفر أكلني يسوس كبوكل أكلني تزرعتي كبوكل أكلني أم سلو لبي أب fake heart إجزي أبير يسرح لي زي تقطعت له أبصبوا يركم fake heart أم سلو heart إجزي أبير مسكين جيت هاي بارك جلوري تجار أوش تخادوا لو كنت هيلو لوق ما قابل لهم تم كم زود مسلو تتقللوا قال أملاك كاب كريستوس معلو كريستوس كو بعلوك أملاك كولوس مسيو كو تماهيرو كو أكن عندي إنسو كولو تقارس بعلوس تماهيرو كيدو كو دا 10 عمت كم زي قالوا رئينيرو صحباتي زي حازوني خابزي أنو دلونا نجر تدي علينا we are joking with God مس لايفنا نجوكرنا هنا قدامي fake heart أمسلو جبوز heart إكسابيري مسكين مليكا برزحات لبنا مليو لبخ مليو لبخا مليو إكسابيري مسكين إكسابيري رأيك هادلو fake heart ولا حنت بوقالي لمعبايلن دنك خويني دنبر حسا دنك أنان لبي عاي وقني
ኣይበቁልኒ ዋላ ሓንቲ ዘርኢ ይበቁልኒ እዚ ፅሩይ ደይጠፍእ ዘሪኡ ኣብቲ ክፋእ ደለዎ ሓሳድ ቀናዕ ልቢ ኣይበቁልኒ ሓዙኒ ካብዚ ድምንቆስ ክምንቆስ ኣለዎ ይድብለሎ እግዚኣብሔር ኣምላኽ ድጸልእ ልቢ በቃ እዚ ሰቢኹ እዚ ክስታይ ገይሩ እዚ ደይቡ እዚ ሃብታም ኮይኑ ዘኢሉ ሓንጀ መንጀ ክዛረብ ድውዕል ድጸልእ ልቢ ኣይበቁልኒ ዚሮ ቂመኛ ልቢ በስማ ብሳይንስ ከማን ተረጋጊጹ ቂመኛ ልቢ ኣሽን ኳዱ ክስታ መንሽሮ ትፈልጡ ኢኹም ቂመኛ ልቢ ብኣገሩ ካንሰር ድሓመመ ክንደይ ድሓመመ ቁፅሩ ደይብሉ ሳይንስ ይድብለኩም ደሎ ተረጋገጸ እዩ ቶክሲክ ነገር ሕማም ይዱ ክሳይ ክደክ በቃ ሕማም ከምዚ ክትሕጎስ ከለኻ በዓል ዶፓሚን ሰራቶኒን እዞም ድሕጉሱ ደበረታትዑ ኩሎም እዞም ሆርሞናት ኒውሮትራንስሚተራት ድወፁ ኣብዚ ከዓ እዚ ቂመኛ ልቢ ከዓ ኩሉ ኣብ ውሽጢኻ የመንትሎ ካብ ካንሰር ድበለፀ ካብ ኤድስ ድገደደ እዩ ቂመኛ ልቢ ኣብዚ ኣይበቅልኒ ኣለና ብሓንሳብ ዶ ሓሳዊ ልቢ ኣም ሶሪ ቲ ሴይ ዛት እዚ ንኩልና ስለ ድምልከት ሓሳዊ ልቢ እግዚአብሔር ኢየሱስ መን እዩ ኣነ መንገድን ሓቅን ህይወትን እየ ኢሉ ምሽ እወ እቲ ኣብ ፎርቲፋይ ስለ ትገብራ ተጸልኻ ተንበብካ ገለ ኤቭሪቲንግ ኢዝ ዜሮ ኣም ሶሪ ሴይ ዛት ሓሳዊ ልቢ ኣብ ሓዳር ኣብ ህይወት ኣብ ስራሕ ኣብ ንኸዶ ኣብ ንወፆ ሓሳዊ ልቢ እዚ ናይ ቃል ናይ መንግስቲ ኣይበቅልኒ ሓዙኒ እዚ ጽሒፍኩም ኣብ ቤትኩም ኣነ ድገበርክዎ ኣሎ እስኻትኩም ንናትኩም ክስታይ ግበሩ ገለገለ ክንስሐቕ ንኽእል ኢና ፎልስ ኢልካ ፎልስ ነገር ሓሶት ነገር ኩሉ ነዚ ኩሉ ይድምስሶ ኣነ መንገድን ሓቅን ሓቅስ ምስ ተደምሰስ በቃ ጽድቂ ይድምሰስ ገለ ይድምሰስ ኩሉ በቃ ፌስቡክ ገለ መለ በሙሉ ይድምሰስ ሓንቲ ምፍራይ የለን ዳስ ዋይ እግዚአብሔር ደጠንቀቐና ደሎ ከስሐቆኩም ገለገለ ሰብ ኣብ ገዛና ኾለና ኣብ ላይት ደለኹ ድብል ሰብ ኣለ ዶ ኣብታ ላይት ኣበነይቲ ላይት ኣበነይታ ኣብታ ብሉ ዳይመንድ ላይት ወይ ፍላሚንጎ ደላ ወይ ትሮፒኮና ላይት ኣበናይ ላይት ኣለኻ ወፃ ኣለኹ ረሲዕካ ኣለኻ ምሽ በቃ ኣላርም ክስታይ ገበር ኦፍ ኣይገበር ኦፍ ገይርያ ከመላእኮ ሓዲረ ሕጂ ግን ብገሳ ኣለኹ ሻወር ገይረ ክመፀካ ትብል ኣለኻ ማለት እዩ ኣብ ሓዳርና ኣብ ህይወትና እዚ ቀሊል ዝመስል ጆክ ድበሃል የለ ቀሊል ድበሃል ነገር የለ እዚ ሁሉ ንእግዚአብሔር ኣያስርሖን እዩ ኣብ ላይት ኣለኹ ኣብ ክስታይ ኣለኹ ስታርባክስ ከለኻ ስራሕ ኣለኹ ስራሕ ከለኻ ኣይኮነን እንዲ ነቶም ደቅና ኮንፊዝ እዚ ዳ ስታርባክስ ኣለኹ ትብል ከለኻ እዚ ዳ ገዛና ደይኮንን ልከዲ I thought this is my house. ብሽክሌታ ግዛለ ትብሎ እዚ ብሽክሌታ next year again next year I say next year ሕጁም next year ሞዝ ሰባይ ተጸሊሉሎ ሕሶት ንእሽተን ዓብን የብሉን ሕዋተይ so ሕሶት destroys everything በቃ ድቦቅል ነገር የለን ብሓሳብ ኣለና ዶ so ሕሶት ድበሃል ነገር ኣብ ሓዳር ኣብ ስራሕ ኣብ ምግልጋል ታድኾነት ንዛረብ ሕዋተይ serious ድብለኩም መንግስት ኣምላኽ is very serious very serious that's why ከምቶም ዓለማውያን ክንበልዕ ክንሰቲ ንኽእልና ንሕና ክንቦቅል ክንፈሪት ኮይና ግን ካብ ሕሶት ክንወፅእ ኣለና ካልእኻ ሓጢኣት ከምታ ትፈልጡ እያ ጠዋይ ልቢ ተጠራጠራይ ግልብጥ ድብል ኣብዚኣ እንዳነገርኩም ክኸይድ ሓንቲ ዘርኢ ምስ ዘራእኩማ ክትፅበዩ ኣለኹ ናይ ሃርት ፖስቸር is very important ተዘሪኣ ክትፅበዩ ኣለኹም ኣይኮነ እንዲ ክትፅበይዎ ብእምነት ኣብ ጎርፋዕፋዕ ክሰብን ክሳዕ ትበቁል ኣይኮነ እንዲ ገሊኡ ሰብ ሎሚ ዘሪእዋ ፅባሕ ከመይ ከላ ኢሉ ግምጥላ ቢሉ ይርያ በቃ ከይዳ ኣይኮነ እንዲ በቃ ሳልስቲ ጌራላ ከመይ ትበቁላላ ኢምፔሽንት ሰይጣን ካም ኢሉ ለካ ቨሪ ኢምፔሽንት ከመይ ትኸውን ኢሉ ድሕሪ ሰሙን ጣፍ ድዘራ ርያ በቃ ዓቕሊ የለ ዓቕሚ የለ እግዚኣብሔር ከዓ ፈቲኑ ይድበካ ኣሜን ደሕዋተይ ሶ እቲ ናትካ ሃርት ፖስቸርስ እንታይ እዩ ትልብኻስ ከመይ እዩ ንእግዚኣብሔር እንዳመስገንካ ትበቆላላ ይርያ ኣለኹ እግዚኣብሔር ሓንቲ መዓልቲ ፍረኽ ፈሪዕ እንዳበልካ ዲኻ ትኸይድ ክላ በቃ ዝድበቆላ ይመስልኒ I think Jesus thing is not working I will go somewhere else ኻ ትኸይድ ማለት እዩ ኣይኮነን እዚኣ ጎይታ ትልምኖ I think ጎይታ ደንጊሉ ኣይትሰርሕን እያ መልካ ማለት እስማኤል ተምፅእ ማለት እዩ ከም ኣብርሃም እስማኤል ከዓ ክንደይ ጉዳ ምፅሑ ክሳዕ ሕጂ ዋጉ ኣሎ ሓሳብ ኣለና ሶ እዚ ግምጥል ልቢ ለኽባጥ ልቢ ንብሎ ነበርና ኣብ ዓለም ኮልና ለኽባጥ ድብል በቃ ግምጥል ልብል nothing ምስ ኣምላኽ ገበር ኣይትእኒ ኣሕዋተይ ኣምላኽ ዓብይ እዩ he is big ካብዚ ንብሎ ንላዕሊ ዓብይ እዩ ተሪር ዘይግዙር ልቢ ገለገለ ሰብ ልቃ ከምቲ ዓለም ድነበሮ ማለት እዩ ዛስዋ ግዘረኒ ክሳይ ግበረኒ ገለሉ ክንብላ ተሪር ልቢ እምኒ ታከብረካ ኣበና ክበቁል ኣብዚኣስ ትበቁል ዶ ኣብዚ በቁል ዶ ኣይበቁልኒ ፍጹም ኣይበቁልኒ ከምዚ ዓይነት ኣሕዋተይ ኣይንድከም ተሪር ልቢ ተለና ልበይ ስበሮ
ቁጥቁጥን ስቡር መንፈስን ሃበኒ ልብ ማለት መንፈስ ማለት ልብዩ እዚ ተደ ኮይኑ ተቃል አኡ ኸይዱ ዋላ ሓንቲ በቁልኒ ምረት ድመርኦ ልቢ ምረት ድበሎ መጉረምረሚ ጭምድርትር ድበለ መሬት ረእይዎ በቃ ዋላ ሓንቲ ደይ ተሓርሰ ደይ ለስደሰ ጭምድድድ ድበለ አኡ ዘርኢ ካንታ ይኽበቁል ሱራ ይሰድድ አይበወቅል ዋላ ሓንቲ ሶ ናይ ገለገለና ብድሓለፍናዮ መከራ ብዙሕ ደጉረምረምና ምረት ድመልኦ ልብስ እግዚአብሔር ከመይ ገይሩ ከብቁሎ ኸል 33 ከፍራ ይኮነን ናሞት ደብጽሕ መሪ ልቢ ኮራይ አንግሪ ማይ ጋድ እዚ ከዓ ፍላይ ንዓና አጥቂዑና ዳለ ማለት ኮራይ ልቢ በቃ ነጊሮኩም አንግሪ ኮራይ ልቢ ነዘን ፍረ መንፈስ ቅዱስ አጥፍእ ዓመታት ደምፃ ኻየን ደፊካ የፍቀረ ክስታይ ገብረ ለወሄ ገለ ደበልካ አምፃ ቢሉ አንግሪ ባይዘው ሓንቲ ሚስጥር ክነግረኩም ሰይጣን ብዙሕ ድሰርሓላ አንግሪ ድብለካ አንግሪ ማለት ምሰኮሬካ ልብኻ ተዓፅዩ spiritual world is very sensitive حواتي زين كايكونن بقى افكا كم تخفت قبرها كم تنهم يا قبر اي توردو حتى مغركم نهم انا عورك بلو نو نابز اتشني فلاي هاي كاباي توردو تورد كابز خورد دكاي ابز دلوسي you got to fly high don't fly low غبو حرم تلها غزا حرم تلها بالاصو حرم تلها قال ነገር ክትንፈካይ you got to fly high حواتي بحساب لنا so angry كنقولنا ناس تاني يكون كنا أملاح يكون ذات واي انتي كراهم صحي عربو تعربوها ساعات تحريرها بقى كح كي بلغ أتوك حدرك وعليو 7 هنا مليون كنا كأتوك من فاسيم زد نقولكم دلهم مليون times school of holy spirit المهارني school of bible قالوا مش bible school theology نخدو لنا it is school of holy spirit من holy spirit رايد مهركا زعما منفس كم زنسري يفنوكا يحزكا يفنوكا استيغبركا يغاطمكا اسو در عين ينغركم دلهو انغر تخوينو بقى عصو يدبل بقى شو كونكشن يبلكان شو تصفعكا غلت بلك املاك دحنكا مصص ولا حنس معنا حسابنا قال ددكا سيطان حداركا نغلمله نقلعوها ماكينا خغل خار ما يكون كونكشن ترايد بتكا he doesn't care about any of these things بتختبل وزاسي منفس قدس ودي بزنا عبز خدنا عبا بزي احتش كم زي اكبر نزي ابات مرعونه تي ابات مرعونه نزي ابا نزي اغزا نتي اغزا منفس قدس كل يدساتف يلان ساسواي لبنا انت هنغبرنا دون جريف هولي سبيريت تمارتي هولي سبيريت جريف نغبرنا نور كنا خورينا نور مخنات انسمعنا because we are not sensitive enough سيطان كا انغري غبرنا يرترايان كا ابقرباينا ابزا هولنا بحسب حز كنبلو لنا بقى كاب انغراو صان بلو لمنو انا ساعات لمن مخنات اب انغري لبي املاح قمت ايفني تا انغري اب تحري دقمت قال عبي نجر كا غوسيب لا بينت غوسيب حواتي بينت ريليجن تغير لكم دبلكم غوسيب እግዚአብሔር በጣም ይጸልይ ወረሎ ማማይ ሓንቲ ከምዚ ክትገብር ኮላها ሰለስተ ሰይጣን ብውሕዱ ከኣትወጋ ራያ ዚያ ከምዚ ክትብል ኮላها 100 ነው ምዳኣትዋ غوسيب is a number 1 witchcraft دኣትዎ ሰይጣን ቆልት دኣትዎ ሰይጣን دኣትዎ that's why እንፈጦና that's why ተቃል ካብ ውሽጥኩም ድወፀ ተጠንቀቁ ልብና አይኮነንዲ so gossip ናይ ጴንጤ ከነግረኩም ዶ ሓንቲ ክስዕቁም በኣሆ ጋገርኩም ናይ gossip በቃል አምላክና እንጀምር እግዚአብሔር እኮ ከምዚ ይፈትንዩ እግዚአብሔር ደይፈትዎ ከዓ ሓጢአት እዩ ኢልካ ሓጅምር 3 ሰዓት ተሓሚዮ ነቲ ሓውካ ነቲ ሓብትኻ ኩርትምትም በቃ ገለመለ አሮስቶ ቀይርካዮ ገለመለ መወዳእታኻ ብጸሎትና እግዚአብሔር ክሕግዞ ንጸልይልካ ብጸሎት ተሓጡ ልከዲ ናይ ጴንጤ ልከዳ ከማዳ በቃል አምላክ ትጅምር ሽዑ ተሓሚዮ 3 ሰዓት ከምዚ ክገብር ኣይክእኒ ገለ በቃ ሟርት ኣብ ልዕሊ ሁሉ ኣፍሲስ ኢልካ ጉምድምዳ ቢልካ ካብረቱ ቀይርካ መወዳእታ ብጸሎት ተዓጾ ሞ ንጸልየሉ እንታይ ደኣ እግዚአብሔር ክሕግዞ ትብል dangerous ሽሕሚት ናትዮም ሁማሎ I'm sure ንሓደ ሰብ ምስ ሓሜና ተረዲና ኣሎ ድቃስካ በቃ ማዓልትኻ ሓምሊኻ ትመስል ደቅዕዲ እቲ ሰብ ካብ ክሳዕ ትፍኖ I love you ሚልካ ሪሊዝ ምስ ገበርካዮ ጥዕና ትረክብ ምክንያቱ gossip is a number 1 thing እዚ ሁሉ ክፋእ ሕዋተይ ንኣኻ ፐርሚሽን ኣይሓቱን እዮም ከኣቱ እዮም ክድቅሱ እዮም ክቁኑ እዮም ተደልዮም they can be there forever እዚ ብግልጽ ክነግረኩም ክትጥቀሙ ኢለ ነግረኩም ደለኹ it's not a joke spiritually life is not a joke እዚ ሁሉ ጎይታ ብስነ ስርዓት ድምሃረኒ ጎይታ መንፈስ ቅዱስ ኢለ ነግረኩም ደለኹ so እንታይ ንገብራልና كمون قبر of course ما نمد ورا زي اللي نابز انت راح نقبر ملس تبلو بقى انا حرام عاد نقرك 2 مينيت علاتني 2 مينيت لو 2 مينيت مالت
تمنيت أنجري تحالفة بقى سيد أمس خوف كل لايف تمنيت كحامي ويك حد دحرق أنت له بقى قويتنا أخا بقى لو يقري له صبا يكون له خير تغبي دينه خانة تسبقات مسيحة نجرو يكون قليلي يكون أبو هاي قتل لك مسيحة نجرو تا تمنيت مس حلفتنا بحمية تغيرها تمنيت سلو تمنيت رول بقى تحريو تكا أمير منفس قدوس بدي لي دخيل مسخاي قال له أبتقى حاله قل أي كمتني أبحمية تكمتني 2 minutes دعوريو تحيخو أبانا قل I'm sorry to say that نحن ها زي طعم كلاس أو حبشها بزهنا نقلل تايد بهانير أنا الجمس الحمية مالتي أكون أنت نقرطمون حدك بك أنا تحدخ أبشحن نقوم تحدخ أبشحن تقبره كرتم تنكبريتو هيوت كات نق ما بصحدو زي أبي هيوتنا دقت منا دعنا زر أنا حجي ترى أنا خاب مو عاد أبقى بصراحة كأبي هيوت كات نق زي برعيد بتصبق كريادو الديزر نقبره عمله بارخ He gave me so much discernity. حواتي كتقومي لي نقرأكم له. من قصة أملاخ is pure. تزرع pure كابليت أف pure. لبنا خا pure. كوينون تخبرها له. كأي هالله. ترى كنا يبقوني that's why. قويت هذا بلن. إذا قولوا ده يبقوا له ما this is the reason. Because أبزج مترتر بلا مدمر أنا حاسة وقلا لبس كان يجرح بوكل. بلت إني لبي شرحني. تيجي حط لبي. It's not a joke حواتي. من قصة أملاخ is not a joke. It's big. يتم تكاتاتولنا لهم. እግዚአብሔር ነዚህ ብዙ ሸርክ ገብረ ይደን እንደለው. We have to that's why 10 ዓመት 30 ዓመት the same ድንክ spirit ድንክ በቃ ገለ ነገር ተዛለው ገለ ዛረቡ. ፈውሲ እግዚአብሔር በአና እንታይ ሰብ ከጽላ ባና ፈውስ ከፍውስ ባና ኢየሱስ እኮ ልክ ከመ ክንገብር እኮ ይደና ይኖስ በቃ ኢየሱስ በቃ ከፍውስ ክሳገብር መልስ ከነገር ገለመለ ሰብ ሲ ካብ ክንደ ተጓዓዙ ኣብዚ ደሎ አፖስትል ኣብዚ ደሎ ናይ አምላኽ ሰብ ኢሉ ከምዚ በዓል ኤልያስ ድመጽኦም ኮ ሳሙኤል ከምኡ ኮ ይኽነጽ ደለ ሰብ ያ the same thing ካብኡ ከማን ላዓሊ على قويتها كمان ينبر لك قالنا سو لبنا صوري اللودو بلو اسك حواتي اسك مرمرو ابي لكم كني نجر خابزياتن الواهم تشيك اند بالانس حواتي ابكال نصرنا ابزخ نصعر ابكال شللنا ابزي ابكال صعرنا ابزي شللنا نوسدو ግን አንድ ነገር እዚሁ ተኻል ቴምፖራሪ ከሐልፍ ገጠምጠም ከሐልፊው ሓዳር ከሐልፊ ህይወት ከሐልፊው ኩሉ ነገር እዚ ንገብረድልና ሓልፊው እንባረቲ ዳቢ ቃልከ አይናይ ዳዩቲ ጉድ ሃርት ድባል 30 ሚት ድፈረዳ አይና ልቢው حقኛ ልቢ ምክንያቱ حقኛ ልቢ حواتي I don't know how to explain it it's not a joke I know I'm sorry ካخبيدلكم ተሆይነ ግን እግዚአብሔር ቃልዩ ባዕልዩ እንደ ዓሬካ he is expert ሸክላ ሰሪው ድባል ባዕሉ በቃ ጥራይ ጭቃ ሆነሉ ልዊ በለቃ ተረ ከምላይ ካግበረን በሉም ባዕሉ ድገብሮ ነገር በቃ ስቴፕ ባይ ስቴፕ ከምቲ ድበጻሕኩ ሞነበሩ ግን እዚ እንዳዓረና ከይዳልና ክትቁርጥም እንዳዋዓልካ ብዛዕባ ሰብ ክፋ እንዳዛርኩላ እዚ ሁሉ ዘረባ ደሞ አቤካ አቱ ሕዋቴ እዚ ዝራ ተዛረብካዮ ዝራ መጽኡ ከመርሓካ ናብ ሳይኮሎጂና አቱና ግን ኮንሽስ ኤንድ ሳብኮንሽስ ድባል ማይንድ አሎ ብድሕሪት بتقريني أخن ترجمه خلنا تكون قوات أصارو نخل 5% يا نكلا يقول أوني قلبله 95% أبز أتود قوات أصارنا ولا حنتي صار في بجا قبل خلوا سب السوي أبي هو تدلو مالتي بس بجا قبل سب السوي يدلو 95% أين قوات أصارنا زاس أنا إذا أملا أنا قال أملا خزي دقيقنا أفتح منفسنا أبتدي بنامس أتو استخزورنا خلالوا تسجاس تقارسي سجاه لبسالو تقارسي هيوت كونالو ريواير نهون ريبروغرام نهون أمين دحواتي ريواير كنقبل ريبروغرام تي أتحساس تي thinking pattern كله ريواير كمزي أمان مور فلتو هون أبزي حنت جزاس حنت أرجت جزا حجك تحدث تدلي هجي ريوايرنا قبل مش إما كل نجرسي قصين قبر هجي تي جمرات نقايرو تكسين قبر كل نجرسي أكون تي عندي بيلار تراي تعرف مش لو حجي ما رد أنا هابوين حوين إنجنير سرير خونو قرب كين تعلني أنا كابزوا عن إنجنير كسي يكون كن بتعمل دس لبنان هنس آخر هلا بتعمل دس لبناني كتاف الرسل حدش دو خد كم هنس عينا ناب هنس آخر يدلهم بدك هم هنس أبير لنا كون دلنا ما تحجي إذا أبي ريواير يدقبرو دلو ريبروغرام يقبرو حدش نقدر إنستول قبر قالوا إنستول قبر he wants us to pregnant with his word أبز من فسناكو سؤالكم سخاتكم حساب عمل حلكم بكرسوس ملئكم علىكم سؤالكم يكون مرينا كلنا انتي دا اتقالنا وخيدو اكتيفيت كونالو زين انتي ريليس تقبر فوري سلام حقوس كمزي حاسبك يكون بعلو اوتوماتيك قاعد حواتي قويتا دا امون تادا دموتنا كوسو كوي تادا نحنا 130 خنفرين بر تسباسبنا شاي قويتا اكيمنا شاي كنستي يكون بحسب لنا حواتي we gotta know this انا حجي دحر خندي قلص لي كندز ما اغبره نسب ديك قالو نعمل حق عليه
سو حقنيا لبي صبوق زبله لبي فقار لبي حقوس لبي هذا كيمستري تشاكا بورد نبلو نيرو فارماسي سكول قرم دبلكم كنت مهاري لكم باي ذا واي كرأي خلاص تمرتي بزح سر الجبر أنا لك تمرتي أنا خالد مثل نيرو تمرتي حقوس كون على لبخة أنت قبلنا نيرو unless you are happy لك أتي ميمورينا باي ذا واي ستريس نتي ميموري نتي هيبوكامباس قلمر عندنا أسود خير بقى ولا حنت ميموري يتأفق happy تري كون قاس تمرتي رداء كان يبلنا نيرو كنا عم تدري ما هذا دكتور لكاس أتي لبراس كل زين متى نقاب أنجر قالنا حلوسي بقى حقوس سلاماوي فقار دلسلسة زتحرسة هيكون عندي بقى ملستبل كم ترى كونت منفس قدس هرم عاد من الصحوات كم بالنيرة هي سوبر سنسيتيف بالنيرة قويت أنت أخوان كها وام نوت سايد قبلوش just يودلني this is what's happening I'm extremely sensitive مست تفوت لهم زي تربان vapor انفعلوا كم منفس قدس بتعمي سوبر سنسيتيف أبز خمسي كرمح ما حدا لبي خنا برايك إني أبز حساو لبي تتقوي لبي أنا لبي خنا برايك إني حواتي إذا بتعمل نزال عالم تحك تحزوا دلكم استمرتي إكساي قويت هذا مهران هذا له بقى سوبر سنسيتيف صير خلاص نقاط رايت حلو بقى guard your heart دبلا له مش بتعمل دقارة مني زي تي guard your heart تلبس بزح جزء أترد أنا نيرا لبهم هيوت قوي أتفلفل مو لقلو كله للبهم حلو وايلو ما حنساب لنا حواتي إزي لا أنا أترى خونس نوتهم حواتنا خنا محلالفو كنت نقدر له نبر أمنا is possible إزي حجر أيوه إزي أبهر قدام مسلبيه مسلبنا تتم عراريو حقوس لبي ريم حكنيا لبي صبق زبل صبق لبي that's why أولس لنا صبق دبلة سناي دبلة فقر زاد دبلة سجلس دقنوت كم خمسة ركنوا علىنا تحد خارج تزاربنا أسيق خزرار عل that's why تلفزيون نامزين تيم لا لبنونا شبع نوقت حال متحد كم عملا هيكون دراخة يدوس دلو so سلام أولب عقوس لواح حياوي إمن هدوء نفس زجاج لوس أزوز حسب الله رحمته أزو كله منفس قدوس أبتقال كيدون تايجبر يا عي قال كمزي مسمار شمنتو قال مالتي أمس أبيلو قال خنا قرأكم حنتي داود أنا منفس ترى على قال سبقة قال ديبلو سبالو تمنفس تاجر مزي سأل ميت كهرل قال لنا بوشتي أجو ناتيس ولا حد منفس قدوس هلو تبلس قال يله قال يله سأل مات ولا حد كابي يمسك صار حكا ذاس واي قال كنمل على نات منفسنا زين منفس قدوس نتقال أو أبيلو يسرحوا بك ما صار إحنا منفس قدوس كرر أكاخو غير ليكو فيش قبل الكاخو ليكو حقو سكاخو لكن كسرح عند حركوين كا أو قال تأمت أخوي كل على الكا ندا ذكر قال لنا قالك مسك خالون قوي خذكرك خذكروك ميو منفس قدوس إحواتي بزح أنت كمل نمبر منفس قدوس لك رأي اللي تلك همان كرير كهذه حساب اللي تلك حساب لك شيطان كما هم قبل يكون عندي رأي اللي تبلو أستقبل اللي يكون عندي أستقبل اللي تبلو يستقبل الكاب عين خاتيو حساب اللي كله هبو حق زكاة أنا هم يرقبل بانك في أمريكا قالوا له سبركة تم تبلنس منفس قدوس بس اللي بلني بس ظهر كو همزة أفينس أفزل أبلن عيني كله بوسس قبرنا بلوه منفسي نفسي سجاي كله تقعد أزرنا بلوه إذا كنت سريت حاتيو كمعاتنا معاتن كتدهاري بالكم كاب جلوري نخيل صاحب حن صاحب لنا دو سو لبهم كم يالله كندي كابزن تعيات هالوا كوب قلا دخلا كندي كابزن ديب قلا هالوا إزي أبير زيرزنو نابزن يدنا حباتي أنت عبينا بدي عبينا مثلا نكريستوس بتعمل دقارة مني أبت مود أتانا نودلنا so amazing أب جون في 16 سي أنا حارخهم إمبر جون 15-16 نسخاتكم أحارخهم منن كتكدون فرخت فريهمون نبارك خون نبو بسمي زلمانكو زبل من أنت كهبكم نزي مدبكم. I'm not English. You did not choose me, but I chose you and appointed you so that you might go and bear fruit that will last, and so that whatever you ask in my name, the Father will give you. The Father will give you. I'm sorry. أبزي هذا السفر. لم يقبل. أستويكم الله. نكرستاس دمسن. I'm sorry. So اللي هذا كاري مالتي. كم سبكة حبل عكاية. أنت لوكا كتفاريو صوزات إلك كتفاريو ما شو كتفاريو نكرستاس مسألة شو عيده بكا قريبيه بكا مالتي. I'm sorry.
እዚ ከብላዕና ከስተና ካሊ ድቅዕዲ ቢግ ፖይንት ምሽ ክትፈሪ ወደ መዝሙር ክትኮን ኣለካ ኣብ ካለ ካኸ ሙድ ብላለሁ ብዙሕ ፍረ እንተፈሪኹም ኣቦይ በዚ ይኸብር ደቀ መዛሙርትኻ ትኮኑ ኢኹም ኢሉ ዛት ሚንስ ኣብዚኣ ንውድድና ንሕዙ ኣለኹም ክርስቶስ ወይ ጎይታ ኢየሱስ እቲ ድለመና ክህበና እንድሕር ኮይኑ ወደ መዝሙር ክኮን ኣለካ ክፍራኻ ትፈሪ ኣለካ ንኡ ክትመስል ኣለካ ቅድሚኡ ግን የለን ማለት እዩ እዚ ደብልዓና ደስተና ከምዞም ቡድሃ ደምልኹ ኩሎም ከም ኩሉ ድህበና እምበር ብሩኽ ስለ ድኾነ ንኣና ዓይኒ ደረኣየቶ እዚ ንደይ ሰማዓቶ ኣብ ልቢ ደይ ተሓስቦ ይደልና ማለት እዩ ነዚ ክንበፅሕ ደልና ደሎ ኣሕዋተይ እዚ ፍረ ማለት እዚ ኣሕዋተይ ፍሮም ግሎሪ ቱ ግሎሪ ሓሳብ ኣለና ኣሕዋተይ ሕተትዋ ነብስኹም ሕጂ ፊው ምንት ኣለዋና ሕተትዋ ኣበይ ኣለና ኣሕዋተይ እንተ ፈሪና ንጎይታ እንተ መሲልና ኣይኮነ ንስኻትኩም ሓሳባት ክርስቶስ ኣለኩም ብጎይታ ክንርኢ ክንሰምዕ ንኡ ክንመስል ምስ ከኣልና ጥራዩ ድምልሰልና እምበር በኢየሱስም ተበልካ እሳት ንዓውረድ ተበልካ ወልሓንቲ ሶሪ ዛስ ኩሉ ሰብ ከምኡ ድመስሎ በቃ ስለ ደእወይኻ ውዑዩ ከምኡ ድበሃል ነገር የለን እግዚኣብሔር እንታይ ደለካ ንወዱ እዩ መጀመርያ ደቐድም ነቲ ዋጋ ድኸፈለ ንኡ መሲልካ ደለኻ ንኡ ተመሲልካ እንታይ ክብለካ እዩ እግዚኣብሔር ከዓ ክህበና እዩ ብሓንሳብ ደለና ኣሕዋተይ እስከ ንፊው ሚኒት እንዳወዳእከ ህይወት ካብኣ ትፍልፍል እሞ ልዕሊ ኩሉ ልቢ ሓልዎ ሕጉስ ልቢ ፅቡቕ መድሃኒት እዩ እሞ ስቡር መንፈስ ግና ንዕፅምቲ የንቅፆ ፅሩያት ልቢ ንኣምላኽ ክርእዎም እሞ ብፅዋን እዮም ሰው ኣሕዋተይ ብሓንሳብ ኣለና ዶ እግዚኣብሔር ልቡ ምስ ምንታይ እዩ እዚ ንሞ ኣልሓዝዎ ምስ ልቢ እዩ ልብና እንዳፅረና እንታይ ኢልዎ ኣብ እግዚኣብሔር ዝውከል ትፅቢቱኻ ኣብ እግዚኣብሔር ዝገብር ሰብ ብሩኽ እዩ ንሱ ከምታ ኣብ ጥቓማይ እተተኽለት ሱራ ኣብ ርባ ኣቢሉ ዘስፍሕ ኦም እዩ ዋዒ እንተመፀ ኣይትፈርህን ቆፅላ ከዓ ለሚዑ ይነብር ብዓመት ደርቂ ኣይተነክርን ኣምላኽ ባርኪ ካብ ምፍራዩን ኣይተቋርፅን ልቢ ካብ ኩሉ ጎራሃን ኣዝዩ ሕሱን እሞ መንከ የስተውዕሎ ኣነ እግዚኣብሔር ነፍሲ ወከፍ ከከም መንገዱ ከም ፍረ ግብሩ ምእንቲ ክህቦ ንልቢ ይምርምሮ ንኩላሊት ከዓ ፍትኖ እዚ ብዘይ ቀንዕና ሃብቲ ዝእክብ ከምታ ዘይወለደቶ እንቋቑሖ እትሓቅፍ ቋቋሕ እዩ ኣብ ፈረቓ ዕድሚኡ ይሓድጎ ኣብ መወዳእቱ ከዓ ዓሻ ይኸውን ኢሉ ሓሳበና ኣሕዋት ወዲእና ደልና እግዚኣብሔር እንታይ ድብለና ደሎ እዚ ኣብ ውሽ ኩሉ ዓለም ተትበፅሖ ብጣዕሚ ደስ ንበለኒ ምክንያቱ ንጎይና ደቅዕዲ ኣሕዋተይ ንጎይ ብዙሕ ነገር ንገብርና ግን እግዚኣብሔር ካብ ክብርና ክብሪ እንዳወሰደ እንዳፅርየ እንታይ ክገብረና ኣለዎ ሕጂ ኤግዛምፕል እስከ ክንሪኦ እንዳፅርየ ሰብ ክገብረና ኣለዎ ክንመስል ኣለና ኢየሱስ ጎይታ የስረ እዩ ጎይታ ኢየሱስ ባዕሉ ጎይታ ከሎ እንታይ ባዕሉ ተማሂሩ ኣይኮነን ወደ 12 ዓመት ኮን ቦታ ኣቦይ ክኸውን እንዳይግባእን ኢሉ ነቦና ድዩ እንታይ ገይሩ ተዛሪብ ኣብኡ ክስታይ ገይሩ ብዙሕ ነገር ገይሩ ኣምላኽ ከሎ እዩ ድብለኩም ደሎ ንሕና ግዳ ዳዊት ረእይዎ ዳዊት ብዘመን ኩሉ ንኣምላኽ ኣኽቢሩ ሓለፈ እንታይ ኸይሩ ቃል ኣምላኽ ኣኽቢሮ ኣይኮነን ቅቡእ ኣይትንክፍኒ ኢሉ እዚ ኩሉ እንዳጎየ ጨርቁ ተንኪፉ ርኢኹሞ ኢኹም ጨርቁ ቆሪፁ ሒዘካ ነይረ ከምዚ ምገበርኩ ኢሉ ሓንቲ ተንከፍን ሳኦል ከዓ ቃል ኣምላኽ ስለ ዝነዓቐ እንታይ ኮይኑ ኣምላኽ ከዓ ንዕዎ ከም ከልባኻ ተደርቢዩ እዚ ሲሪየስ ማተር ማለት እዩ እግዚኣብሔር ይባረኽ ተሲእና ክንፅሊና እግዚኣብሔር ከዓ ክሕግዘና ኣሜን ዶ ሃሌሉያ እስከ ቁርብ ግዜ ኣለዋና ቁርብ እዚ ሲሪየስ መንግስቲ ናይ መንግስቲ ኣምላኽ ትምህርቲ ሲሪየስ እዩ እስከ 2-3 ሚኒትስ ክንፅሊና ምክንያቱ እግዚኣብሔር ናብ ልበይ ኣኽቢድዎ እዩ ወሪሑ እስኪ እግዚኣብሔር ርድኣኒ በልዎ እስከ ርድኣኒ ሎሚ በቃ ከምቲ ነበርኩ ክነበር ኣይደልኒ ዘ ሴም ኦል ሴም ክኸውን ኣይደልኒ ልብኹም ኣይሸበር ኣምላኽ እሙን እዩ ብኣይውን እመኑ ይብሉ ልብኹም ኣይሸበር ብኣምላኽ እመኑ ብኣይውን እመኑ ኣብ ቤት ኣቦይ ብዙሕ ማዕደር ኣሎ እቲ እንተዘይህሉሲ መበልክኹም ነይረ ስፍራ ከዳልወልኩም ይኸይድ ኣለኹ ከይደ ስፍራ ምስ ኣዳለኽልኩም ኣብቲ ኣነ ዘለኽዎ ንስኻትኩም ኣብኡ ምእንቲ ክትኮኑስ ተመልሰ ክመፅእ እሞ ናባይ ክወስደኩም ይብለና ኣሎ እስከ ሎሚ ደፍሪ ክኸውን ሓግዘኒ ይብልዎ ሃሌሉያ ሰብ ኣባይ ክዕርፍ ሰብ ብኣይ ክመዓድ ጎይታ ደልያ ኣለኹ በልዎ ሃሌሉያ መንግስተ ሰማያት ሰብ ወስዱ ኣብ ግራት ዘርአ ፍረ ኣድሪኣ ትመስል ንሳ ከዓ ኣብ ኩሉ ካልእ ኣዝርእቲ ትንእስ ምስ በቆለት ግና ዓዋፍ ሰማይ መፅአን
أبج أنفرا كسع زي عرفة كاب كله تخلي حملت تعبي أم تخون اسكا عباي أم كخون اسكا حق زي نبلو بقى سبك عرف مرس خون حباتي مسدو ناي سب مرس خون كون بقى أجزاء بيرسي نسب مفتوح خون كون إدري نادلو هاللويا هاللويا قويتا حق زي نبلو اسكا لبي أزريو هاللويا كابت حاب أن حاتيات هنصحاني بقى هلا كابدي فلتو حاتيات حاني أوندلو كي عبي هاللويا 3 مئة خيفري دحانا النجر هاللويا يريدي بارا باشا لا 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 باس لا لا باس لا لا باس سكحتتوا هاللويا لقربيتكم كير أخو مسكفيو من استحتتوا أبي الله لبيك أبي الله كابزن قويت هاد مهارنا خاص هاللويا كابزن قويت هاد مهارنا خاص عينو تعالوا نحواتي سيريسيو عمتات كنملالس نخلنا زمانات كنملالس نخلنا እግዚአብሔር ግሎሚ ክንፈሪ ደለና ሰደልና ደሎ 30 መኢት ክንፈሪ 30 መኢት ክንፈሪ እስከ ሓግዘን በሉ ኣሕዋቴ ቁርብ 1 ሚኒት 2 ሚኒት ክንወይና ማራዳ ማሻላ ባሰከራዳ ባሰሐራ ካብ ኣፈይ ኣይፈልዮን ስምካ መምልሴ ኢየሱስ እብለካ ካብ ኣፈይ ኣይፈልዮን ስምካ ደጋጊሜ ኢየሱስ እብለካ ካብ ኣፈይ ኣይፈልዮን ስምካ መምልሴ ኢየሱስ እብለካ ካብ ኣፈይ ኣይፈልዮን ስምካ ደጋጊሜ ኢየሱስ እብለካ ጽውዕ ኢለዮ ጽውዕ ተሓደርኩ ዘይመንወስም ኢየሱስ ዘይጸግወስም ጽውዕ ኢለዮ ጽውዕ ተሓደርኩ ዘይመንወስም ኢየሱስ ዘይጸግቦስም ጽውዕ ኢለዮ ጽውዕ ተሓደርኩ ዘይመንወስም ዘይጸግቦስም ኢየሱስ ኢለ ተጸዋዕክዎ ፈጺመ ዘይመንዎ ፈጺመ ዘይጸግቦ ኣታ ክንደይ ዘገርም ስምዩ ዘሎካ ክንደይ ዘደንቕ ስምዩ ዘሎካ ኣታ ክንደይ መስተንክር ስምዩ ዘሎካ ፍጹም ዘይጽግብ ጸዊዕካዮ ደጋጊምካ ፍጹም ዘይጽግብ ጸዊዕካዮ ደጋጊምካ ፍጹም ዘይጽግብ ጸዊዕካዮ ደጋጊምካ ኣጽሬን እስክበል ወዚ ኣምላኽ ዝምሳን ኣሎ ራዳባሻ ካላላባ ራዳባስ ኢየሱስ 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 ትዳዕሬና ትደወቀበና ኩሉ ድገብራ ምሳን ኣሎ ማራዳማ ሻላላ ማላላማስ ኦሆሆ ጎይታ ኣጽሬና በል ወስክም አራማና ማናኖ ሃሌሉያ ኣጽሬን እስክበልዋ እስኻ ስርሓኒ እስኻ ስርሓይ እስኻ ዕሬኒ እስኻ ዕሬኒ ሃሌሉያ እስኻ ሕለፎ በልዋ አራዳማ ሻካላላ ማሳላላ ማሳ ካብ ኣፈይ ኣይፈልዮን ስምካ መምልሴ ኢየሱስ እብለካ ካብ ኣፈይ ኣይፈልዮን ስምካ ደጋጊሜ ኢየሱስ እብለካ ካብ ኣፈይ ኣይፈልዮን ስምካ መምልሴ ኢየሱስ እብለካ ካብ ኣፈይ ኣይፈልዮን ስምካ ደጋጊሜ ኢየሱስ እብለካ ጽውዕ ኢለዮ ጽውዕ ተሓደርኩ ዘይመንወስም ኢየሱስ ዘይጸግቦስም ጽውዕ ኢለዮ ጽውዕ ተሓደርኩ ዘይመንወስም ኢየሱስ ዘይጸግቦስም ጽውዕ ኢለዮ ጽውዕ ተሓደርኩ ዘይመንወስም ኢየሱስ ዘይጸግቦስም ጽውዕ ኢለዮ ጽውዕ ተሓደርኩ
ዘይመን ወሰም ዘይጸግቦስም ኢየሱስ ኢለ ተጸዋዕክዎ ፈጺመ ዘይመንዎ ፈጺመ ዘይጸግቦ ሓታ ክንደይ ዘገርም ስምዩ ዘሎካ ኣየ ክንደይ ዘደንቕ ስምዩ ዘሎካ ኣታ ክንደይ መስተንክር ስምዩ ዘሎካ ፍጹም ዘይጽጌ ዘዊዕካዮ ደጋግምካ ፍጹም ዘይጽጌ ዘዊዕካዮ ደጋግምካ ዘወዙግ ዘዊዕካዮ ጽውዕውዕ ኢለዮ ዘይመን ወስም ኢየሱስ ዘይጸግቦ ስም ጽውዕውዕ ኢለዮ ጽውዕ ተሓደርኩ ዘይመን ወስም ኢየሱስ ዘይጸግቦ ስም ጽውዕውዕ ኢለዮ ጽውዕ ተሓደርኩ ዘይመን ወስም ኢየሱስ ዘይጸግቦ ስም እስከ ሃሌሉያ እዚ ስም እዚ ይሕድሰና ኣሎ እስከ እዚ ስም እዚ እስከ ፀውዕዋቸኹም ፊ ምንት ሃሌሉያ ሓድሰኒ ሎሚ መሕዳስ ይኾን ሎሚ ልበይ ሓድሶ ልበይ ድጸለመ ሓድሶ ድተቐየመ ልቢ ሓድሶ ሎሚ ሃለ ድተመረረ ልቢ ኣቐይሮ በቃ ኩሉ ድቕይር ምስሓና ኣሎ ሃሌሉያ ናይ እምኒ ልቢ ኣውፅአ ናይ ስጋ ልቢ ክበኩም እየ ነቲ ቃለይ ከዓ ትገብሩሉ ሃሌሉያ መንፈስ ክበኩም ድበለ እግዚኣብሔር ምስሓና ኣሎ እስከ ሃሌሉያ ሃሌሉያ ጠሊ ኣምላኽ ኣለዎ ኣብዚ ቦታ እዚ ጠሊ ብሎ እስከ በልዎ ሓድሰኒ ለውጠኒ ሎሚ ኣኽናፈይ ተሓደስ በሎ ከምዚ ኢለ ክነብር ኣይደልኒ ስሚእቲ ሱሳ ሰላሳ ክፈርድ የለለኹም በቃ አንጻሃኒ ጽድቂ ሃሌሉያ እግዚአብሔር አልብሰን በልዎ ሃሌሉያ እምነት አልብሰኒ ሐቅ አልብሰን በልዎ ሃሌሉያ እስከ ተዛርቦ ፊ ምንስ ጎይታኸም ኢድ ብለን ደሎ ሃሌሉያ እዚ ምሕዳስ ክኾን ደልልዎ እግዚአብሔር ንቤትና ንቤተ ኤልን ምሕዳስ ክኾን ከም በሐድሽ እግዚአብሔር ነቶም ድቅበልዎ ይደቀራርብ ደሎ ሃሌሉያ ነቶም ድቅበልዎ ነቶም ሃሌሉያ ድቅበልዎ ረመናንት ድብሃሉ ሃሌሉያ ነቶም ቁርባት ሃሌሉያ በቲ መንገዱ ድኸዱ ንኦም ይደቀራርቡ ከምዝ ኸማና ሃሌሉያ እዚ ቃል መንግስቲ እዩ ሃሌሉያ እዚ ቃል ኣብ ውሽጥና እቶ በልዎ እስከ ልበይ አለስልሶ በልዎ ልበይ አለስልሶ ተረረ ልበይ አለስልሶ ሱር ከም ድገብር ትገብር እስኻ ውሽጥ እቶ መስርሓን በልዎ እስኻ ውሽጥ እቶ ኣብቁሎ በልዎ በቃ ሓዳሬ ኣብ ውሽጥ ኣቲኻ ዕሪ በልዎ ህይወቴ ኣብ ውሽጥ ኣቲኻ ሓሪ ስርሐይ ኣብ ውሽጥ عري بيت خرسان عري بلا بقى في منت كن بلا هاللويا قويت خم يدلو دلو هاللويا هاللويا تو بلوس زرعي كريستوس مسانا له قالوا مسانا له هاللويا لبنا كن كلم لميدل يالو لبنا كن ابلمم ابصوري لبي بقى እግዚአብሔር ከዘሮ ደሎም ልብ ያጽር ይብሎ በቃ ካብታ ሐባን ኃጢአት አንጻሃን ብሎ ማራባሻ ካዳ ዳማሾ ማራና ማሻኒ ማላ ማራደሞ ራማንያሶ ይራማና ማናናራ ሃሌሉያ መንፈስ ቅዱስ ከያገብረኝ ቃል ፊ ምንት ከነበይና በጃሁም ማና بتعمل تقدسي منفس قدس دمرنا على الحواتي كنفري سددلنا حالنا ولدونا خفري زوم دموس دول ولدو 5 خمانات سقايم دي كونسي بسبوك حالفو هابتي ويلز هاللويا هيفنلي ويلز قديفنا لهم كنكيد نكريستوس قديفنا لهم كنكيد كم يدلي دلو مارادا ما شاء لا لا ما لا ما سيا لا لا ماس بلوس كصلي قرب ماراباش قويتا حاللي ابوستنا اتخا صاصري بقى قويتا دي غبرو ነገር የለን አይት ተሐለሉ ይድብለና ደሎ ሃሌሉያ አትግሁ ጥራይ ሃሌሉያ ደጽሪ ያለው ሃሌሉያ ሰይጣን ከሆሰኩም አይት በሩ በቃ ሁሉ ደጽሪ ደም አለ ካብ ሁሉ ሃሌሉያ ካብ ደም አቤል ካብ ደም ድበላ ድበልጽ አብዚ ደም ክርስቶስ ወደ አምላክ አለ ክትክሶስ የብልኩም ክርስቶስ ወደ አምላክ ንኾንቲ ይኮንና አብዚ ወሪዱ ንሕና ነፃ ክንወፅ ንሕና ክፍረ ክንፈሪ ስሚት ሱሳ 30 ክንፈሪ ድፈሪድሎ ሃሌሉያ ሎማ አንጻሃን በልዎ ሎሚ ዚ ተኸል ሎሚ ዚ ተኸል እዚ ቃል ዚ ንዛል ዓለም ይተኸል ካብ ክብርና ክብሪ ካብ ሓይልና ብሓይሊ ካብ ሓጎስና ብሓጎስ ክኸይድ ሓግዝን በልዎ በቃ ክኸይድ ጎይታ ሓግዘና ቤትና ክባረኽ ቤተ ክርስቲያንና ክባረኽ ሞጋሰና ክባረኽ ሓዳርና ክባረኽ ደቅና ክባረኹ ሃሌሉያ እሱ ቀድሚ እንዳቀደመ ክወፅእ انت خوينو كنفري እግዚአብሔር ይደለናል ሃሌሉያ
ሃሌሉያ ጎይታ መንፈስ ቅዱስ ተንክፈና ነው ጎይታ መንፈስ ቅዱስ ተንክፈና ጎይታ ዝጸሊ ሃሌሉያ ኣብ ዘመን ሙሴ ድፈሰ ጸሊ ኣብዚ ይፍሰስ ኣብ ዘመን ሃሌሉያ ሰለሞን ድፈሰ ጸሊ ኣብዚ ይፍሰስ ደመናታት ይፍሰስ ነዚ ቤት ደጥልል ንሓዳርና ደጥልል ንህይወትና ደጥልል ድቕይር ኣብ ክብሪ ምስዓተና ጥራይና ንቕይር ሕዋቴ ኣብ ክብሪ ሃሌሉያ ክብሪ ኣትመጽኣሎ ክብሪ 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 ናይ ኣምላኽ ይቕይር ሓይሊ ናይ ኣምላኽ ይቕይር ኣብ ክብሪ ምስዓተና ንቕይር ዘመናት ኩሉ ሃሌሉያ ደሪቕና ነበርና ኣብ ክብሪ ምስዓተና ንጠልል ሃሌሉያስ ሃሌሉያ ዘርኢ ምዕባይ ደኣቤና ኣብቲ ክብሪ ምስዓቶና ግን እግዚአብሔር ይብቁል እቲ ደብቁል ሲ ሕዋቴ ሓረስታ ይዘርእ እምበር ትደብቁሎ መን ምዃኑ ይፈልጥኒ እግዚአብሔር ይደብቁሎ ሕግዚሃ ንሕኑ ከምኡ ይድብሎ ደሎም ዝርዎ ጥራይ ኣነ ከብቁል ሚእቲ ሱሳ 30 ሱሳ ሚእቲ ንኣና ኮይና ንሰብ መፍትሒ ክንከውን ኪ ክንከውን ናይ ሰብ ሽግር ክንፈትሕ ንኣና ጥራይ ዘይኮነስ ናይ ክንደይ ሰብ ሓዳር ናይ ክንደይ ሰብ ደቂ ክንደይ ኣብ በቤትና ብዙሕ ነገር ኣሎ ሕዋቴ ምሽ እዚ ነገር እዚ ኣብ ውስጥና ከኣቱ መፍትሒ ክንከውን እግዚአብሔር ኣቕሊልና ክንሪኦ ዝነግረና ደሎ እቶ በልዎ እዚ ነገር እዚ ኩሉ ግዜ ክሪኦ ነብሰ ኮፍ መዓልቲ ከመሓሽ ካብ ሕሜት ዶ ካብ ሕማቅ ደበለ ነገር ልምድታት ኩሉ ከውፃአና ሃሌሉያ ናብቲ ጽቡቕ ክመርሓና እግዚአብሔር ሕዋቴ ከምኡ ይድብለን ደሎ በኣና ድገብሮ ነገር የለን ሰብ ብሬባይ ወላ ሓንቲ ይገብር ኢሉ እሱ ግን ኣብ ውስጥና ኣትዩ ይሰርሓና ይልውጠና የጽርየና ኣሜን ዶ ሕዋቴ ናው ከእቶና ናበረኽትና ክንደይ ሰብ ተባሃለና ኣለና ከምኡ ይደምጻና ክንደይ ሰብ ተባሃለና ከምዚ ክትገብርኻ ክትዲብኻ ከምዚ ክትተውፅኢኻ ከምዚ ተባሃለና ነገር ኣሎ ዶ እግዚአብሔር ይሕሱኒ እግዚአብሔር ከም ሰብ ኣይኮነን ኣይጣዓስኒ ሕዋቴ እንታይ ዳ እግዚአብሔር ንኡ ክንመስል ትድመጽእ ሃብቲ ዲ ትድመጽእ ነገር ከፍርሰና ስለደደሊ ጥራይ እምበር እግዚአብሔር ጸሊእና ኣይኮነን እስኪ እግዚአብሔር ኣብ ቤተይ እተበልዎ ሎሚ ኣብ ሓዳር እተበልዎ እዚ ኣብ ቤትና ኣብ ቦታና ኣብ ኩሉ ሃሌሉያ ሓቀኛታት ኮይና ክንመጽእ በለጸኛታት ዘይኮነሲ ሓቀኛ ልቢ ብሉጽ ልቢ ናይ እግዚአብሔር ንውክል ንእግዚአብሔር ሪፕሬዘንት ንገብር ንወዱ ሪፕሬዘንት ንገብር ንወዱ ንመስል ሃሌሉያ ናቱ አይደንቲቲ ናቱ ፍረ ናቱ ቃል ደለና ሰባት ናቱ ባህሪ ናቱ ኔቸር ደለና ክንከውን እግዚአብሔር ይደልይ ኣሎ ኣብ ውሽጢ እተበልዎ እቶ ስራሓኒ ይበልዎ በቃ እግዚአብሔር ዘከረካይ እግዚአብሔር ካ ይግስጸካይ ከም ሸይጣን ደኮለስ ቀሲሉ አቀባጢሩ ወደይ ጓለይ እንዳበለ ሃሌሉያ ማን ተሻራዳ ማስያባሶ ጎይታ ሃሌሉያ ከም ይድብለሎ ሎማ እተበልዎ ስራሓኒ ይበልዎ እተበልዎ ዘመናት ሙሉ ክወስደልካ ክእል ብ30 ሰከንድ ብ1 ሚኒት እግዚአብሔር ሶልቭ ገብሮ ክእል 40 ዓመት 30 ዓመት ሶልቭ ተገብረ መንፈስ ቅዱስ ምን ነገረ ካምስታ መንገድ ፍትሓሎ ሃሌሉያ ማንታ ካሻካራዳባ ሻካላላባሶ እስከ በልዎ ሕዋቴ ሃሌሉያ ምን ተከለለባ ሰላላማሶ ኢየሱስ ግና ሰብ ካብ ኣፍ ኣምላኽ ብዝወጽ ቁሉ ቃል እምበር ብንጌራ ጥራይ ኣይነብር ኢሎ ሕዋቴ ከም ይድብለና ደሎ ብጻዕርና ኣምን ሰባት ብዙሓት ኣለና ይድብለና ደሎ ብጻዕሪ ጥራይ ብጻዕሪ ይኮነን እሱ ግበር እንዳበለካ እንተሕር ሆንካ ደብጻሕና ቦታ ኣሎ ብጻዕሪ ኣይምራ ካብታ the tree of knowledge ተብልዕ ካብታ ኦም ፍልጠት ተብልዕ እሳ ጥራይና ደብና እሳኻ ወላሓንቲ ነገር ኣይተብጽሓካነ እግዚአብሔር ግን ጎቴ ክብሎ ክወስዶ ከም ይደብና ደሎ ሰብ ግና ካብ ኣፍ ኣምላኽ ብዝወጽ ኩሉ ቃል እምበር ብንጌራ ጥራይ ይኮን ነብር ሕዋቴ እንታይ ድብለና ደሎ እቲ ቃል ብድነገረና ከምዚ ግበር ዝተባሃልና ከምዚ ውፃእ ናብዚ እቶ ብድብለና ብውጌሩ ይድሃብትመና ብውጌሩ ይደቐጽለና ከምኡ ይድብለና ደሎ ሰበሎም ብልአይሲ ፍቃድ እቲ ዝለኣኸኒ ክገብር ዕዩኦን ክፍጽም ኢሎም ሕዋቴ ካብ ፐርፐዝና ኣይትውፅኡ ንብለና ፐርፐዝና ምስ ኮና ኣብቲ ዝፀውዓና ሓጎስና ክመልእ እዩ ሓጎስና ክወፅእ እዩ ኣይኮነ እንዲ ሓጎስ ሰላም ፍቕሪ ኣይኮነ እንዲ ሩባታት ማይ ህይወት ከም ትድባሃሉ ነበረ ክፈስስ እዩ ሩባታት ማይ ህይወት ድል ይሰበደሎ ምስ እግዚአብሔር ንሰማማዕ ምስቲ ፐርፐዝ ምስቲ ደቕመጠና ንሰማማዕ ኣይኮነ እንዲ ሕዋቴ በቃ እቲ ደቕመጠና ትግበር ድብል ንበሃል ክትሪኦኹም ኣነ ብህይወቴ ኣብ ደይተ ኣዘዝኩሉ እዋን ብጣዕሚ ብዙሕ እዋን ኮይኑ ምስቲ ኣዘዝክዎ ግን ህይወት ተቐይሩ ሕዋቴ ሎሚ ምሳይ ተሰማምዑ ይድብለሎ ሎሚ ምሳይ ተፀማምዑ ሃሌሉያ በቲ ትሪእዎ ጥራይ ትረኣዩ ብስራሕ ብፋሕጨርጨር ዘይኮነሲ ሰብ ካብ ኣፍ ኣምላኽ ብድወፅእ ኩሉ ቃል ይድነብር ኢልዎ ቃል ኣምላኽ እንዳውፀአ በዚ ኺድ ድብለና ዲሳይብል ኮይና ክንከይድ ድደል ደሎ ሕዋቴ ፈሪና ንኡ መሲልና እስከ በልዎ ቱምንስ ሃብዎ ሃሌሉያ ከምኡ ክንከውን ካብ ከርተት ካብ በቃ ዚያዶ ተሓሽ ዛ መንገዲ ክንብር ኮኖስ ኖ ኣነ መንገድን ሓቅን ህይወት ይነድብላ ኣሎ ኩላታ መንገዲ ንኸዳ እታ ንበጽሓ ኩሉ እሱ ድፈልጣ ናይ መጽሓፍና ናይ ደስቲንና ጸሓፊ ክርስቶስ ወዲ ኣምላኽ ኣብ ዘሎ ሕዋቴ ንስድራና ኮይና ንኻልእ ሰብ ክንከውን እግዚአብሔር ይደልይ ኣሎ ለማፍረን ይበልዎ በቃ ደይኮን ነገር ካብ ያውጽእ በሎ ደተሸኽለ ነገር ሰይጣን ከይፈለጥኮ ከምቲ ዕዋፍ ድበሎ ኣብ ታሕቲ ከይፈለጠ ብዙሕ ዝዘርኦ ኣሎ በቃ ዕዋፍ መጽን ብለይት ዝዘርኦ ኣሎ እሱ ይነቀል በልዎ በቃ ናብ ቅድሚት ደኺደኒ ሎሚ ተጋረደካ ሰባላ ኸይድ ብለካ ኣሎ ተጋረደካ ሎሚ ይነቅለልካ ኣሎ ናብ ቅድሚት ከይትኸይድ ዝብል ኮለለል ካብ ቃዴስ ናብ ቃዴስ ኣኡ ደመላለሰካ መንፈስ ሎሚ ይነቀል ብስም ኢየሱስ ካብ ልብኻ ገለ ይንቀል ኣሎ ናይ ገለ ሰብ ይንቀል ኣሎ ካብ ልብ ይነቀልዎ በልዎ በቃ እንታይ ኮለል ከም ድብለና ይፈለጥነ ግን the same substance same ስራሕ the same ኮለል ድብሎ ነገር ኣለኒ ሓዳሪ ከም ዝተሓይዙ ክነብር ኣይደልኒ ደቀይ ከዓ ከም ዝገልተው ክብሉ ይደልኒ በልዎ በቃ ንፊውቸር እግዚአብሔር ድብለ እንደሎ እግዚአብሔር ንኣና ኮይና ንኻልእ ክንከሎ ክንፈር ይርእዮ
كابيت أوصل بلوا ናይ እግዚአብሔር ዝኾነ ሕርሚ ዝኾነ ነገር አውጽእ በልዎ ፓርታይም ክርስቲያን አይኮን ይደብለና ለሕባቴ ፓርታይም ክርስቲያን ንክርስቶስ ክንሕግዙ አይንኽእልና ሙሉ ልቦም ክንቦ እቲ ህይወት ካእሱ ከካይዶ ከም እታና ሓልፋ ኢና ድብለን ደሎ ጎይታ እክተን ሓልፎ ኢና ወላ ሓንቲ እቲ ድግበር ከይድ ወዲ ሰብ ከም ተጻሕፈሉ ይድነብር ሕባቴ نحنا قلنا እግዚአብሔር አስሚርና ተሓሊፍና ኩሉ ተሓዳርቲ ህይወት ገጠምጠም ባዕሉ ክገብሩ እስከሎም እቶ በልዎ ሕዋቴ እቶ በልዎ መንፈስ ቅዱስ አጸቢቁ ከአቱ ይደልደሎ ማና ማሻና ማሴ ጎይታ እቶ በልዎ ሓዳሪ አንጸህ በልዎ ኣብ ሰብኣይ አንጸህ ኣብ ሰበይቲ አንጸህ ኣብ ደቂ አንጸህ ዝተሸኽለል ነገር ሰይጣን ድዘርኦ ከይንንቀሳቀስ ሕዋቴ ኣብ ገለ ኩርናዕ ኮሎ ደንሪኦ እሱ ከውፃና ንገርዎ በቃ ብገለ ተለጊቡ ክሳይድ ገበረና ማሻና ባስ ያላላባስ አውፀዮ በልዎ በቃ አውፀዮ በቃ እቲ ንኣኻ ደእዘዝ ነገር እዚ ተሪድ ልቢ ድገበረና አውፀዮ ፈትና ኩናን ኮ ተሪድ ልቢ ሕዋቴ ድተዘርአ ነገር ስደደለዮ ከይፈለጥናዮ እሱ ይደትረና እምበር እግዚአብሔር ኣብ ልዑ ኣስትዩ ውቅያኖስ ኣሳጊሩ ኣብዚ ደብፅሓና ዳ ኣይኮነ ዲ ሕዋቴ በቃ ካብዚ ፓርታይም ወፂ ኣለኹ በልዎ ሕዋቴ ብምሉእ ልበይ ንኣኻ ግዛእ ኣለኹ በልዎ ብምሉእ ልበይ I submit to your lordship በልዎ በቃ ንኣምላኽነትካ ሰብሚት ገይረ ኣለኹ በልዎ ሕዋቴ ኣዶኖ እግዚአብሔር ብጣዕሚ ክረዳእና ደሊሎ ግራ ደሉ በቃ ኣብዚ ላስት ሚኒት ትፈልጦ ከምሽ ኣብዚ መወዳእታ ሃሌሉያ ዌልስ ትራንስፈር ግበር ኣሎ ዌልስ ትራንስፈር ማለት ካብ ሓጢኣና ምፅኡ ናባና ድህቦ መን ይኽልክሎ እግዚአብሔር ካብኦም ክንኮን ደሊድና ምሳይ ኩን ይድብለና ደሎ ታሃነፁ ይድብለና ደሎ ፍረዩ ንወደይ ምሰሉ ይድብለና ኣሎ እግዚአብሔር ንወደይ ንክርስቶስ በቃ ሓሳብኩም ከምኡ ዘረባኹም ከምኡ ሕዋቴ ሰለስተ ይድብለና ደሎ ልብኹም ሓሳብኩም ተግባርኩም ሓደ ይኹን ይድብለና ደሎ ፓርታይም ክርስቲያን ደይኮነ ወይ ማልቲ ሲስተም ክርስቲያን ደይኮነ ሃሌሉያ ከማይ ኩን ይድብለኩም ደሎ ሕዋቴ ولا حد we don't lose nothing نو ممسال حشن حواتي اسك توستوري من سحابو نو ممسال حشن بلو قويتا غرفني كالن بقى او وسطنا بمنفس قدس انقساسالو يالهم اجهم دريقو لبيت بلو دنق درسلس አሎ ሃሌሉያ ረሲሑ ልቤት ብሉ ደጽሪ ያሎ ደም ኢየሱስ አይኮን እንደ ሕዋቴ ስልኪኪ ድበለኪ ተሐይሉሎ ስጋዱኹም መንፈስ ግን ድሉ ይዱልና ደሎ አቤቴ እቶ በልዎ በቃ ቱ ምን ሳቦ አቤቴ እቶ አጽሬኒ አውቅበኒ ሃሌሉያ 33 ሳሚቲ ክፈሪ ግበረን በልዎ ሕዋቴ ጎይታ ገርፈኒ ከአለን አጆም ሓዳሪ አዕሪ ናአይ አዕሪ በቃ አነ ፉል ታይም ኮይነ ኣለኹ በቃ መጀመሪያ ንኣኻ ቀዲመ ኣለኹ እቲ ካልእ ከም ድላይ ይኽድ ኣነ ግን ንኣኻ ነቲ ድሞተለ እየ ደፍቅር ነቲ ድሞተለ እየ ድነብር በልዎ ማሻ ካላባላባላባላባስ የባዳባ ሻካታ ካላላባስ እቶ በልዎ እቲ ደፅሪ መንፈስ ኣብ ዘሎ እቲ ደነስሕ መንፈስ ኣብ ዘሎ እቲ ካብ ሓጢኣትና ደናግፍ መንፈስ ኣብ ዘሎ ሃሌሉያ እቲ ድፅሓፎ ነዚ መፅሓፍ ኣብ ዘሎ ዘ ኦቶር ኦፍ ዘ ቡክ ዘ ባይብል ዘ ሆሊ ባይብል ኢዝ ሂር ማር ሻዲባሳ ካላባላላባስ ሃሌሉያ እቶ በልዎ ክጽልይ ደይከኣልካ ክተንብብ ደይተኸኣልካ ዕግትክትክት ድበለካ ጎይታ ኣለኹ ይድብለካ ደሎ ክጽልይ ደይከኣልካ ነገራት ጸልመተ ድብለካ this is temporary እቲ ዘለዓለማዊ ኣምላኽ ኣሎ በቃ ኣጸቢቕካ ጥራይ ጸልይ ኣጸቢቕካ ጥራይ ድለየኒ ድብለ ደሎ ማራባሻ ጋላላባላላ thank you lord ኣብ ዘመነ ህይወተይ ብዙሕ ዘደንቕ ርኤ ከም ዝናትካ ገይሩ ግን ፍሉይ ዝኾነ የለን ሃሌሉያ እስከ በልዎ እግዚአብሔር ፍሉይ ከበልዎ እስከ ኣመስግንዎ እስከ ክሕድሰና ዝፀንሐ ኣምላኽ ስዊልና ሃሌሉያ ተባሪኽና ጥራይ ክንከይድ ኮልስ ባርኽዎ እስከ ባርኽዎ ኣመስግንዎ ኣባስክዎ ስዊልና ኣይኮነን በጋጣም ዝመፂና ስዊልና ኣይኮነን ክንደይ ሰብ ባዕሉ ክመፅእ ደለየ ሰብ ኣሎ ሰይጣን ዳዓገቶ ንሕና ግን ሃሌሉያ እግርና ምሪሑና ኣብዚ ደምፀ እግዚአብሔር ኣመስግንዎ እስከ ተመስገን በልዎ እስከ ተመስገን ንባርኸካ ኣለና ሓንቲ ነገር ፎር ግራንትድ ኣይሕዝብኒ ወድኻ ብኸምቲ ኮነ ተላዒሉ ኣነ ነፃ ክኸውን ኣነ ተሓጒሰ ክነብር ሓዳረ ክፅብቕ ኣነ ክውቀብ ሰላመይ ክበዝሕ ክትከ ጌርካ ተባረኽ በልዎ እስከ ንጎይታ ተባረኽ ሃሌሉያ thank you lord ማን ዲያባሻ ዳባሳ ካላላባስ የራ ዳባሻ ካታ ካላላባሳ ክብሪ ንኣኻ ይኹን ጎይታ ሃሌሉያ ህይወትና ተኽብረካላ ሃሌሉያ you are our lord ነትናትካ ንግስነት ሰሚት ንገብር ኣለና ነቲ ጎይትነትካ ነረክብ ኣለና ነብስና እስኻ ዘለዓለምና ሃሌሉያ ውሰድ ዘለዓለምና ሃሌሉያ እስኻ ሁን ዘለዓለምና ሕጂ ኣብዚ ምሳና ዘለዓለም ህይወትካ ብሓንሳብ ክንነብር ኢና ኢድኒ እታ ተታሒዝና ምስ መላእኽትካ ኮይና ክነምልኸካ ኢና